ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ። ሾበል ቢሎ ምንኪ ሾበል ቢሎ ሓስደል ለግበ ጨበል ቢሎ። ሾበል ቢሎ ምንኪ ሾበል ቢሎ። ሰላም ኣብ ኩሉ ኩርናዓት ዓለም ትርከቡ ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ኣሳልጦ ስራሕ ከምኡ እውን ጽቡቕ ናይ ዕረፍቲ ግዜ ክህልወኩም እንዳተመነኹ፣ ንመላእ ተኸታተልትና ኣብ ውሽጥና ወጻእን ትርከቡ፣ ብፍላይ ከኣ ንምእመናን ምስልምናን እንቋዕ ናብዚ ክቡር በዓል እዚ ዒድ ኣልፈጥር ኣብጽዓኩም፣ ዒድ ሙባረክ ክብለኩም እፈቱ። ህድሞና ነባሪት ንዓኹም ንምሕጓስ ሎማዓንቲ ፍልይ ዝበሉ ኣጋይሽ ኢና ሒዝናልኩም መጺና ዘለና። ንዒድና ኣድምቕ ኣቢሎምልና ንኽውዕሉ ፍሉያት ኣጋይሽ ሒዝናልኩም መጺና ኣለና። እዞም ክልተ ክቡራት ኣጋይሽና እኮ ኣብ ዝተፈላለየ መደባትና፣ ከጸብቑልና ከማዕርጉልና ኣብ ህድሞና ነባሪት ስድራ ቤትና እዮም። ካልኦት ክልተ ተወሰኽቲ ኣጋይሽ እውን ሒዝናልኩም መጺና ኣለና። ንናይ ሎማዓንቲ መደብና ምሳና ሓቢርኩም ክትዘናግዑን ክትዛነዩን ብኽብሪ እንዳዓደምና መደብና ጀሚርና ክሳብ ንዛዘም ምሳና ሕበሩ። ብጣዕሚ ጽቡቕ። እሞ እቲ መደብ ዳርጋ ኣቲናዮ እንዲና፣ ዒድና ኢኻ። ሶ፣ ዋ፣ እንተ ደኣ ንባርኮ እምበር፣ እዚ ኩሉ ሲ ጸሚዎ ኣሎ፣ እዚ ብኬሪታት መን እዩ ዝባርኮ? እንዲያውም ሸይኽና። ኣቡ ከላም። ዋ። ኣቡ ከላም ይባርኸልና። ባርኮ ዳ። ንስኹም ተዓቢ ድዩ ወላ ንስኹም ተዓቢ? ንኽብረት ድያ ደሓን ወላስ እንታይ እያ? ብዕድመ ደይኮንና በቲ ክዳን ኢና ኢልና ንኽብረት። እወ፣ ኣቡ ከላም ደተኩፌት። እወ፣ ኦኬ፣ እንታይ የቐንየለይ፣ መሲሉካ? የቐንየለይ። ሕጂ ሎም መዓልቲ እቲ ክቡር ዒድ ኣልፈጥር ስለ ዝኾነ፣ ሕጂ ድማኒ ምስቲ ኩፍየትካ፣ ምስቲ ቀምሽ ዓረብ ጌርካ ነቲ ዒድ ኣማዕሪግካዮ ስለ ልክዕ ዘለኻ፣ ከምዛ ሎም መዓልቲ። እኮ፣ ሎም መዓልቲ ዒድ፣ እስኻ ባርክ። እወ። ቁሩብ ተይ ከኣ ድሕሪ 20 መዓልቲ ድዩ ገለ ከኣኒ ፋሲጋ ይመጽእ ኣሎ። ሽዑ ከኣኒ ወይ ኣነ ወይ ኪዳነ ግርማይ ከኣ ይባርኾ። ኣይሓይሽን? ናይ ሽዑ ሰብ በለና፣ ብሓንሳብ ካብ ኩሉ ኣፍና ማይ መሊኡ። እወኒ። ኦኬ፣ የቐንየለይ። ሕራይ፣ ኣልሓምዱሊላህ ረቢል ዓለሚን፣ ወሰላቱ ወሰላቱ ሰይዲና ወነቢይና መውላና ሙሓመድ ሰለላሁ ዐለይሂ ወሰለም። ንኹልኹም ምእመናን ሙስሊም እንኳዕ ዒድ ሙባረክ ይብለኩም። እንኳዕ ጾመ ልጓም ፈትሐልኩም። እንኳዕ ኣሜን። ዒድ ሙባረክ። اللهم ربنا آتنا في الدنيا حسنة وفي الآخرة حسنة وقنا عذاب النار. ادخلنا الجنة مع الشهداء الأبرار. اللهم إنا نسألك إيمانا دائما وحلالا طيبا وعقلا كاملا ولسانا ذاكرا. نسألك دوام النجاة من كل بلاء برحمتك يا أرحم الراحمين يا رب. ዝሓመሙ ፈውሰልና፣ ኣሜን። ዝወፈሩ ብሰላም ይምለሰልና፣ ኣሜን። ዝተባእሱ ዕረቐልና፣ ኣሜን። ዝተኣሰሩ ፍትሓልና፣ ኣሜን። ሰላም የውርደልና፣ ኣሜን። ዘይብልና ይሃበና፣ ኣሜን። ዘለዎም ይወስኮም፣ ኣሜን። እቶም ዘይሃቡ ሃበሎም፣ ኣሜን። ዝሃብካና ካብ በረከት ግበረና፣ ኣሜን። ዕምርና ነዊሕ፣ ዓፍያና ሙሉእ፣ ቀልብና ሓድር ኣሜን። ግበረልና። ኣሜን። ያ ረብ፣ ሓዳር ዘይብሎምን ሓዳር ዘይብለንን ሓዳር ሃቦም፣ ኣሜን። ሓዳር ዘለዎም ውላድ ሃበን፣ ኣሜን። ውላድ ዘለዎም ቅሳነት ሃበን፣ ኣሜን። ሰላምን ርግኣትን ቅሳነትን ኣብ ሙሉእ የውርደልና። ኣሜን። ዝሞቱ መንግስተ ሰማያት፣ ዘለና ኸኣ እኽለ ማያት ኣይኽልኣና፣ ስኒትን ፍቕርን ይሃበና። ኣሜን። ሰላም ክሳብ ክንደይ ከቢድ እዩ ማለተይ፣ ሓደ ግዜ ሲ ተምሃሮ ከለና ማለት እዩ፣ ሰላም ትበሃል ተፋሊጣስ ቆጸራ ጦቕ ኣቢላትኒ። ደሓር እንታይ ይብላ መጨረሽኡ፣ ኣነ እኮ ስጋዕ ክንደይ ድርብሽ ኢለያ። ዓለምና እኮ ሰላም ስኢና እያ። እዚ ኩሉ ብኒውክለርን ብሚሳይልታት ትጣፋእ ዘላ። ኣነ ብቐሊል ክረኽበኪ ምፍታነይ እዩ እቲ ዘገርም ኢላ ሰሓቕ ሞይታ። ሕጂ እዛ ክሳይ እዚኣ ትሪኣ እንተላ ክትስሕቕ እያ። ሰላም ስጋዕ ክንደይ ሰላም ከቢድ እዩ። ሽማ ጥዑም ሰላም፣ ኣደ ምሽዋት፣ ኣደ ምልምላም እዩ። ሰላም ቅሳነት እንተለካ ሰላም፣ ሰላም። ከምዚ የለን። ዒድ ሓደ ካብቲ ሙባረክ። ዘሐጉሰኒ ነገር ተልዩ፣ እንድዒ ኣብ ዓለም ህሉ ኾን፣ ካብ ኤርትራ ወፂአ ኣይፈልጥን እየ። ግን ብዙሓት ዝብሎ ከም ናህና፣ ከም ናይ ኤርትራውያን ፍቕሪ ሱዳን ስኒትን ኬድካ ዘሎ ነርካ እንዲኻ? ሱዳን ኣሎ። ሱዳን ከይደ፣ ከም ናህና ኣብ ሓደ መኣዲ እስላም ክርስትያን ብሓደ ዝሓብሩሉ ኣብ ዓለም ሙሉእ የለን። ይገርሞም እዩ ኩሎም። ብሓንሳብ ኢና ንቕመጥ። ከምዚ ናና የለን። ይመልኣልና። መዋእል ይግበረልና። ኣብ ውሉድ ወለደና የሕልፈልና። እሞ ዘረባ ከይብዛሕ። እዛ ዒድ ሙባረክ ዝበልናያ ስታይ ድያ ዘኪራኒ። ኣብ ቤት ትምህርቲ ሲ ንተምሃሮ ሪጋ ገይርዎም ናዕታ ኢልዎም። በቲ ሽዑ ግዜ ማለት እዩ። ናይ ግብፂ ፕረዚደንት መን ይበሃል ኢልዎ። ሕስኒ ሙባረክ ኢልዎ። ብራቫ ኪድ። ሳኸ ናይ ሱዳን መን ይበሃል? እንዴ ዒድ ሙባረክ ይኸውን ኢልዎ። ሕጂ ኩሉ ግዜ ስለ ዝሰምዓ ማለት እዩ እታ ዒድ ሙባረክ። እወ ናይ ብሓቂ ከምዚ ኣቡ ከላም ክብሎ ዝፀንሐ እንዲ ኣነ እዚኦም ህድሞና ነባሪት ደዊሎም ሲ መደብ ኣሎ። ሕጂ ድማ ብዛዕባ ዒድ ኣልፈጥር ሲ ከምዚ ኣልና እክብ ኢልኩም ጀማዓ ኮይንኩም መደብ ኣሎ ምስ በለኒ፣ ካብ ዝገርመኩም ሎም መዓልቲ ዒድ እያ ምሽ ኣብ ብዙሕ ቦታታት እየ ተዓዲመ ዘለኹ። ግን ምሳኻትኩም ምስ ስነ ጥበባውያን ከምኡ ድማ ህድሞና ነባሪት ስለ ተዓደምኩ ድማ ያው እዩ ኣብቲ ገዛ ከይደ ከምዚ ዓይነት ሽሻይ ክፀንሐኒ። ሕጂ ድማ ኣብዚኣ ከዓ ስለ ዘይሓፈርኩ ሕጂ ኣቱም ዒድ ገዛኹም ደይመፀኹኹም ሎም መዓልቲ ደሓን ክልተ መዓልቲ ሰለስተ መዓልቲ ስለ ዝበዓል ድማ ፅባሕ ክመፃኩም እየ። ሎም መዓልቲ ዒድ ግን ኣይትሓዙለይ፣ ኣብዚኣ ምስዞም ጀምዓተይ ክውዕል እየ። ዒድ ሙባረክ። ዒድ ሙባረክ። ሽክረን ጅግኑ ያ ሽክረን ጅግኑ ምሳና ወዓል። እሞ ሕጂ ንባርኮ ናብ መደብና ከዓ መታን ክንኣቱ ከምቲ ዝበሎ ጅግኑ ከዓኒ ዝበረከት ንዓና ስለ ዝተቐረበ። ይሓይሽ። መን እዩ ዝቕርብ? ኣነ ክቐድሓ። ጅግኑ ኣይትጋይሹ ባ። እዋ ኣይንጋይሽና። ሰልፊ ሰልፊ። ኣብዚ ዝተፈላለየ ብስንተን ዲና። እስከዚኣ ጥዕምያ ስለ ዘይፈልጥ እየ ናብዚኣ ጎየ። ኣነ ከርከደ ቅድሐለይ። ክዳን ግርማ እንታይ ከድልያ? ኣብ ዓኸ ኣብ ዓኸ ይዛሩ። ኣብ ዓኸ ቢቢታ እስኪ። እሺ ቢቢታ ኣቡ ከላም ከመይ እያ ነይራ ኢልካ? ቀደም ቢቢታ ዝበሃል ነይሩ ኣብ ግዜ ሃይለ ስላሴ ኣብዚ እንዳ ፌሚሊ። ፊኒኒ። ኣብኡ እዩ ዘብል ነይሩ። ሕጂ ቢቢታ ኢሎምሲ መስተ ሸይጦምለን። ሕብሩን ገሊኡን ተዓሽጉ። ሓደ እዩ ዝመስል። ኣብ ደገ ድዩ? ኸላስ መስተ በቃ ይህ ደሓር ሰኺሩ ሓደ ዕገርግር እንታይ ኮይኑ ቢቢታ ካብ መዓስ ዳ ቢቢታ የስክርዋ። ቀይሕ ነቢት ኣስትዮሞ። ቀይሕ ነቢት እዮም ኣስትዮሞ ቢቢታ ኢሎም። ደሓን እዘን ቢቢታ ግን ከማን ኣይኮናን ኣጆኻ ኣይትፍርሓይ ኢኻ ሎም ማለት ዘናትና ከማን ኣይኮናን። እዚአን ከርከደ እየን ኣቡ ከላም እዚ ከርከደ። እዚ ዋላ ንጥዕና ኸውን ኣዝዩ ኩሉ ግዜ ሸገግ ኢሉ እንዲ ዝመፃ ሰበይቱ። ደም ዝውስኽ ዋላ ክትፀልኦ። ኢዱ ከምታት ኣለዎ መቸም። ንደም። ነቲ ደም ስለ ዝመስል። መራ ህይወት እዩ እዚ። ሓደ ኬሚካል ዘይብሉ ነገር ኩሉ ሻዕ ሳይድ ኢፌክት ዘይብሉ ማለት ጎዳእ ነጥብስ የብሉን። እዚ ኣታክልቲ እዩ ዋላ ሓንቲ ክሳ የብሉ ዋላ ተበዝሐ ዋላ ሓንቲ። እዚ ኣብ ዓኸ መድሃኒት እዩ ፅቡቅ ጥዕናና ማለት እየ። ናይ ጥዕና ግን ኣይኮንኩን ክዛርብ ናይ ዒዲና ሕጂ ክዛርብ። ብጣዕሚ ፅቡቅ። ናይ ከምዚ ፌስታ ገለመለ ኮይንዎ እንዲ ከይዱ ንእግረ መገዱ ጨሪሙ ሰበይቱ ኸ ኣይትፈቱን እያ መስተ ዝሰቲ ሰብ። ኣብቲ ስካላ ትፅበ ክመፅእ ይምፃእ እሞ ኣምሲ እዩ ከም ዝሰተየ ከዓ ኣይፈለጥን። ርኢ ተብለላ ሸገግ ኢሉ ኣታ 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 ኢላ ከምዚ ኢዱ ሒዛ በዚ ሰል ኣዝልግሲ ሰበይቲ ነፍቅራ ኣላሃኒ ተበላ ስታይዳ ገይራ ነጎየት እንዳባር ጠርሙዝ ኣምፅኣሉ። ኣሳታ ሰበይቲ ማለት። እታ ኣይትስተ ትብሎ ተፍቅርካ ኮንካ ስተ። ከምዚ ትሪእና ዘለኹም ኣፍ ብዘይክድን ዋዛታት ኢና ጀሚርና ዘለና። እዞም ክልተ ጋይሽና እኮ ከምቲ ኣቐዲምና ዝነገርናዮም ስድራ ቤት ናይ ህድሞና ነባሪት እዮም። ክልተ ተወሰኽቲ ኣጋይሽ ሓደሽቲ ሒዝናልኩም መፂና ኣለና። ባዕሎም ምስ ነብሶም ሌላ ክገብሩልና እሞ ካብኡ ቀፂልና ሽዑ ምስ ዕላላትን ኣፍካ ዘይክድን ምኡዝ ሕክያታትን ክንከይድ ኢና። ኣቡ ከላም ብኣኻ ክንጅምር። እንቋዕ ዕድሜና ኣደ ናብ ህድሞና እየ ምናልባት ሓድሽ እምበር። እወ ናብ ህድሞና። ኣብ ካልእ ሓድሽ ኣይኮንኩን። እወ። ዝኾነ ሽመይ ኣሕመድ መሓመድ ብርሃን ኣቡ ከላም ይበሃል። ክብሪ ዕድመ ጌርናልካ ኣለና ናይ ዒድ ስለ ዝበሉ ንህድሞና ንክብረት ናይ ህድሞና እየ ሎም መዓልቲ ብዛ ዒድ ተረኺበ ዘለኹ ምስኦም። ኣሕመድ መሓመድ ብርሃን ሳጓ እዩ ኣቡ ከላም። በርቲ ቀንዲ ሽመይ ኣሕመድ እዩ። ኣቡ ከላም ዓብሊላ። ወበስ ዝበዝሕ ብኣቡ ከላም ጥራይ ፈሊጡኒ። ተዘራባ። ዝዞረ ወላ እታ ሽመይ ከምኡ ክትዳነገረኒ ጀሚራ። ኣሕመድ ተኢሎም ብዙሓት ኣሕመድ ቁሊሕ ንብል። ኣቡ ከላም ተኢሎም ጥራይ በይነይ ቁሊሕ ዝብል ኮይኑ። ንሕና ኸዓ ኣመዓራሪናልካ ኢና። ኣቦኬ ቀይርናዮ። ኣቦኬ፣ ኣቦኬ። ምቅብጣራ። ማዕቢላ እያ ወለ። ናይ ኦቡ ጥረት። ኢባ ኸኒ እስከ። ኣነ ኸዓ ዓብደላ እበሃል። ብኢባ እየ ዝፍለጥ። ነዞም ሰብ ገዛ ናይ ህድሞና ነባሪት ተኻራያይ ኮይነ ህድሞና መፅየ ኣለኹ። ኣብኡ ከሎ ጤሳ ክወሃበኒ ከዓ ይምሕፀን። ዋ፣ ብጣዕሚ ፅቡቕ እዩ። ሕጂ እሶም እውን ከምኣ ኢሎም እንደመፅኦም ደሓር ግን እዛ ገዛና ከዓ ምስ ሰማመቑዋሲ፣ በቃ ኣብኡ ከለናሲ እቲ ፋሚሊ ከዓ ጥርንፍ እዩ ዘብላ ከሎ። ሕጂ ሰብ ጥዕና በለና እምበር ኣጆኻ ኩላትና ኣለና። በቃ፣ እቲ ስድራ ቤትኩም ስለ ደቕንእ ተመኒናዮ ማለት እዩ። ብጣዕሚ ፅቡቕ። እሞ ክቡራት ተኸታተልቲ መደብና ከም ትሪእዎ ዘለኹም ማሚቑ ብዕላል ከምኡ እውን ፀወታ ሽሻይ እውን ኣሎ። እስኹም እውን ካብቲ ቅድሚኹም ዘሎ ሽሻይ እንዳልዓልኩም ማለት እዩ። ምሳና ሕበሩ ኢኹም። ዒድ ሕጂ መብሩክ። ናብ ክስታይ ክንከይድ። ኣርባዕቴኹም ሲ ሌላኹም ከመይ እዩ፣ መዓስ እዩ ገለሲ ክትነግሩና ደስ ምበለና ነይሩ። ኣነ እዛ ዒድ እዚኣ ብዒድ ኣልፋጥር ብምንታይ ዝክራ መሲልካ? ምስ በዓል ጅግኑ ገለ ናተይ ናይ ጅግኑን ሌላ ቅድሚ እዚ ድዩ ዋላ ቅድሚ ሰለስተ እዚ ዝነበረ ሌላና ገሊፅና ኢና። ምስ ኣቡ ከላም ግን ከምቲ ትብሎ ዘለኹም ንህድሞና ነባሪት ጋሻ ስለ ዝኾነ ኣነ እኮ ገዲም እየ። እሱ ጋሻ እዩ። ሕጂ እዛ ዒድ እዚኣ ብምንታይ ዝክራ? ቅድሚ 40ን ገለን ዓመት ተቋፂርና ቅድም ክዕይድ እየ ኢሉና ኣቡ ከላም። ንኣሽቱ ከለና መንእሰያት ከለና ማለት እዩ። ሕጂ ተቋፂርና ብሽቁ ተራኺብና ታክሲ ጌርና ንኸይድ ንከተማ ማለት እዩ። ኣጋጣሚ ሓደ ከዓ ታክሲ ታክሲ ኢሉ ደው የብሎ። ሓፂር ስረ ገይሩ ሽጉጥ እዩ ኣብዚ ዓጢቑ። ሕጂ ፊንፊን እዩ ዝብል። ብጣዕሚ እዩ እዚ የብል። ኣብ ግዜ ደርጊ እዩ። ኣብ ግዜ ደርጊ እዩ። ቅድሚ 40ን ገለን ዓመት መፂኡ ኮፍ ኣብ ማእኸልና። ሕጂ እቲ በዓል ታክሲ በታ ስፔኪዮ ጥራሕ እዩ ዝሪኦ። እዩ ዝብል። ሽጉጥ ካብ ዝላ። ኣነን ኣቡ ከላምን ብጎብ ዓይንና ንጥምት። እንታይ ኣብ መጨ ትኩሰልና ድኸውን ዋላ እንታይ? በዓል ታክሲ ከዓ ይከይድ እዩ ዝኸይድ ዘሎ ከምዚ ኢሉ። ሕጂ ሓንቲ ሰበይቲ ነይራ፣ ኣብዚኣ እንደውርደን ፍታ ሲነማ ኣብዚ ፋርማሲ ሓማሴን ዝክራ፣ ኣብዚኣ ወርድ ታክሲ ኢላት። ኣውሪድዋ ንዓ። ከይዳ ንሳ ነብሳ ኣውፂና ኢልና በብልብና ምስ ኣቡ ከላም። ልክዕ ከምዚኣ ዒድ እያ። ምሸት እዩ። ኣበይ ንበፅሕ ሽዑ? ካቴድራል። ኣብዚኣ ኣውርድኒ ንዓይ ድማ ይብሎ። ደሓር ሕራይ ኢሉ ፍኹስ ኢሎ እቲ በዓል ታክሲ ነው። ክልቲኹም ድማ ውረዱ ምሳይ ይብለና። ሽጉጥ እዩ ከምዚ ውፅእ። ትወርዱ ኢኹም። እዋ። ንሕና ሲኔማ ወድየን ኢና። እዋ። ኣብ ካቴድራል ኢኹም ውረዱ ትበሃል ዘለኹም። እዋ፣ ኣብታ ካቴድራል። እዋ። ሽጉጥ ኣውፅእ ኣቢሉ ብላ ሓፂር ስረ እዩ ገይሩ ገለ መለ። ሕጂ ዝያዳ ከም ብመሎብሶ መፅአ ገለ እዩ ዝብል። ሽዑ ህቡብ ክሳይ ዝነበረ ግንባር ድማ መሎብሶ እዩ። እዋ። ከም መሎብሶ መፅአ ገለ ገለ እዩ ዝብል። እሞ እዚ ፊልም እንዳለ እንድዩ። ኣብዚ መፅአ ሕነ ክፈዲ በቓና ማለት እዩ። ወሪድና መቸም ሽጉጥ ሒዙ ዘሎ ደሓር ዋላ ኣብቲ ገፁ ከዓ ተንቡቦ ጨካን ሓራቂ ገለ ተልከያስ ድሕር ኣይብልን እዩ። ክውስንስ ይኽእል እዩ። እዋ፣ ወሪድና ባር ሱፐር፣ ባር ሱፐር ምሳይ ኣቲኹም ክትሰትዩ ኢኹም። እሺ። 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 ወገዛና ክንምለስ ምሸት። ሕጂ ሓቂ ሓቂ ኪዱ ናብ ጃስታ ይቀርብ። ደሓን እዩ እዚ ኣጭሪሚ እዩ። እንታይ ደሓን? ገለ መለ ኣጭሪሙ ከይውላዓና እምበር ጸሎት ንገብር ኣለና። ፍሪ። ባር ሱፐር ኣቲና ብለካ። ኣባ ደገ ወንበር ኢና ኮፍ ንብል ኢልና። ቢራ ሃቦ፣ ሃቦ፣ ሃቦ ነዚ ቢራ ብለካ። ጠጣ፣ እሺ። ጨምር፣ እሺ። እሺ ጥራሕ። ደሓር ሙዚቃ ውልዕ ኢሎም ሙዚቃ ኣቢሉ፣ ኣነ ከሳዕስዐ ኢሉና ኣቡ ከላም። ቅዱስ ቃል። ኣሳዕሲዕዎ ገለ ቁሩብተይ እንዳጎደለሉ ድዩ ገለ፣ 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 ገለ ከይዱ። ሸቓቕ ዝኸይድ የለን። እመን ኣይትመን። ኩሉ። ዋላ ከምዚ ኢልካ የለን? ከምዚ ኢልካ ዳርጋ 15 ገለ መለ ነይሮም። ሸቓቕ ዝኸይድ የለን። እታ ሽጉጥ ኣብዚኣ ከምዚኣ እዩ ዘብላ እንዳስተየ። ደሓር መቸም ቁሩብ እንዳነፈሰሉ ገለ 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 ከይዱ፣ ከይዱ እንደገና ንገጀረት። ተረዲኻኒ? ደሓር ንጽባሒቱ ገለ እንታይ ሰሚዕና፣ ሓንቲ ሰበይቲ፣ ሓደ ጦር ሰራዊት ሰብ ንሓንቲ ሰበይቲ ቀቲልዋ ገለ ገለ ኢሉ። ሕጂ ንሱ ድዩ ኣይንሱን እንድዒ፣ በቲ ናተይ ገምጋም ግን። ሳላታ ሰበይቲ ናባ ውዒሉ እቲ ንዓና ዝተሓሰበ ገለ መለ ገለ ኢልና። በዚኣ ዝክራ ሕጂ ዝያዳ እታ ዒድ ኣልፈጥር። ገለ ገለ ስጋ ሞት በፂሕኩም እዛ ታክሲ እቶም ሰባት ንመውት ኣለና እንድያ ነይራ። ኪዱነ። እቶም ሰባት እዛ ታክሲ ዝበልካያ እንታይ ዳ ዘኪራኒ? ኣቐዲምኩም ግን ተስካርኩም ሰቲኹም ኢኹም ቢራ። እዋ፣ መጀመርታ ኣቐዲምካ። እናተዘናጋዕኩም እያ ነይራ። እናተዘናጋዕካ ምሟት። እዛ ታክሲ ዝበላ ሓንትስ ታክሲ ደው ኣቢላ ዲብ ኢላ ጥራሕ ነብሳ ኢኻ። ሕጂ ብስፖኬ ሱቕ ኢሉ ሪኣ እታ ኣውቲስታ። ኣታ ጥራሕ ነብሳ ሰበይቲ ሪኢኻ ኣይትፈልጥን። ሪኤ እባ ትሰልዲ ግን ካብ ምንታይ ኢኺ ክትብል ኢሉ። ቦርሳ የብላ። ኣበይ ናይ ታክሲ ክፈልዋ? የዘክረካ እዩ ገለ ገለ ነገር። ጽቡቕ ዝኾነ ተዘክሮ እምበር ተሪር ከማን ማለት እቲ ዝነበረ ሓይሊ መግዛእቲ ብመልክዕ ዋዛ ጌርካ ከማን ኣብ ከለካ ነጊርካ እንዳለኻ። ሓደ ግዜ ምዝንጋዕ ገለ ኢልና መቸም ንእስነት ነይርና። ሕጂ ክንሕሱ ኣይኮና፣ ንእስነት ነይርና። ሕጂ ምስ በዓል ኣማኑኤል ኢልያስ ገልመልታት እዩ ቪኖ ሰቲና ድራማ ኢና ድማ ንሰርሕ ነርና። ተዋሳእቲ ልምምድ ጌርናስ ልምምድ ኢና ንገብር ነርና። ደሓር ኣነ ፌንት ኮይነ ኣሕፈሮም መንግስተ ሰማያት ይዋርሶ ትራፊክ መፀኒ ብፅርግያ መሬት መሊአ እያ። ኣምሓሩ ናይ ቅተል ኣነ ተጋዳላይ። ዋ፣ እዞም ኩሎም ኣምሓሩ ተኣኪቦም ኣብኣ ግን ናይ ብሓቂ ተዓፃፂፉ ኣታ ኣብቲ ድራማ ንሰርሖ ዘለና እዩ ከምዚ ዝዛረቦ ዘሎ ኢሉ ኣድሒኑኒ። ዋ ዋ፣ እዚኣ ስታቂዒት፣ እዚኣ ህይወት ኣድሒንካ ኢኻ ክድነ፣ እዚኣ ህይወት ኣድሒንካ። እቲ ምውሳእ ምትዕፃፍ ሞቶ መፂኡ ምስ ወልዓ ሰብ እንዲ ተኣኪቡ ሞቶ ሒዙ ንሱ ዝብሎ ዘሎ ትራፊክ ኣሕፈሮም ሙም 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 ዘብሎ። ዳሕሪ ኣቡ ከላም ካብ ብፍሕጉ ምሳይ ክትዋጋእ ካካካ። ሕጂ ብዘይካቶም ክሳይሲ ከምዚ ሽዑ እንታይ ይበሃሉ ነይሮም መሲሉካ? ህዝቢ ድህንነት ዝበሃሉ ነይሮም። ከምዚ ናይ ፀጥታ ናይ ፀጥታ ዓይነት። እንታይ ድዩ ዝብል ዘሎ እዚ ገለ ይብሉና። ኣማኑኤል ኤልያስ ዝበሃል ነይሩ ምሳና። ኣማኑኤል ኤልያስ፣ ኣፈወርቂ መዝገቡ ገለ ከምዚ ኢና ልምምድ ጌርናስ ሰባብ ሬሳ ከማን ዘይርስዓ ተኸሳይ ልምምድ ንገብረላ ነርና። ሕጂ ብበጠበጠ ከደብለካ እንዳተኮሰ ኣቡ ከላም። መጅሙዕ ኢኻ ገይሩ ስምዒት ኣለዎ። እዚ ናይ ሻዕብያ ስምዒት ኣለዎ ገለ። ሰኽራን ናይ ልቡ ይገድፍን እዩ እቲ ሓሳብ ናቶም። ከምኡ እዩ ድማ ትኽክል። ደሓር ዝብለካ ኣንታ ንሕና ተዋሳእቲ ኢና። ሽዑ ብኣይዋማይ ዝበሃል ነይሩ፣ ኣይዋማ ክፍለ ሃገር ማሕበር መንእሰይ ናይ ክሳይ ማለት እዩ። ብኦም ኢና ንሕና ኣይዋማ ኢና ከምዚ ኢልና ድራማ ንሰርሕ ኣለና ሲ እዚ ዝዛረቦ ዘሎ ናይቲ ድራማ ሚስጢር እዩ። እው እሞ ኣፍሺልኩም ድዩ ሚስጢር ኣውፅኡ። ብጣዕሚ። ሕጂ ኣቡ ከላም ሽዑ ኣብቲ እዋንስ ክንደይ ከመይ ነይሩ እቲ ሌላኹም መጀመርያ ክትላለዩ ከለኹም ሲ መዓስ ነይሩ፣ ከመይ ነይሩ ኸ? ምስ ኪዳነ ግርማይ እኮ መተዓብይቲ ኢና። ኣብ ሓደ ክሳይ ኢና ዓቢና፣ ኣብ ሓደ ኤርያ ኢና ዓቢና። ኦኬ፣ ኣብ ሓደ ከባቢ ኢኹም ነርኩም ማለት እዩ። ሽዑ ሰኺረ ከማን ኣብ ገዝኦም እየ ወሲዶምኒ፣ ኣብ እንዳ ኣቦይ ግርማይ። ደሓር በቃ ከላስ ኦቨር ምስ ኮንኮም እቲ ነገር ተባላሸው ምስ ተበሉ ንገዛ ወሲዶምኒ። ኣነ ሽዑ ዘይርስዖ ሲ ደሓር በቃ ንፅባሒቱ ከመይ ገይረ ምስ ኣቦይ ክረኣይ ወርሒ በቃ ተፈላለዮም ምስ ኣቦይ ምስ ወፀ ኣቱ ምስ ተሓቢእካ ወርሒ ሙሉእ። ምክንያቱ ነውሪ ሰኺሩ ሙስሊም ሰኺሩ ገለ ከቢድ እዩ። ግን ንሕና ማለት ብዙሕ ከምታት ገለ ክሳት ንእስነት ድዩ ክሳት ማለት ሕጂ ምሩዛይ ገለ የድልኒ። ሕጂ ስለ ተራኸብና እንታይ ድዩ መሲሉካ? ኣብ ምንታይ ተራኺብና ደኣ? ብምንታይ ተራኺብናስ እንታይ ከነዕልል? እቲ ዝነበረ ግዜ ከዓ ምልዓል ፅቡቕ እንድዩ። ሕጂ ዜርና ዜርና ከዓ እንታይ ንትርኽ ኣለና? ማዕረ ክንደይ ዕድመ ከም ዘለና ኣብቲ ፍልጠትናን እቲ ሕውነትናን ትርክብናን ማለት እዩ። ዕድመ እኮ ንእሽተይ እዩ። እወ፣ ተረዲእኒ። እወ፣ ንእሽተይ እዩ። ቀደም ተወሊደ ኮይነ እምበር ንእሽተይ እዩ። ቀደም ኢኻ ተወሊድካ። ግን መሰታ ቀዳሞት ስለ ዝኾነ እዛ ናይ ኣቡ ከላም ኣብ ዕድመ እዚ ኣብ 60 እየ። ኣቡ ከላም ተገበርኩ 60 እየ። ካብኡ ይበዝሕን እዩ። ንእሽተይ ማሲ ከምዚ ናቱ ጨሪሙ እንድዩ መፅዩ። ኣቦኡ ክበኣሶ እዩ። ነዛ ሰብኣይ ክገብረላ እየ ኢሉ። ስምዓላ ኢልዎ፣ ነቦኡ እኮ እዩ። ኣነ እኮ ሰትየ። ወዲ ሰበይቲ፣ ካብ መዓስ ከምኡ ጀሚርካ? ተበለስ፣ ነታ ስክርቴራኻ ክትሓቑፋ ከለኻ ምስ ረኣኹኻ፣ ካብ ሽዑ ጀሚረ ተበለስ፣ ክላ፣ እዚ ናይ ንእስነት እንዲ፣ ኩላህና ብኸምኡ ኢና ሓሊፍና፣ ኣጆኻ ኢልዎ። እዚ ኣይተጠቀመ። ኣብ ግዜ ንእስነት ኩሉ ኩሉ ይሕልፍ እዩ። ኣቦ ወልዳ ወልደ ማርያም እንታይ እዮም ዝብሉ ነይሮም? መጀመርያ ቢራ ባዕልኻ ኢኻ ትእዝዛ ብሉ። ድሓር ካልኣይ ግን ባዕላ እያ ትእዝዝ፣ እታ ዝኣዘዝካያ ቢራ ኣብ ርእሲ ምስ ደየበት እሳ ትእዝዝ ይበሃል። ናይ ብሓቂ ጽቡቕ ተዘክሮ፣ ጽቡቕ ዕላል እዩ ዘሎ። ይባ ከመይ ነይሩ እቲ መዓስ ተላሊኹም? ሌላኹም ከመይ ነይሩ እስከ? ኣነ ደኣ ኣነ ዝጀመርኳ እቲ ነይራ። ጸገመይሲ ይባ ኮሊፍካኒ እምበር ኣነ መቐጸልታ ናይታ ዕላል፣ ካብ ጦር ሰራዊት ናብ ጦር ሰራዊት ኢና ንሰግር ዘለና። እዋኑ ስለ ዝነበረ። ኣይግጥሞን እየ እዚኢታት። ታሪኽ ደሓን፣ ታሪኽ እወ፣ ጽቡቕ ታሪኽ ታሪኽ እዩ። ክንፈልጦ ኣለና። ደሓን ናይ ምንታይ ክነግረካ? ሓስኻ ወን ህድሞና ከማን ክጽውዑኻ ኣይነበሮም፣ ትሕቲ ዕድመ እንዲኻ። እወ። ሕጂ ታሴራ ኸይራ እዩ። እወ፣ ታሴራ ኸይራ እዩ። ካብ ዝገርመካ ምስ ኣቡ ከላም ኣብኡ ኮልና ጥዑይ ጌርና ከነዕልል፣ እቲ ሌላና ዳርጋ ናብ 80ታት እዩ። 85 ኣጸቢቕናዮ ዕሪና ዘተዓራረኽናሉ ስኒ 80ታት እንድዩ፣ ግን ጽቡቕ ጌርና ክሳይ 85 በቃ ሕጂስ 40ና ጌርና ሓሪማ። ኣጋጣሚስ ናይ 60ታት ምዃንኩም እወ፣ ትነግረና ናይ ኣለኻ። 60ታት እንድዩ ወኒ። ሕጂ ኣብ መድረኽ ናይ ኢንጂነር ክትሰምዕ ኣለካ ምሳኻ። እወ። ዓብደላ፣ ቁልዓዊ 60ታት። ኣብኡ ከለኻ ከዓ ጅግኑ ንመጀመርታ ግዜ መዓስ ኢኻ ርኢኻዮ? እወ፣ ንኣቡ ከላም ዶ ናብኡ እንድየ ክመጽእ። እቲ ቀንዲ ንዓና መላለይና ጸጋይ ሓድሽ እንድዩ። እወ፣ ጸጋይ ሓድሽ ሕጂ ኣብ ሲኔማ ኣዝመራ ክንደይ ግዜ ምስ ኣቡ ከላም የዕሩኽ ኮይንና ዲና፣ የሕዋት ኮይንና ዲና ሰሪሕና፣ ዋላ ብሓንሳብ ዶ ተመሪቕ ተማሂርና? እወ፣ ብሓንሳብ ተማሂርና ከማን ኮርስ ወሲድና ብሓንሳብ ኢና ተመሪቕና። ብድሕሪኡ ጽቡቕ ዕርክነት ጌርና ማለት እዩ። ሕጂ እቲ ናቶም ዘጋጠሞም እንድዩ፣ ንዓይን ንዕኡን ከዓ ሕጂ ኣነን ኣቡ ከላምን ክሳብ ሕጂስ ካብ ክልቴና ሓዴና ስነ ኣይምነበረን ነይሩ። ንምንታይ ተበልካኒ፣ እዚ ኣብ 90 ዓመተ ምህረት እዚ ኣትላንታ ናይሮቢ ገለ ሰላም ናይ ኤርትራን ናይ ደርግን ናይ ህዝባዊ ግንባርን ናይ ደርግን ናይ ሰላም እማመ ክስታይ ክግበር ከሎ፣ ሕጂ ኣነ ንሱን የዕሩኽ የሕዋት ኣነ ኤርትራዊ፣ ኤርትራዊ፣ ኣነ ድማ ጦር ሰራዊት ናይ ደርጊ። ሕጂ ኣብ ውግእ እንዳተታኾትና እንዳተታኾትና ነቲ ናይ ሰላም መግለፂ እንድዩ። ሽዑ ኣነ ነዚ ይቐትሎ። ሳምሶም ኢኻ ሽምካ ነርካ፣ ሓወይ እዩ። ይቐትሎ፣ ደሓር ወዲቑ ምስ ረኣኹ ሳምሶም ሓወይ ገለ መለ። ሕጂ ናብ ምንታይ ክመፅእ ደልየ ናይቲ ዝሰራሕናዮ ደይኮነ፣ ኣብ ሲኔማ ኣብ ከረን ኢና። ኣብ ከረን ኣብ ሲኔማ ኢና። ናይ መድረኽ ኢና ንርኢ ነርና። ሕጂ እታ ብረታ ካላሽን ክስታይ እቲና ኣላ ነርና፣ እዚ ፎልስ ቡሌት ካርሽ እቲና ኣላ። ሕጂ ብውሽጢ ብደገ ኮይኖም ድማ ኣብኡ ከዓ ሰለስተ ኣርባዕተ ከዓ ብረት ከዓ ነይሩ ካብኡ። ጥዑይ ብረት ናይቶም ወታደራት ዓጂቦም ድመፁ ገለ ኣብኡ ነይሩ። ሕጂ ንዕል ስለ ዝነበርና ሕጂ እታ ካርቱሽ ነበረታ ኣልዕል ኣቢልና እንታይ ድበሃል ደላታ ጠያይት ዘለዋ እታ ናይ ብሓቂ ሒዝካ ወታ ናይ ብሓቂ ብረት ዘለዋ ገለ መለ። ሕጂ መን ከም ዝኾነ ጠንቀምቀም ክብል ደሳለ ሙሉነህ ድዩ ምሳና ነይሩ፣ መን ከም ዝነበረ እንድዒ ሒዙ ገለ መለ ከምዚ ገይሩ ነታ ካላሽን ኣታ ኣነ እኳ ክእላ እየ ገለ ኢሉ ሻጠጠጠጥ ተበላሽ ጥዑይ ጠያይት ነጢሩ። እምበር ሒዘያ መፅየ ነይረ ተትኾን ምተኮስኩ ነይረ። ፈራኻ ስለ እቶም ኣብኡ ነበሩ ካልኦት ኩላትና መረሽረሽናዮም። ትዝክሮ ካብ ቢቶል ከዝገበርናያ ትዝክሮ፣ ኣነ ህዝባዊ ግንባር ንስኻ ናይ ወያነ ዲኻ ገለ እሳ እንዲያታ ደጊምናያ። ወያነ ተሞተ ሻዕብያ ኣለኹ። ሕጂ ኣብኣ እንታይ ንገብር? ትዝክራ እንድሕር ኮንካ። እሳ ኢና ደጊምናያ። በለድና በለድ ኤሪትራ፣ ሻዕብና ሻዕብ ኤሪትራ እዩ ዝብል። ኣነ ክመስል ስለ ዘለዎ ብውሽጠይ ግን ናይ ብሓቂ ብስምዒት እየ ከምኣ ኢለ ዝብላ። ህዝብና ህዝቢ ኤርትራ እዩ፣ መሬትና ካብ መሬት ኤርትራ እዩ ዝብሎ። ሕጂ በቃ ካላስ ምስ ዋፃና ጠዋል ናብ ስጅን ኣትዮም። ብስምዒ ተዋሃበትና ደራሲ፣ እቲ ደራሲ ኢትዮጵያዊ። ብዘይ ስምዒት ዘይትሰርሓ። ምክንያቱ እንታይ ይገብሩ ተምሃሮ? ቀስ ኢልካ ዘይትብላ። እቶም ኩሎም ተምሃሮ ኢሎም ሽዑ። ስለ እቶም ተምሃሮ ኣጣቂዖም ኩሎም ወደይ። ኣነ ነይረ ብሓንሳብ ዲና ነይረ። በለድ ኤርትራ። ኤርትራ ሻዕብና ሻዕብ ኤርትራ ከሎ ነይሩ ከዓኒ ነዚ ደረጃ እዚ ካድረ ማለት እዩ። ካብታ መድረክ ናብ እስር ቤት ወሲዶም። 91 ንዓና ክትብል መፅያ ናፅነት ወፂያ። በርካቶም ክርስትያን ተሓሰቡ ኢና ነርና። ደኽፈል መስዋእቲ እዩ እዚ ሕጂ። እቲ ሞያ ክትብል። እቲ ሞያ እዚ ብዙሕ ነገር እዩ ዘብለካ። ኣብ ኣርት እዚ ብፍላይ ኣብዛ ድራማ እዚኣ ሲ ካብ ክልተ ነገር ወፂኹም። ሓንቲ ካብዛ ትብላ ዘለኻ ኣቡ ከለም፣ ሓንቲ ድማ ካብታ ጅግኑ ዝበላ ናይ ብሓቂ ጥይት። ወጥኢት ነይሩ ተትኸውን ምሽ በቃ ቻው። ትዝክራ እንዲኻ ኣብ ግዜ ደርጊ ሲ ኣይሰርሕን እንተልካ ሲ በቃ ፀረ ኣብየት ተባሂልካ ፍልጥ እያ፣ ቦታኻ ፍልጥ እያ። ግድን። ተኸልካ ማእሰርቲ እያ። ምሽ ከምዚ ናይ ድራማ ኢንተርቪው ከማን ኣይገብርን። ሻዕብያ ከምዚ ኢልካ፣ ንሕና ሓንቲ እምነት ነይራና። ብብያም ኣይከኣልዎምን ምስ ብቓላት ዋላ ሓንቲ። ሃገራውነትናስ ማንም ዘብለና ነገር የለን። ንሱ እዩ ነይሩ እቲ ስምዕትና። ቅልውላው ናይ ዝግነ። ኣብዛ ናይ ኣቡ ከላም ዘታይ ክምልኣሉ ብላታ ኣመኖም ትብል ድራማ ሸው ሓሙሽተ እዮም ናይ ሴንሱር ዝገብርዎ። ክልተ ሰሙን ወይ ክፈቕዱልካስ ቅድሚ ናብ ህዝቢ ምርኣይሲ ሴንሱር እዩ ዝኸውን። ሕጂ ወይ ኣብ ሲነማ ኣዝማራ ወይ ናብ፣ ንሕና እኮ ናብ ከዋ ኢና ትሬኒንግ ንገብር ነርና። ኣብኡ መፂኦም ሪኦም ሓሙሽተ እዮም። ሕጂ እቲ ሓደ እንታይ ይብል፣ ከምዚ ድኻ ዓይነት እዩ። ኣንታ እቲ ኣራንሺ በናና ከቢሩ እምበር ምበፃሕዎ፣ ሓሚሙ፣ እከለ ሓሚሙ ገለገለ እንዲ ዝብል ሰብኣይ፣ ሓደ ሎቕማት ሰብኣይ እቲ ድማ ደሓን ዝኾነ ገርሂ ሰብኣይ ኢና። እከለ ሓሚሙ፣ ከምዚ ሓሚሙ ገለገለ ብለዎ እሞ ከይበፅሖሲ ካበይ ከምፅእ? እቲ ኣራንሺ ከቢሩ፣ እቲ በናና ከቢሩ፣ ኣበይ ምፃእ ገለገለ ኢሉ። ሪኦም ወዲኦምዋ። ድሓር ይእኩቡኻ እዮም። እታ ኣራንሺ ከቢሩ፣ በናና ከቢሩ፣ ቁረፅዋ። ገለ ከይትህልዋ። ወይ እዚ እቲ ኩሉ በልዕ ኣሎ ብሕሱር ገለ እንታይ ከቢሩ ማለት እዩ? ቁረፅዎ ተኸቢሩ ዝብል። ወይ ኣብፅሓሉ ኣራንሺ ወይ ድማ ኣይተብፅሓሉ። ወይ ኣይተብፅሓሉ። እታ ቃል ግን ኣልግስዋ። ኣብ ትሕቲ እዚ ሕጂ ዝኽብላ ወይ ኣብፅሕ ወይ ኣይተብፅሕ። ከቢሩ ግን ከይትብል። መርሓባ ጥራሕ። እንታይ ዘረዳእካ ሕጂ ነቲ ሞያኹም ዝተኸፍለ መስዋእቲ፣ ከምኡ ድማ እንታይ ኣብ ትሕቲ መግዛእቲ ኮንካ እግሪ መገዶም ሞያኻ ክትገብር ይቃለሱ ሳንሱር ማለት እኮ ሓደገኛ እዩ ነይሩ። ቃልሲ እዩ ዝኮ። ሲኖ እንታይ እዩ? ሳንሱር ማለት እንታይ ማለት እዩ? ንሓቂ ሸፊንካ ሓሶት ኣንፀባርቕ ማለት እዩ እኮ ኣብ ግዜ ደርጊ። ኣብዮታዊ ሰራዊት ዘይብላ እኮ ዘይትሓልፍ ነበረት ድራማ። ኣብቲ ግዜ ትግርኛ ንሕና ከነ ገድሊ እዩ ነይሩ ነቲ ቋንቋ። በርከ ንሳቶም ብኣምሓርኛ ገቢዮሞ እዮም ነይሮም ነቲ ክሳይ። ገድሊ ኢና ብሓፂሩ እዚ። ኣነ ሓደ እግረ መገዲ ካብቶም ከደንቖም ዝኽእል የማነ መኮነን ሊሎ፣ ናይ ብሓቂ ናይ ትግርኛ ፊልም፣ ናይ ትግርኛ ድራማ ናይ ብሓቂ ኣተኣታትዩ ሓያል ክሳያት እዩ ብለካ። ኣብ መድረኽ ክፍቶ ኣሎ ውሽጠ ዘሎ ትገልፆ ብክሳይ ጌርካ ሚልዮና እንድሕር ዳ ኢሉ ሕጂ ምሳሌ ደራፋይ የማነ እዚ በረኸት መንግስተኣብ ሲ ንየን እያ ሚልዮና ኤርትራ እያ። ግን ብሽም ጌርካ ከም ትዝክሮ ኒ መን ኢኻ ትብሎ ዓይና ኣብርሃያ ከመይ ገይራ እዚ ኩሉ መንገዲ ብምንታይ ከይዳ ብምንታይ ይሕለፍ ከይዳ ኢሎም። ናይ ታረቀ ታረቀ ተስፋ ህይወት ዝክሮ። ብሓንሳብ ኣነ እንደ መሪሐ እያ ኣትየ፣ ኣነ መሪሐ እያ ኣትየ ብቲ እንዳ ሳንሱር መሪሐ እያ ኣትየ። ሕጂ እታ ደርፊ ስኒ ናይ ስደት ተማርር እያ ነይራ። ሕጂ ካብ ኣስመራ ተበጊስኪ ከረን በፂሕኪ፣ ካብ ከረን ተሰነይ ተራኢኺ ኢሎምኺ፣ ካብኡ ኣብ ሱዳን ኣቲኺ ከርተት ትብሊ ገለ መለያ እታ ደርፊ። ሽዑ ሕራይ ደሓን እቲ ተሰነይ ባረንቱ ትብሎ ዘለኻ ደሓን ወንበዴታት ኣለዎ። ኣብ ከረን ከ ህዝባዊ ጅግና ሰራዊትና ቤን ገይሩ ኣሕሊፍዋ። ዓይኑስ ክሓውያ ደሊ ደርፊ እኮ እዩ ደርፊ እሞ ደርፊ ስኒ ንህዝባዊ ሰራዊትና ጅግና ሰራዊትና ከመይ ገይራ ሱዳን ኣብዛ ናይ ግድሪ ክምላሉ ሕካዩ ዋላ ከጋንኑ ድዮም ገለ ካልኣይቲ ደርፊ እውን ሴንሶር ገለ መለ። ሕጂ ከምዚ ዝበልካዮ ሲ ናይ በረኻ ከምዚ ኢልኪ ንበረኻ ከይድኪ ገለ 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 ስማዕ እንዶ ኢሎሞ ኣፍቀርትኻስ በረኻ ጥራሕ ድየን ዝኸዳ? ከተማ ትኸይድ የላን። ዓዲ ትቕይር የላን። እንዴ በረኻ ጥራሕ ተምፅእ፣ በረኻ ዝኸዳ ኣፍቀርቲ ተምፅእ። ከተማ ይከዳ። ናቱ ናይ ታረቀ ተስፋ ህይወት። ናይ ታረቀ ተስፋ ህይወት። ሕጂ ኩሉ ከቢድ እቲ ትገብሮ እቲ ሴንሱር ዶ እቲ ገለ ትብሎ ሲ ከቢድ እዩ። ሕጂ እዚኣ ክስታይ ከዓ ነይራትና ሓንቲ ድራማ ድማ እዚኣ ሳዛ ናትን ብሓንሳብ ሰርሓ ኪዱን ንፈራዳይ ጭነኮ። ንፈራዳይ ጭነኮ። ሕጂ እቲ የማነ ገለ ኮይኑ ዝዋሳእ ሲ መፂኡ ድሓር ኣብ ካራ ተቀይራ እታ ነገር። መፂኡ ሽጉጥ ገይሩ እዩ ድቐትሎም ነቶም ማፍያ ገለ መለ። ሕጂ ርእይዋ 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 ገለ መለ። ኣብዚ ዓድና ኣብ ኢትዮጵያ ክልተ ድዕጡቕ እዮም ዘለዉ። ወንበዴ ኣለዉ፣ እዚኦም መንግስቲ ከዓ ኣለዉ። ሕጂ መንግስቲ ቅተል ኢሉ ሽጉጥ ኣይህብን እዩ። እዛ ሽጉጥ እዚኣስ ካበይ መፅያ? ኖ ኖ ሽጉጥ እኮ ኣይብልናን። ክስታይ ኢና ካርቱሽ ጌርና። ኖ ኖ እታ ሽጉጥ ሲ ካበይ ኣምፅኡ ነታ ጓል ስኒ ነቶም ማፍያ ድቆስሎም ሲ እታ ሽጉጥ መንግስትና ኣይዕጥቕን እዩ። ወይ ድማ ኣግሂድኩም ከዓኒ ሻዕብያ ሽጉጥ ሂባትና በሉ። ዋይ ኣይሃበትና ሻዕብያ። ኣነስ እንታይ እስኪ ህሉ ምስ ሓያላት ኮሜድያን እንድሕር ኮፍ ኢልካሲ ባዕሉ ዕላል መጸካ፣ ምሻሎ ከምዚ ኣብቲ ዝበልኩሞስ ሓንቲ ዕላል ነይራ ቀደም እዩ፣ ኣብዚ ናይ ኬላታት ምሽ ብዙሕ ነይሩ ገለ። ሕጂ ሓደ ሓረስታይ እዩ ደርሆ ሲ ሒዙ ይኸይድ ነይሩ፣ ካብ ኣስመራስ ንተሰነይ ገጹ ይገይሽ ነይሩ፣ ንቆርደት ገጹ። ሕጂ እቲ ደርሆ ብጣዕሚ እዩ በቃ ገጅፍ፣ ምሻሎ ካብዞም ኣርሓ ደርሆ ገለ ዝበሃል። እቲ ደርሆ ሕጂ ምትሓዝ ኣብይዎ። ስቕ ኢሉስ ኣብቲ ባስ ዕንክሊል ይብል። ሕጂ ብቲ ኬላ ምስ በጽሑ ኣብቲ ኣፍ ደገስ ነቶም ዝድይቡስ ተገቲሩ ጸንሑ። ናይ መን እዩ ክንድዚ ዝኣክል፣ ናይ መን እዩ ክንድዚ ዝኾን ደርሆ ገ ኢሎምስ ናተይ። እንታይ ዲኻ ስለ ተብልዖ ኢኻ ከምዚ ኢሉ ረጒዱ ኢሎሞ። ወላ ሓንቲ ካብቲ ንሕና ንበልዖ ጣፍ ገለ መለስ ካብኡ ተረፍ መረፍ ሂዞ ኢሎም። ሰብ ዝብላዕ ሲኑ ንስኻ ነዚ ጣፍ ክተብልዖ ኢሎም ከትኪቶሞ። መቸም ስቕ ኢሉ እንደገና ካልኣይቲ ኬላ ከይዱ ኣብኡ ካብቲ ኣፍ ደገ ጸኒሖም። ሽዋኻ ናይ መን እዩ እዚ ክንድዚ ተገቲሩ ክስታይ ገይሮምሲ እንታይ ተብልዖ ኢሎሞ። ዋላ ሓንቲ ይብልዖኒ፣ ሕጂ ጣጥያ ፈሪሕዋ እቲኣ። ኣይ ካብቲ ዘሎ ስርናይ ገለ፣ ስርናይ ሰብ ዝብላዕ ሲኑ ንስኻ ስርናይ ክተብልዖ ቀጥቅጠሞ። ኣብቲ ሳልሳይ ኬላ ሽዑ ምስ መጽዎ ምስ በሎ እንታይ ኢሎም ፈሪሑ እንታይ ተብልዖ ትብሎስ ኣታ ኣነ ወላ ሓንቲ የብልዖን እየ፣ ገንዘብ ባዕሉ ከይዱ እዩ ዝበልዕ። ደስ ዝበለ እዩ ዝበልዕ። ገንዘብ እዩ ዝበልዕ፣ ደስ ዝበለ። ባዕሉ ተሓተተሉ ማለት። ከምኡ ናይዛ ኬላ ኸዱ በቲ ሽዑ ኬላ ገይሮም እቲ መኻዚን ገለመለ መሊኡ እንዲ ዝኾነ መኪና ዝብላዕ ሒዙ ዝመፀ ብዚኣ ኮፍ ኢሉ ይብላዓያ ተባሂሉ። ኮሚደረ ነትረ ሙሉእ መፅዩ ውረድ ብልዓያ። ሕጂ ነቲ ካሳታት እንዳውረደ ግህፅ ኣብ መንጎ ዘኪሩስ ካዕ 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 ኢሉ ስዕቕ። ታዲያ ኮንካ ስዕቕ ክንደይ ጽበየካ ኣሎ። ናተይ ዝደሓን ነይሩ ሓጎስ ዓርከይ ዘትርዮ ነትረ ሙሉእ ጉዕ ጽዒሉ ኣሎ። ከመይ እዩ ክበልዖ? ይባ ሒዝካ ከለኻ ኣብኣ ከለኻ ከይረሳዕና ኢኻ ዕላልና ኣይውዳእን እዩ። ምቁር ዕላል እዩ ዘለና ክቡራት ተኸታተልቲ። መዓስ ተላሊኹም ወይ ብኸመይ ገለ ኣብኣ ከለኻ? ኣነሲ ብልቕ ተብለና። እንድዒ እቲ እዚ ስነ ጥበብ ካብ ብቁልዕነተይ ነይሩኒ እንደ ዝብል ስደት እየ ዓብየ። ስደት ዓብየ 2002 እየ ድፋለጥ ምስኦም ማለት እዩ። ምፅእ ኢለ እታ ስነ ጥበብ ኣብ ውሽጠይ ስለ ዝነበረት ወዲ ጀበሊ ይረክብ ይሪኦ ዝዛረብ ገለመለ ኣበይ ይረኽቦም እዞም ናይ ስነ ጥበብ ገለ ኢለዮ ምስ ፍሳያ ወርቅነህ ኣፋሊጡኒ። ዕድመን ጥዕና ናይ ኣቦ ፊሽ ሓወይ ብኣባ ቀፂለ ማለት እዩ። 2002 መዓስ ሓንቲ ስደት ከድካ ኣብኡ ተወሊድካ? ኣብኡ ዓብየ በልዮ። ኣሃ፣ ካብ ብንእሽተኻ። እዋ። እዚኦም ኩሎም ኣብዚ ጥቓና ዘለዉ ብመስኮት ናይ ቴሌቪዥን ዳርጋ ዝበዝሕ ሰብ ይፈልጦም እዩ። ንስኻ እውን ተፀንቢርካዮም ኢኻ። ኣብ ቲክቶክ ኣብ ዝተፈላለየ ነገራት ተተቋራሪፁ ሕክያታትካ ይመፅእ ኣሎ። መዓስ ኢኻ ጀሚርካዮ እዚ ናይ ቲክቶክ ስራሕ? እዚ ብኸመይ ኢኻ ከ ኣቲኻዮ? እንደ እዚኣ ካብ ፈለማ ከምዚ ተውህቦ እያ መስለኒ። ከምዚ ሰብ የዕልል ምሽ እንዳዓለለ ከሎስ ካብዚ ናይዚ ዘረባ ወሲደ ካብዚ ሓንቲ ጆክ ይሰርሕ። ዕድል ግን ክረክብ ኣብዚኣ ቴሌየቲ ሰብ ተሓሊፋ ይርሳዕ። ናይ ብልቢ ከምኡታት ኣሎ። ከምዛ ፉልስ ብውዒት እያ። ብውዒት እያ። ምኽንያቱ እንታይ መሲሉካ? ናይ ይባሸው ሕክያ እዋ። ሓድሽ ሓድሽ እዩ። ድሓር ዘይውዳእ ድማ ኣብ ገለ እኮ ቁሩብ ፍኹስ እንዳበለካ ምመፅእ ማለት ሲ ፅቡቕ ነይሩ። ኣብ ገለ ከላ ምሒር በዚሕዎ ሕጂ ሰብ ምሕካያ ዘይሕዎ ገለ እንታይ ድዮም ገይሮም ከምዚ ናትካ ግን ዓብደላ ይባሸው ከምዚ ትብሎ ዘለኻ ስለ ዝኾነ እዩ፣ ፈጠራ ስለ ዝኾነ እዩ። ሽዑ ሓድሽ ሓድሽ ምስቲ ናይ ሰብ ሕክያ ዘይምነው ዝኸውን ዘሎ። ቆሊባ እዩ። ዋ፣ እቲ ከምቲ ዝበለካ ኻ፣ ከምቲ ቀልጢፉ ናይ ምምሃዝ ክእለቱ። ካብቲ ዘሎ ኩነታት ኢኻ እቲ ሕክያታት ቀልጢፉ ተውፅኦ ማለት እዩ። ፅቡቕ። ምፅእ ሸዓ ውቃበ ድያ ገለ ፅዒን ትብለኒ እሞ እታ ጆክ። እሞ ኸ እቲ ዝገርመካ ሓንሳብ ሓንሳብ ሽመይ ክርስዕ ቁሩብ ይተርፈኒ። ሎሚ ዝሰማዕክዋ ግን ንዘለኣለም ኣላ። ስለዚ ብዙሕ ኢና ክንፅበ ማለት እዩ። ሕጂ ኣብ መገድስ ክንፅበየካ ኢና። መሊኡ። እንዳ ሃፍተምካልና እዛ መደብና። በዚሑስ ኮድ ጌርናሉ ኣብ ዓብ ቦታ ኮድ ገይሮምሉ ነቲ ጆክ። ክልተ ክብል ከሎ ፈልጥዋ እዮም። ካዕ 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 ይስሕቁ። ሸውዓተ ካዕ ካዕ ሸሞንተ ተበለስ ተስያ ሃሪሞ። እታ ኮንካ ኣይትሓክያ ኢለካ ነታ ቁፅሪ። ነታ ቁፅሪ ሸውዓተ። ክንድኡ ኣለና እዩ ጆ። ከምዚ ንሪኦ ዘለና ፍትዋትን ክቡራትን ተኸታተልቲ ህድሞና ነባሪት ኣፍካ ብዘይኸድን ሕክያታት ኢና ዕላልና ዒድና ኣፀብቕ ኣቢሎምልና ዘለዉ እዞም ክቡራት ኣጋይሽና። ዕላልና ጌና ቀጻሊ እዩ ዘሎ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ሾበል ቢሎ ምንኪ ሾበል ቢሎ ሓስደል ለግመ ጨበል ቢሎ። ሾበል ቢሎ ምንኪ ሾበል ቢሎ። ሕራይ ክቡራት ተኸታተልቲ፣ ደጊምና ተመሊስናኩም ኣለና። ከም ትሪእዎ ዘለኹም መደብና ቀጻሊ እዩ ዘሎ፣ ሕቶታትና እውን ቀጻሊ እዩ። እሞ ናብታ ድነበረት ክመልሰኩም ዓንተ ወይ ኪዱን ኣቡ ኸላፍ። ጥዑይ ጌርኩም ኣዕሊልኩምና እንዲኹም። ኣነ ከኣ ሞር ክፈልጥ ደልየ ኣለኹ ብዛዕባ እታ ሌላኹምስ መጀመርያ ከመይ ነይሩ? ዓንተይኩም መተዓቢቲ ገለ ኢልኩምና ነርኩም። መተዓቢቲ ሕጂ ኣብ ሓደ ሰፈር ኢልኩምና ነው። ሕጂ ከመይ ማለት እዩ? ደቂ ገዛውቲ ዲኹም ነርኩም ዋላ ደቂ ቤት ትምህርቲ ከመይ ማለት እዩ? እስኪ ኣስፋሕ ኣቢልኩም እስኪ ኣዕልሉና። ግለጻ ኪዳነ ግርማይ። ሕጂ ዳርጋ ኣብ ሓደ ከባቢ እንዲና ተወሊድና ዓቢና። ከባቢ ገዛ ብርሃኑን ኣባሻውልን። ወይ ከባቢ ኣባሻውልን ገዛ ማንዳ ሓበሻ ከዓ ይበሃል እዩ። ዞባ ቃዛ። ሕጂ ሲ ንሕና ዳርጋ ዞባ ቃዛ። ብልሙድ ኣገላልፃ። እወ፣ ኣብኡ እሱ ገዛውትና ዞባ ሰላማዊ ቤት እዩ። ዞባ ሰላማዊ ቤት። ምክንያቱ ኣብኡ እቲ ማሕበራዊ ናብራ ብጣዕሚ እዩ ክሳይ ነይሩ። ብሕርካምሲ ኮሚደረን ሽጉርትን ጉዕን ትገዝእ፣ ምሳሕ ትሰርሕ። ብሕርካም ቀጠፍን ሽኮርን ትገዝእ፣ ቁርሲ ትገብር። ተረዲኻኒ? ሕጂ ማራ ሕብረተሰብ ዘለዎ። ቃዛ ዘይኮነ ሲ ዝፍውስ ቃንዛ። ላዛ፣ ላዛ። ዞባ ላዛ፣ ዞባ ላዛ። ዞባ ላዛ። እሞ ዝያዳ ክነማኸሮም። ሕጂ ኣብ ከምዚ ኢና ዓቢና። ተረዲኻኒ? ኣቡ ካላም ናብ ገዛ ማንዳ ሓበሻ ገጹ እዩ፣ ኣነ ድማ ናብ ኣባሻውልን ገዛ ብርሃኑን ቅርብ ዝበልኩ እየ ነይረ። ግን ንረኣኣይ ንራኸብ ገለ ነርና። መደበር ብሓንሳብ እዩ ተማሂሩ። ከም ኣጋጣሚ ኣብ ቤት ትምህርቲ መደበር ብሓንሳብ ንራኸብ፣ መደበር እንዳተማሃርና ማለት እዩ። ሕጂ ኣቡ ከላም ሕጂ ይዝሕል ኣሎ እምበር ኣዝዩ ውዑይ። ካብ ክላስ ናብ ክላስ፣ ካብ ገለ ገለ ገለ። ኣብ ዕረፍቲ እውን ምስ ደቂ ክላሱ ጥራሕ ዘይኮነ ምስ ኩሉ እቲ ተምሃራይ ናይ መደበር ኢኻ ኣለኻ ኣብ ማእኸል ኮይኑ እዩ ዝፃወት ዘዕልል ገለ መለ። ንኩሉ የወሃህደካ ማለት እዩ። የወሃህደካ። ፍሽኽታ ኣይፍለየን እዩ። ተረዲኻኒ ኣለኻ? ኩሉ ግዜ ፍሽኽ ምስ በለ። ደሓር ብኸምዚ ምስቲ ደቂ ገዛውቲ ምዃንና ገለ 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 ከምዚ እንዳበልና እቲ ምቅርራብናስ ካብዚ ይጅምር። ብድሕሪኡ ከምዛ ጅግኑ ዝበላ ንኹላትና ዳርጋ ኣብ ስነ ጥበብ ዓለም ዘእተወናስ ነብሱ ይምሓሮ ጸጋይ ሓድሽ ሕጂ ብህይወት የለን። ቅድሚኦም ኣነ ጽባሕ ቀብሪ ተብልዎም ሸበድበድ ትብል ሰሪሐ። ደሓር ጅግኑን ኣቡ ከላምን ድማ ብሓንሳብ መጺኦም። ሲነማ ኣዝመራ ምስ ኣተኹ ኣሉላ ኣባነጋይ ዝበሃል ነይሩ፣ ርእየዮም። ደሓር ኣቡ ከላም ካብቲ ዝተጸበኾ ንላዕሊ ኣክቲ ድማ ክሳይ ኣምባ። ኣንታ ኣቡ ከላም ዓርከይ ንፉዕ ተዋሳኣይ እዩ ገለ ይብል። ተረዲኻኒ? እዚኣ ሕጂ እታ ክሳይ ደሓር ኣብ ሓንቲ ፊልም ንረኸብ ማለት እዩ። ኣብ በዓል ሰባብ ሬሳ ተራኺብና፣ እዛ ክብለካ ጸናሕኩ ምስ ጦር ክዋጋእ ገለ መለ። ኣብቲ ግዜ ደርጊ ሲ ኣነ ተጋዳላይ እንዳተኮሰ ገለ መለ ናብቲ ተራፊክ ክኣቱ ገለ በቲ ዝሸፈንኩሉ ገለ መለ ከምዚ ኢልና ሽዑ ማራ ሰጢሙ እቲ ናትና ዓርክነት። ኣነ ሸዓ ዘይርስዓ እታ ኣቡ ከላም ማራ ምስ ኮካ እንዲና እቲ ነቢት ንሰቲ ነርና ኣይፍለጠካን እዩ። ገለ ንደገ ክትወፅእ ገለ ሽዑ ኢኻ ከም ዝሰኸርካ ትፈልጥ እምበር ኮፍ ኢልካ ከለኻ ጥዑም እዩ። በዓለኻ ዝበሃል ነይሩ ነቢት። ምስ ኮካ ክትሰትዮ ከለኻ እቲ ኣብ ዓለም ዝኾነ መቕረት ንዑ ዝወዳደር የለን። እቲ ናቱ ሕማም ገዲፍካ ወይ እቲ ናቱ ንፅባሒቱ ዝመፃካ ስቓይ ገዲፍካ ኣይፍለጠካን እዩ። ምስ ሰሳእኻ ወይ ምስ ወፃኻ ሰንከልከል ትብል። ኣብዚኣ ድማ ብሓንሳብ ሰቲና እቲ ሽግር ናይቶም ህዝቢ ድህንነት ገለ ናይቶም ተራፊክ ከምቲ ዝበልናኩም ገለ ሒዘዮ ገዛና ከይደ። ሕጂ ናተይ ንእሽተይ ገዛ ነይራ ብእምኒ ዝተሰርሐት ገለ ኣብኣ ይድቅስ ነይረ በይነይ ማለት እዩ። ኣቦይ ኣደይ ኣሕዋተይ ገለ መለ ድማ ፊተይ ኣብ ጨርሒ ሒዘዮ ምሳይ ይድቅስ። ግን ሽዑ ዓቕሉ ጸቢብዎ ገለ ገለ ክሳይ ክኸውን ከሎ ኣቦይን ኣደይን ይሰምዑ። እንታይ ኮንኩም ኪዳነ? ኣቡ ከላም ዓርከይ እንድየ ሒዘዮ መጽየሲ። መን እዩ ኣቡ ከላም? እዚ ምሳይ ፊልም፣ እዚ ድራማ፣ ናይ መድረኽ ድራማ እዩ ነይሩ ሽዑ። እዚ ምሳይ ተዋስኦ ዝሰርሕ ገለ መለ። እሞ እንታይ ኮይኑ? ሓሚሙ ኣቦ። ሕጂ ረኣዮ፣ ኣቡ ከላም ሙስሊም እዩ። ኣነ ክርስትያን እየ። ሕጂ ናብቶም ወለዲ ዘሎ ክሳይ ድማ ተረዲኻኒ ኣለኻ? እቲ ለውሃት ወይ ገለ ገለ መጽሓፍ ቅዱስ ኣልዕል ኣቢሉ ብለካ፣ ኣቡ ከላም ከምዚ ሙሉእ ለይቲ ከምዚ ክጽሊ ሓዲሩ። ተረዲኻኒ ኣለኻ? ምልእቲ ለይቲ ኣቦይ ክጽልየሉ ሓዲሩ። በል ኪዳነ ናበይ እዩ ገዝኡ ኢሎምኒ፣ ኣብዚ ገዛ ማዳ ሓበሻ እዩ ኣቦይ ገለ ኢለዮ። ሕጂ ክንወስዶ ንኽእል ኢና ከምዚ ኢልና፣ ግን ንዓና ስድርኡ ይሻቐሉ ስለ ዘለዉ ኬድና ክንነግሮም ኣለና። ንግሆ ተሲእና ከድና ነጊርናዮም፣ ኣቡ ከላም ከምዚ ኢሉ ተጸሊኡ ምሳና ሓዲሩ ኣሎ ገለ ገለ ኢልዎም ኣቦይ። ሰንቢዶም ሽዑ እቶም ገዛ። ፈራሕ ሓውኻ ዘይርስዖ ሽዑ፣ ኣነ ከምጽኦ ክኸይድ እየ ገለ ኢሉ። ኣንታ ደሓን ጽባሕ ቀሰይ ጌርና ክነምጽኦ። ሕጂስ ከይትሻቐሉ ጥራሕ። ኖ፣ ኖ፣ ብፍጹም ከምጽኦ እየ። ርኢ ምስ ኣበሎ ኣቡ ከላም ድማ ዋላ ሽዑ ከማን ኣይወፃሉ ነይሩ። ገለ እቲ ነቢት ምስ ኮካ ጸኒሕዎ? ብለካ ኣለኹ። መጀመርያ መጀመርያ እዩ። መጀመርያ እዩ። ለፍዲድካዮ ኢኻ ማለት እዩ። ምስ ኮካ ገይሮም ድዮም ኣስዮም? ኣዘንጊዖም። ጥዑም ጥዑም። ሽኮር ይጥዕመካ ስለ ዝነበረ ጸኒሑ ሰትዮ ነርካ ማለት እዩ። ምንኣሱ እዩ ሕጂ ዝፈራሕ። ተሰክም ኣቢሉ ብለካ ከብፅሖ ግድን ገዛና ስድራይ ድማ ክቆስሉ ኢሉ ወሲድዎ። በቃ እቲ እንዳሰጠመ ዝመፀ እቲ ናተይ ናቱ ንክስታይሲ ካብዚ በቃ ድሕሪ ሰባብ ሬሳ ገለ ከምኡ እንዳበልና ቀፂልና ክሳብ እዛ ዒድ ማለት እዩ። እዋ፣ ፅቡቅ፣ ብጣዕሚ ፅቡቅ። ኣቡ ከላም ከመይ ትዝክሮ እስከ ናትካ ከዓ እቲ ብናትካ ወገን ከዓ? ዝበዝሕ እኮ ዳርጋ ገሊፅዎ እንድዩ። መጀመርያ ንህድሞና ከምዚ ኢልኩም ዕድመ ጌርኩም ዒድ ከምዚ ጌርኩም ከተብሉና ምስ ህዝቢ ከተብሉና ምፍታንኩም ብልቢ እየ ዘመስግነኩም። የቐንየልና። ኣብ ርእሲ እንታይ ክብለኩም ደሊ፣ ኪዳነ ግርማይ ዳርጋ ኩሉ ገሊፅዎ እዩ። ንዓይ ኪዳነ ግርማይ ሲነር እዩ። ኣብቲ ናይ 4 ወርሒ ኮነ ወላ ናይ 5 ወርሒ ኮነ ቅድሜና እዩ ኣብቲ ኣርት ኣትዩ። ተረዲኻኒ? ከየጋነንኩ ንኣርትስ ብስምዒት ናይ ኪዳነ ግርማይ ኣትየ። ምስ ኣተኽዎ ግን ኣብ ዘይወፅእ ደረጃ ኣትየ። እቲ ዝበርትዐ ፍቕሪ ከም ኣርቲስት የለን። ንምሳሌ ሓንቲ ጓል ተፍቅራ ብዝኾነ ገለ ትበኣስ ትገድፋ ኢኻ። እዚ ግን ዋላ ክሳይ ከተብል ፀኒሕካ ቁሊሕ ምባል ኣይትገድፋን ኢኻ። ሕማቅ ክትርኢ ከለኻ ትሓርቕ፣ ፅቡቅ ክትርኢ ከለኻ ሳትስፋክሽን ትኸውን። ማለት ፈሪኾም ኣለኹም ብዙሓት ንፉዓት ተዋሳእቲ ፈሪኾም ኣለኹም። ኣብ ገለ ኸ ኣሎ ክበሃል ዘይበሃሉ ነገራት ገለ ክሳይ ክብሉኻ ቁሩብ ይስምዓካ። ን40ን ገለን ዓመታት ዝለፍዓናካሉ ስራሕ ፅቡቅ ክትርኢ ከለኻ ትሕጎስ ኢኻ፣ ሕማቅ ክትርኢ ከለኻ ትጉሂ ኢኻ። ብሓፂሩ ግን ድሕሪ እቲ ኣብቲ መድረኽ ኣብ ኣርት ዓለም ብሕሳብ ምስ ኣተና ምስ ኪዳነ ግርማይ ግን ዳርጋ ፀፀር ተወሓይጥና ኢና ክብል ይኽእል። ኣብ ዝኾነ ሰዓታት ካብ ኪዳነ ግርማይ ተፈልየ ይፈልጥን እየ። ሓሳባት ከዓ ካብ ኪዳነ ግርማይ ክሳይ ተቢለ ይፈልጥን እየ። ህይወትና እዚ ተቢሉ ፍቕርና ኣብ ስድራ ቤት ኣትዩ። ናይ ብሓቂ እዋ። ሕጂ እዚ ዋላ ዝበልና ንዓይ ዝኾነ ነገር ክገብር ከለና ሕጂ ነቦይ ግርማይ መርቑና ከይበልና ኣይንኸይድና። ዝኾነ ክሳይ ከብል ከለኹ ነቦይ ክሳይ ከይበልና ኣይንኸይድናን ኢና። ሓደ ግዜ ኣቦይ ካብዚ መድረኽ እዚ ክወፅእ እንታይ ኢሉ፣ ክንደይ ኢኻ ትረክብ ኢሉኒ። ዋ፣ ናይ ላዕሊ 5 ቅርሺ ኢለ፣ ናይ ታሕቲ 5 ቅርሺ። ኣብ ሲኔማ፣ ኣብ ናይ ሲኔማ እዩ ዝፈላለ፣ ኣብ ናይ ድራማ ናይ ታሕቲ እዩ ክቡር። ናይ ታሕቲ ዝኣትዉ 5 ቅርሺ እዮም ዝኸፍሉ ኢለ፣ ናይ ላዕሊ ዝኣትዉ 3 ቅርሺ። ኣነ ክበካ ግደፎ ጥራይ ኢሉኒ። ደሓር ግን በቃ ካላስ ከምዘይገድፎ እቲ ስምዒት ከምዘይገድፈኒ ምስ ፈለጡ፣ ከምዘይገድፎ ድማ ምስ ፈለጡ ክታብዑኒ እዮም ጀሚሮም። ኣሲ ኣብ መሪቖም ክሰዱኻ ጀሚሮም። ድሮ ከማን ንዘራረበሉ ኣለና። ኣብ ህድሞና ከመይ ሓሊፍኩሞ ኢልኩምኩም። ከምዚ ዓብዪ፣ ከምዚ ሓደ ላ ምስላ ኣላሲ ኣብ ናይ ህዝቢ ጉዳይ ከይዱ እቲ ጎረቤቱ ኣሸጊርዎ ሲ ንፖሊስ ከጠንቅቑለይ ኢሉስ ናብ ህዝቢ ጉዳይ ከዱ። ኣብዞም ናይ ህዝቢ ጉዳይ ይፀንሑ። ኣትኪኹኒ እቲ ጎረቤተይ በቃ ተፈራርሑ ኣብቲ ናይ ፖሊስ ፀሓፈለይ ኢልዎ። ብዕለት ክንዚ ከምዚ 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 ገይሩ ኢልኳ፣ ብዕለት ክንዚ ከምዚ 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 ቢሉ ኢሉ ኣናዊሕዋ ታኽሰ። እዚ ኩሉ እስከ ኣንብቦ ኢልዎ፣ ኣንቢቡሉ። እዚ ኩሉ ዝበልካ እሞ ብዙሕ እየ ተበዲለ። እዚ ደኣ እሞ ዋላ ናብ ቤት ፍርዲ ከማን ክኸደለ እየ። ሕጂ ንሕና ከዓ ብሓደ ክልተ ኢልና ጀመርናያ። ሕጂ እዚ ክንድዚ በፂሕና፣ 200፣ 300 በፂሕና ገለ ክብል ከለኹ እንታይ ነጋንኖ ዘለና ኮይኑ ዝስማዓኒ ሓደ ሓደ ግዜ። ከምኡ ኮይኑ ዝስማዓኒ። ኣይርዳእካን እዩ። ኣርት ምስ ኣተኻዮ ከምዚ ውሕጅ እንዳሰሓቐ እዩ ዝወስድ ዝብሎ። ኣርትኻ ከይተረዳእካ ኣብዚ ደረጃ ትበፅሕ። 40 ዓመት ኣነ ከም ተዋሳእኩ ሕጂ ኣይርዳእንን እዩ። ከይተረዳእካ ኢኻ እቲ ሞያ ኣዝዩ ጥዑም እዩ። ናይ ፍቕሪ ሞያ እዩ። ሕጂ ኣብኣ ከለኻ ኣቡ ከላም ኣብታ ዝበልካ ዓንተ ወይሲ ምሽ ኪዱንሲ ካብቶም ቀዳሞት ዝፀለውን በቃ ንዖም ስርኣኹ እየ ኣትየ። እወ። ሕጂ ኣብ ዝበዝሐ ከዓኒ ኣብ ዋላ ጅግኑ ትሕግዘኒ ዋላ ምሽ ጋዕዳ ገለ ክፃወቱ ምስ ረኣኻዮም ዓበይቲ ኣሕዋትካ ክራር ክሃርሙ ምስ ረኣኻዮም ወይ ክደርፉ ምስ ረኣኻዮም ሲ ናብ ደርፊ ትኣቱ ክራር ትሕዝ ትጅምር። ሕጂ ኪዱ እንታይ ስለ ዝገብር ነበር ኢኻ ሽዑ ተመሲጥካሉ ወይ ከመይ ይገብር ነይሩ ቅድሚኹም? እቲ ዝገብሮ ነበር ኣክት ድዩ? እቲ መድረኽ ምስ ረኣኽዎ ኣብ ሲኔማ ኣዝመራ፣ እዋይ፣ እዋይ ፈጢሩሉ። ተዋሳኢ ኮይኑ። ምኽንያቱ ትምህርቲ ጥራይ ኢና ክሳይ ነርና፣ ኣክሽክሽ ነርና። እዛ ስምዒት ናይ ዓብዪ ነገር እዩ በቃ፣ ኸላስ። እዛ ስምዒት ናይ ኣብ መድረኽ ንኽትቀርብ ክትመጽእ። ፓይለት ኮይኑ ነበር ገይሩ። ኣነ ክነግረካ፣ ኣጋኒኖ ከይትብሉኒ። እዋ። ኣብ ሰዓታት ኣብ ግዜኡ ዜርክ ንሕና ስጋዕ ሕጂ ምስ ኪዳን ግን ኣነ ከምኡ እየ ዝፈልጦ። መድረኽ ልክዕ ከም ቤት መቕደስ ኢና ንፈልጦ ንሕና። ክብሪ ዘሎ ሞያ እዩ። ኣብ መድረኽ ከኣ ምልጋጽ ኣይንፈልጥን ኢና። ብዕቱብ ኢና ንሕዞ። ከመይ ገይሩ ንሕና ጽባሕ ንግሆ ኣብ ህዝቢ ክንቀርብ ከለና ህዝቢ እንታይ ኢና መልእኽቲ ክንሕልፈሉ? ህዝቢ ከ ካባና እንታይ ክጽበይ? ኣነ ማት ሎሚ ሕጂ ይስራሕ እንድዩ ክሳይ ኣይኮንኩን ክወቅስ ደልየ ኣይኮንኩን። እቲ ዝሰርሖ ሲ ዓብዪ ንእሽተይ ኩሉ ዝሓቁፍ ኮመን ዲኖሚኔሽን ክህልዎ ኣሎ። ሓባራዊ ወቕሒ፣ ሓባራዊ ረቕሒ ናቱ ሲ ንኩሉ ዝሓቁፍ ክኸውን ከሎ እቲ ዝበለጸ እዩ። ዓብዪ ንእሽተይ ኩሉ ዝሪኦ ክኸውን ኣለዎ እቲ ስነ ጥበባዊ ውፅኢት ናትካ። ተረዲኻ ኣላ? ኣብ ሃይማኖት ይኹን ኣብ ዓሌት ይኹን ኣብ ዕድመ ይኹን ኣብ ገለመለ ዘይፈሊ ንኹሉ ጸላዊ ዝኾነ ኩሉ ክቕበሎ ዝኽእል ከተቕርብ ከለኻ ዕግበት ኣለካ። ስለዚ ንሕና ኣቐዲምና ኢና ነዚ ኢና ንሓስብ ነርና። ንህዝብስ ከምዚ ኢልና ተቕሪብናዮ ህዝቢ ከግብር ንበልስ እንታይ ይበና? ኣብ ከምዚ ዛትስ ዋይ ከኣ ሕጂ እቲ ክብሪና ንሪኦ ኣለና። ኣብ ዝኸድካዮ ቦታ ዝኸድካ ብፍሉይ ክብረት እዩ ዝበካ። ስለምንታይ ገዲፍኩሞ? ስለምንታይ ክሳኩም ጠፊእኩምና? ድሃይኩም ጠፊእኩም። ስጋዕ ክንደይ የፍቅረካ እቲ ህዝቢ ትሪኦ ኢኻ፣ ብተግባር ትሪኦ ኢኻ። እንታይ እዩ ፍቕሪ ስለ ዝሃብና እዩ ፍቕሪ ዝህበና ዘሎ እቲ ህዝቢ። ንሕብረተሰብ እንድሕር ዳ ትሸጦ ሳክት ክብረት እንድሕር ዘይትቦ ኮንካ ክብረት ማ ሂበካን። ህዝብና ኣነ ሓደ ነገር ከረዳእካ መራ መዛኒ እዩ። ፅቡቕ ተሰሪሕካ ኣብዚኣት እዩ ዓይኑ እዚ ንህዝቢ ክሳይ ዝገብር እንድሕር ሰብ ከምዚኣ ገይሩ ምስ ነፀገካ ግን ድሓር መዓልቲ ይመልሰካ። ኣብ ኣርት ከዓኒ ተቕርቦ ንስኻ ንሕብረተሰብ ክሳዕ ዝኾነ ሰዓታት ሕብረተሰብና ክሕጎሰሉ ክኽእል ኣለዎ። እንታይ እየ ዝሰርሕ ዘለኹ? እንታይ እየ ዝብልኩም? ክብሪ ክትቦ ኣለካ። ተረዲኻን? ከምዚ ገለገለ ኣለዎ ሕጂ ተዋሳኢ ወይስ ዶክተሬት ኣለዉ ተዋሳእቲ። ኣነ ፊልደይ እኳ ካልእ እዩ። ተረዲኻ ኣለኻ? ሞያ ግን ፎቶ እየ። ካብቲ ካልእ ዝረኽበሉ እታ ቅርሺ ዘይረኽበላ ኣርት ጎየኒ ኣነ። ስምዒት እዩ። ሕልና እውን ዕጋበት ኣለዎ ነቲ ህዝቢ ስለ ትምህር ዘለኻ። ኣነ ምናልባት ሕጂ ከጋንነልካ ኣይደልን። ዕጋበት ኣለዎ። ብፍላይ ኣብ ናይ መድረኽ እየ ዝብለካ ዘለኹ። ክፍት ኢልካ ኣብቲ ሲኔማ ኣዝመራ ምስ በለ ተሃፋ ናይቲ ሕብረተሰብ ቻርጅ እዩ። ካበይ የምፅኦ ዘረባታት ኣይርዳእንን እምበር ኣብ ከላም ሽዑ እዮም ዝብሉ። የብል እየ ይቕየር እዩ። ከምዚ ዛርቲ ቻርጅ ይኸውን። እቲ ሃፋ ናይቲ ሕብረተሰብ ቻርጅ ይገብረኒ ይቕየር። ካልእ እየ መድረኽ ህይወት እዩ። ሲኔማ ሓቂ ምዝራብ ይሓሽ 100 ግዜ እንዳመላለስካ ኣብቲ ፋልሻል ኤክስፕሬሽን ናትካ ክሳይ ኣይኮነ። ኣብ ናይ መድረኽ ከለና ፋልሻል ኤክስፕሬሽን ነይርና። ሕጂ እዚ ኣብቲ ክሳይ ምስ ኣበል እቲ ስምዒት እየ ዝነግረካ ዘለኹ። እቲ ኦድየንስ ጣቕዒት ህዝቢ ሓያል ማግኔት እዩ። ዝኩሉ ህዝቢ ኪዱን ኪዱን ክብሎ ቀኒኤ ናይ ብሓቂ ቀኒኤ። ሳታ ስምዒት ኣላዒላታ። ክኣቱ ኣለኒ። ለይትን ቀትርን ለሞን ዶ ንኺዳን ግን ንዓ በጃኻ ራኸበኒ። ብምስቅልቅል ትብል ሽዑ ድራማ ጀሚርና ምስ በዓል ጀማል ሳልሕ ገለመልታት ናይ እድሪስ ግራንደ ረቢ ርሓመሉ ናይ ኣቡበከር ዓብዱላ ኦወር ድርሰት ገለመታት ምስቅልቅል ትብል ብኣ ጀሚርና። ምስቅልቅል ዘይረኣየ ዳርጋ ህዝቢ የለን። ናይ መድረኽ ኣዝዩ ጥዑም እዩ። ሕጂ ነቲ መድረኽ ሲ ብኸምዚ ስለ ዝረኣናዮ ክብሪ ነይርዎ። ስለዚ እሳ ንዓኻ ሞያኻ እንድሕር ኣኽቢርካ ኸዓ ኣትማ ትኸብር። ብሓቂ እዋ። ሞያና ነኽብሮ። ኣነ መሃመድ ብዓብዩ ሓንቲ ከምዚ ክንነግሮ ጸኒሐ ኸዓ እዋ። ኣቡ ከላም ነቲ ህዝቢ ቅድም ኢኹም ክብሪ ትህብ እዋ። ነርኩም። Yes. ሸቐጥ ዘይኮነስ Yes. ነቲ Yes. ህዝቢ እሱ ስለ ዝኾነ ኸዓ ኣዝዩ ተዘካርን ኣብ ነፍሲ ወከፍ ልቢ ዜጋ ክንደይ ዘሎ ቲና ገንዘብ ስራሓት ከማን ትሰርሑ ዘይትብል? ነርኩም። ክንደይ ቲና እኮ ኣይትብልን ኢኻ። ነቲ ሰብ ጥራሕ ተሐጉስዎ እዎ፣ ኢኹም ከመይ ቀዳማይ ተሓጒሱ ዕላማኹም። ሰብ ተቐቢልዋ ዶ ገለ ገለ? ድሓር ሰብ ድማ ርእይቶ ጽሕፈልካ እዩ። ኣብታ ከምዚኣስ ከምዚኣ ተትገብሩ፣ ኣብዛ ከምዚኣ ምርኢስ ገለ ገለ። ንዓኻ ተዓሪኻ ሽዑ ክሳይ ትገብር። ኣነ ዘይርስዖ ከምቲ ዝበሎ ኣቡ ከላም እዚኣ የዕሊልናስ ናብ በዓል ፊትና ዘለዎ ከዓ ዕድል ኾነ ናትና ጥራሕ ጌርና እያ። ኣላ ኖ፣ ኖ፣ ኖ። ኣላ ክንቦም ኢና። ቀጽል ጥራይ። ኣላ ክንቦም ኢና ወይ ካምቢያ ክንገብር። ካምቢያ ክንገብር ኢና። እዋ። የማነ መኮንን ሊሎ ዝበሃል ከምቲ ዝበሎ ኣብ መድረኽ ናይ ድራማሲ ተፈታዊ ዝገበረ ደራሲ እዩ። ሕጂ ግዜ ትብል ድራማ ነይራቶ። ኣነን ኣቡ ከላምን ኣብኣ ተራኺብና ንመጀመርታ ግዜ ኣብ ስቴጅ ማለት እየ። ሕጂ እታ ግዜ ኣነ ኣብ ዝኾነ ፊልምስ ዓቢ ሰብኣይ ኮይነ ዝሰርሕ ነይረ። ኣረጊት ሰብኣይ ወዲ 20 ዓመት፣ 18 ዓመት ገለ ክኸውን ማለት እዩ። ወዲ 20 ዓመት ክኸውን ግን ዓቢ ሰብኣይ። ኣብኣ ግን ብኣንጻሩ ኣቡ ከላም ዓቢ ሰብኣይ ኣኮይ ንዓይ፣ ኣነ ድማ መንእሰይ። ተረዲኻኒ? በለስ ሽቅጥ፣ በለስ ሒዘ መጽእ ገለ መለ፣ ግን ሃፍታም ኣኮይ። ነደይ ድማ ሓደ ወዳ እየ። ሕጂ ይመጽእ፣ ኣደይ ከምዚ ኮይና ግዜ እያ እታ ርእስታ ግን ተረዲኻኒ ኣለኻ? ግዜ ናይ ትውቀስ ግዜ እንታይ ገይሩ እዩ? ወጊሕ ይመሲ ተፈጥሮ ተኸቲሉ። ኣባ ቀሺ ኣባት ነፍስና ኣብ ልቢ እየ ትፈትወኩም ብንጽህና። ኮይኑ ግን ኮይኑ ግና ኣይትርሳዕን ኢኻ። ዋይ። ኣቡ ከላም። ሰብ ናይ 40 ዓመት ኢና። ዘኪሮ እንድዒ። ሕጂ እቲ ኣኮይ ኣዝዩ ጨካን። እዚ ኩሉ ሃፍቲ ከለዎ ገለ ኣደይ ሓሚማ፣ ኣደይ ሓሚማ ሲ ከኒና ክትበኒ መፅየ ገዚአ ገለ ገለ ኣሎ። ሃንደበት መፂኻ ከኒና በሃል ከምዚታት እያ ነይራ። ግዜ ጌርካ ገለ ጌርካ ገለ እምበር መፂ ኢልካስ ከኒና ግዛለይ። ክምለስ ንዓዲ ኢኻ ክምለስ። ጓሉ ምፅእ ኢላ ባባ ባባ ትብሎ። ታርዛን ከልብና ሓሚሙ ገለ መለ። ገዲፉ ንዓይ ይብለካ ናብ ከልቡ። ከምዚ ዓይነት ሰብ እዩ ነይሩ። ሕጂ እዛ ፊልም እዚኣ ብሃንቆታ እያ። ብፍላይ ኣነ መንእሰይ ኮይነ ዝሰርሕ ስለ ዝነበርኩ። ቀዳመይቲ ናይ መንእሰይ ዝኾንካላ። እዋ፣ ናይ መንእሰይ ኮይነ ዝሰርሓላ። 3 ወርሕን ገለመለን ትሬኒንግ ጌርናላ። እዚ ፊት ሲነማ ኢምፔሮ ዘሎ ሽዑ ቀበሌ እዩ ዝበሃል ነይሩ። ቀበሌ 1 ኣብ ላዕሊ ኣብኡ ኢና ጌርና 3 ወርሕን ገለን። ሴንሱር ተጌራ መፂኡ እቲ መርዚ ነጊሩና ደራሲ ነብሱ ይምሓሮ ሕጂ ብሂወት የለን የማነ መኮንን ሊሎ። እታ ርእስስ ቀይራ ኢሎሞ ግዜ ንሳ ቀይራ። ንሳ ተቀይርዋ ድማ እታ ፊልሚ ዋላ ሓንቲ የላ። ትርጉም የብላን። ኣብኣ ኢኻ ተመርኩሳ። እሞ ተሪፋ ኢሎሞ። ተሪፋ ኣይትሓዙለይ ከምዚ ኣድኪመኩም ገለ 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 ገለ። ወርሒ ምስ ኣቡ ከላም ሰኣሕ ኢልና ከምዚ ወይ ግዜ። ወይ ከምዚ ግዜ። ቆልዓ፣ ከምዚ ቆልዓ ዝኸደ በቃ ከምዚ ቆልዓ ከምዚ ቆልዓ ዝኸደ ማለት እዩ። ሓቃ ዲኻ? ናይ መጀመርታ መንእሰይ ኮንካ ወርስ ምሕዳር ተቢሉ ሲ እንታይ ኣታ ክሳይ ይባል። ትሕዝቶኣ ድማ ፍሉይ ነይራ እታ ፊልም ናይ ብሓቂ። ኣብ መንጎ ጭካነን ኣብ መንጎ ድኽነትን ሃብትን ግን ዕድለኛ ኢኻ ኣቡ ከላም። ከምዚ ተሃንጢኻ ኣቲኻዮ ኸዓ። ሓደ ኩሉ ግዜ ኮራስ እዩ ዝሰርሕ። ኮፍ ብል ኣብ እንዳ ሻይ፣ ስተያታ ሻይ ካብ 3 ፊት ከይሕለፍካ ኮፍ ኣብላ ገለ ጥራሕ እዮም ድብልዎ። ኣነስ ኣታ ጎይታ መዓስ ወላ ክልተ ቃል ዝዛረበላ እዩ ድምነ። ወላ ግዜ መፂኡ እንታይ ይብልዎ፣ በቃ ንዓስኻ እሞ እዚኣ ክትሰርሕ ኢኻ። እታ ሂቦሞ ዘሎ ፖርሽን ደብዳቤ ሒዙ ከይዱ ገዛ ኩሕኩሕ ትኸፍቶ ሰበይቲ፣ እምበይተይ ደሓን ዶ ኣምሲኽን? እዚኣ ደብዳቤ መፂኣክን እሞ ብስራት ከኣ ሃባና። ሰለስተ ኣበሃህላ እታ ትበሃል። ከይደቀሰ ሓዲሩ ሙሉእ ለይቲ ምስ ሰበይቱ ትሬኒንግ ገብረላ። እስኺ እታ ሰበይቲ ኩኒ፣ ኣነ ብደገ ክመፅእ ይኹሕኩሓ። ኖ ኖ ልክዕ ኣይከፈትክን። ከይደቀሱ ሓዲሮም። ንጎ ከይዱ ኣብቲ ቦታ ስእሊ ይፅበ ይሰኣሉ። ኣታ መዓዝ ደኣ ምፅውዕኒ ጥራሕ ኢሉ ይሰኣሉ። ንስኻ እንታይ ዶ ኮንካ ኢኻ ኢልዎ እቲ ዳይሬክተር። ኣነ ደኣ ኣለሃኒ ስእሊ እንታይ እስኪ ርእየኒ። ተራስ ክላ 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 ክላ። እቲ ደራሳይ እኮ ኣይተጋግዩ። ደብዳቤ ቀደም ዝተረፈ ብመሴጅ ጌርና ሰዲዱላ ብምባል። እተን ሰለስተ ፊደል መስኪና። ሕጂ ዕድለኛ። ዝደልዮ ዝነበረ፣ ዝደልዮ ዝነበረ። ኦ፣ ረኺብዎ። ሕራይ ይባ፣ እዛ ዕላል ሒዝካያ ከለኻ ኣብኡ ከለና ካልእ ሕቶ ክቕጽለልካ። ዓንተወይ ኣብ 2002 ንስደት ገዲፍካ ናብ ሃገርካ ከም ዝኣተኻ ነጊርካና ኢኻ። ብዛዕባ ስደት እንታይ ተዘክሮ ኣለካ ወይ ከዓ እንታይ ክትብለና ትኽእል? ስደት ገዲፍካ ናብ ሃገርካ ዘእተወካስ እንታይ እዩ ነይሩ እቲ ምኽንያት? ቀንዲ እኮ ሃገርካ እንዲ ሃገርካ ዋላ ስደት ከድካ መጨረሻ መንበሪኻ ሃገርካ እዩ። ተዘክሮታት ግን እንዲ እንታይ እሞ ክህልዎ? እቲ ተዘክሮታት ኣሎ ክብሎ እንድሕር ክኢለ፣ ኣነስ ካሳ ኮይነ ነቢረ። ምሻላ እዛ ታኒካ ቀዳድ ደላታ ሰልዲ ተእትወላ፣ ስደት ከምኣ ኮንካ ምንባር እያ። ሰልዲ ተቐምጥ። ዕድለኛ ተኾንካ፣ ተዘይኮንካ ከዓ ሓምባሳ ኢኻ ኣብቲ ስደት። ኣብ ባሕሪ ኣለኺ፣ ክዳውንትኺ ውፂኽስ ኣብ ባሕሪ ኣቲኺ፣ እቲ ክዳንኪ ተሰሪቑ። ከይትወፂ ጥራሕ ነብስኺ ኢኺ። ኣብኣ ከይትተርፊ ኣብ ማይ ኣይንበርን እዩ። ስደት እዚኣ እታ ናብራ። ኣነ ዕድለኛ ኮይነ እየ መስለኒ፣ እተን ክዳን ብገለ ረኺበየን ክትረኽብዎን ተስፋ እገብር። እምበር ስደት ውርደት እዩ። እንኳዕ ደሓን መጻኻና። ኣይኮነን። ከም ኣይኮነትን። ንስኻ ሻጥር ስለ ዝኾንካ ሕማቅ ክዳን ጌርካ ከድካ ናብቲ ቀራይ ማለት ኣይሰረቕዎን ኢሉ። ካብተን ደይውሰዳ እየን ጅግኑ። ካብተን ደይውሰዳ። ኣይድሌናን እዮም ኢሎም ገዲፎምሉ። እዘን ናይ ክዳን ወይ ድማ ወይ ከዓ ጥቓ ባሕሪ ነይሩ ኸውን እቲ ገዛኻ፣ ኮስትሞ ጥራይ ጌርካ ከይድካ ተመሊስካ ትኸውን። ከምኡ ገዛ ክሰርቁ ከይዶምስ ፓላሶ እዩ እቲ ገዛ። ሕጂ እንታይ ንግበር፣ እንታይ ንግበር፣ ከምዚ ዕንጅል ኢሎም እዮም። ንድፋኣያ ኢሎም ነቲ ገዛ። ፈቲኖም ሓይልዎም እንዲ ክዳውንትና ነውፃዮ። ኣውፂኦሞ ኩሉ ክዳውንቶም ሓይሊ ክረኽቡ ጥራሕ ነብሶም ይደፍኡ። ይደፍኡ፣ ሓደ መፂ መንዲልዎ ነቲ ክዳውንቲ። ቁሊሕ ተበሉስ፣ ኣታ ርሒቕና፣ ኣኽለና ኢሉ። እቲ ክዳውንቲ ገዲፎሞ ድመፁ መሲሉ። መርሓባ ኢኻ ትብል። መዓርኪ። ናይ ጅጉንኸ ናይ ኪዱንን ኣቡ ከላምን ዝነበረ ሌልኦም ክንዝክር ጸኒሕና ኢና። ንመጀመርታ ግዜ ንኣቡ ከላም መዓስ ኢኻ ርኢኻዮ? ኣበይ ናይ ተዋስኦታት ወይ ከዓ ድራማታት ኢኹም ከተራኺብኩም? እወ፣ ምስ ኣቡ ከላም ኣነ ከም ዝርድኣኒ ኣብ ወይ ፍቕሪ ጉዳም ብነፍስሄር ጸጋይ ሓድሽ፣ ስነ ጥበባዊ ነፍስሄር ጸጋይ ሓድሽ ብኡ ዝተደርሰት እያ። ሕጂ ከም ምዝራብ ብዛዕባ ኣቡ ከላም ይዛረበን ነይሩ። ጸጋይ ሓድሽ ዓርከይ ትንፋስ ኣይንፈላለን ኢና። ሕጂ የድንቖ። ኣቡ ከላም ተደይተጋግየ ድሓር እውን ኣብ ቤት ትምህርቲ ገለ ከማን ጀማሚርካ ነርካ። እዚ ፔቴጎ። ፔቴጎ። ፔቴጎ ገለ ትመሃር ነርካ። ሕጂ ብጣዕሚ ኣቡ ከላም ሕጂ ከምዚ ኪዳነ ግርማይ ድበሎ፣ ዋላ ከማን ኣብቲ ቤት ትምህርቲ ብምሉኦም እቶም ተምሃሮ ኣውድያንስ ናቱ እዮም። ኣብ ዕላል እዩ፣ ተፃዋታይ እዩ፣ ተጫራቃይ፣ ጎይታ ጠባይ ሕማቕ ኣይትወፆን እያ። ኔለይ። ኣነ ኣብ ገፁ ሪኤ ዘይኮንኩ ዋላ ብድሕሪ እየ ድምስክረሉ። ማለት 40 ዓመት ብሓንሳብ ጌርካስ ሻለቃ ከምዚኣ ገይሩኒ እንዲ ሓንቲ መዓልቲ ተጋግዩ ከምዚኣ ደይትብለሉ ኣበር ደይተውፃሉ ሰብ እዩ። እንድሕር ቀሪብካ የቐርበካ፣ እንድሕር ሪኤካዮ ከዓ ብማዕዶ ሰላም ኢሉካ። ከማያ ባህርያቱ። ሕጂ ቀንዲ መላለይትና ኣብዛ ወይ ፍቕሪ ጉዳም ትብል ድራማ ማለት እያ። ነዋሕ እያ። ናይ ዳርጋ ናይ 3 ሰዓት ገጻ እያ እታ ድራማ ናይ መድረኽ ማለት፣ ሙሉእ ናይ መድረኽ ቲያትር ማለት እዩ። ን3 ሰዓት ትኸይድ። ናይ 3 ሰዓት ትኸይድ። ብጣዕሚ ነዊሕ፣ ብጣዕሚ። እወ፣ ነዊሕ። ከምኡ እዩ። ግድነት ኮሪጅ ክወሃበካ ቆል ከምዚ ናይ ክልተ ሰለስተ ፔጅ ገለ ይኮኑ እንኳን 90 ገጽ ኢኻ ትወሃብ። 90 ገጽ ድማኒ ብሓንሳብ ስለ ዘለኻ እቶም ተዋሳእቲ 90 ገጽ ከምዚ ሕጂ ናትካ ፖርሽን ናትካ ፖርሽን ተፈላለኻ ደሓር ኤዲት ገለ ትገብሩ። 90 ገጽ እያ፣ ብ90 ገጽ ብምሉእ ካብ ሄ ክሳብ ፐ እንድሕር ኣብኣ ትዋሳእ ኣለኻ ኮንካ ብምሉእ እተን 90 ገጽ ከምዚ ሕጂ ኮምፒውተር ታይፒንግ ገለመለ ኣይኮነን፣ ብኢድ ዝተጻሕፈ ፎቶኮፒ ጌርካ ገለመለ እንዳገበርካ እዚ ካርቦን ከተጽንዖ 3 ወርሒ ትወስድ። ክትሰርሖ 3 ወርሒ። መዓስ እዩ? ንሱ እንዲ። እወ። ናብታ መድረኽ ስካላ ስካላ ጌርካ ደይብካ ከምዚ ዝበሎ መጋረጃ ክፍት ክትብል ኮላ ሰብ መጋረጃ ተኸፊቱ ዘይኮነ ከይተኸፈተ እንድሕር ደንጒኻዮ ሰብ ፊት በልጠምጠም ገለ ከብሎ ከሎ በቃ ንዓይ ክርእየኒ ዝኩሉ ሰብ ስኒ ክሳብ ከምዚ ኢለ ተሃንጢ ገለ ኢልካ ፍናን ኢኻ ትገብር። ሕጂ ኣቡ ከላም ኣሎ ምሳና ገለ ምስ በለኒ ብጣዕሚ እየ ገዛ ከኒሻ ትሬን ንገብር ነርና። ኤክስቴንሽን ቤት ትምህርቲ ስለ ዝነበረ እቶም ተማሃሮ ምስ ወፁ እታ ኣዳራሽ ተዋሂቡና ኣብኡ ነዊሕ ሽዑ እንታይ ጌርና ብትርፊ ካብ ትሬን ምስ ተፈደስና ሽዑ ንወፅእ ብሓንሳብ ሻሂ ንሰቲ፣ ባርሳባ ንኣቱ፣ ካፑቺኖ ገለ እንታይ ዝበሃል ነብል። ሽዑ እታ ኮይና በርቃ እቲ ካብ እቲ ስነ ጥበብ ሓሊፍናስ ናብ ኣሕዋት ኮይና። ሕጂ ብዙሓት ነይሮም እንድዮም ብሰሪ ጠባዮም ትፈላለዮም ኢኻ። ኣቡ ከላም ግን ከም ዝበልኩኻ ምቁር ስለ ዝኾነ እንታይ ዝበሃል ኣቢልና ቀፂልና። ድሓር ድማኒ ናይ ሃማማት ከዓ ነይሩ ቀዳምን ሰንበትን ዝረኣይ ኣብ ሲኔማ ኣዝመራ ወይ ድማ ኣብ ሜዳ ባሕቲ መስከረም ሽዑ ኣቤት ኣደባባይ ዝበሃል ነይሩ። ኣብኡ ከምዚ ዝበልኩም ከምቲ ዓንቶ የድዕለልኩም ከዓ ባፅዕ ከማን ኬድና ኢና ብሓንሳብ። ባፅዕ ኬድና፣ ከረን ኬድና፣ ሽዑ ሲኔማ ኣዝመራ፣ ሲኔማ ሓማሴን፣ ካፒቶል ገለ ዳርጋ ስኒ ኣብ ብዙሕ ቦታ ስኒ ዑደት ጌርና ኢና። ካብ ዝገርመካ ሽዑ እቶም ኣብኡ ዝነበሩ ተዋሳእቲ ዳርጋ ሓውሲ ሽዑ እዚ በዓል ከረን ገለ ክንገይሽ ከለና ሕጂ ኣብ ንሱ ኢና ከምዚኣ ኔርና። ምኽንያቱ ካልኦት ከምዚ ሓውሲ ደይ ንፈልጦም ሰባት ገለ ነይሮም። ሕጂ ሓደ ነዊሕ ማለት ሲ ኣብቲ ግዜ እቲ ከይተፈላለናስ ዳርጋ 2 ዓመት ዲና ገለ ሰሪሕና ኢና። ኮሜዲ ሓፀርቲ ድዩ፣ ሙሉእ ፊልምታት ድዩ፣ ገለ ስለ ዝኾንና። ንነዊሕ ግዜ ዝኸደ። ናይ ፀጋይ ሓድሽ ኣብዚኣ ከብለካ ትዝክሮ፣ ናይ ፀጋይ ሓድሽ ፍሉይ ተውህቦ እዩ ነይርዎ። ኣነ ካብቲ ዘደንቆ ነገር መንግስተ ሰማያት ይዋርሶ። ክፅሕፍ እየ እንድሕር ሕጂ ይፅሕፍ። በቃ። ሕጂ ይፅሕፍ። ትዝክራ? ጠንቃም ድሙ ኮፍ ኢልና ከለና ኮይ ፅሒፎ። ኣነ ንስኻ ኮፍ ኢልና ከለና ጠንቃም ድሙ። ኣርእስቲ ብሮ። ቀሊል ኮለስ ብዙሕ ገለ መለ። ንስኻ ሽንቲ ኢኻ ትኸውን ግን። ከመይ እያ ነይራ? ድሙ፣ እታ ጠንቃም ድሙ ከመይ እያ መሲልካ? ድሙ ናተይ ሲ ስጋ ወስደሎም እንዳ ጅግኑ። ናተይ ስጋ እንዳ ጅግኑ ወስደሉ። ሕጂ ንካሰስ። እዋ። ንስኻሰስ ነዋ። ድሙ ወሲድዋልኩም ትወስዱ ወይዳ። ሓራይ ተተሓዘስ ከትዝሙ እንታይ ክኸውን? ተባዕታይ ተኾይኑ ሰንበል እሰር። ትድሙ ኾይኑ። መርሓባ። ኣንሰቲ ተኾይኑ ሓስሓስ። ሓስሓስ እሰር። ኮሜዲ ድዩ ግን መቑሰል እያ እታ ብሕፅር ዝበለ እየ ዝገልፀልካ ዘሎ። ነዋ። ጠንቃም ድሙ ሻዓ ሻዓ ፅሒፍዋ ብላ ኣነ ብማራ እየ ዘደንቆ። ፍሉይ ተውህቦ እዩ ነይርዎ። ክፅሕፍ እያ ተይሉ ፅሕፍ እዩ። ፈጠራ ክእለቱ ከዓ ኣዝዩ ሓያል እዩ። ናይ ብሓቂ። ሓደ ግዜ ዘይርስዓ ትዝክራ ብገለገለ ዕላል መፅያሲ ሓንቲ ጓል ከምዚ ከምዚ ገይራቶ ይዝከረኒ ኢልኳ። ሙዞ ኮይ። ኣብኣ ከሎ እዩ ዝምዝ። እታ ጓል ኣብዚ ልኡል መኮንን እያ ትመሃር ኢልኳ። ፍቕሪ ኣብ መንጎ ምእማንን ዘይምእማንን፣ ክሳይ እንዲ ዝምልከት ይውን። ኣብዚ ልኡል መኮንን እያ ትመሃር ኢልኳ። ሕጂ ሓደ ነታ ቆልዓ ይፈትዋ እሞ ከምዚኣ ምልምል ቆልዓ ይፈትዋ እሞ ደስ ትብሎ። ሕጂ ክትከይድ ከላ ንቤት ትምህርቲ ስጋዕ ባር ትብለጥ የሰንያ። ክትምለስ ከላ ድማ ከምኡ ስጋዕ ላዕሊ ባር ጾሮና የሰንያ። ድሓር ሓደ መዓልቲ ከምዚ ክብል ሓደ መዓልቲ ኣብታ ባር መጋርሕ ዝረኣይዎ ሰባት ስማዕ እንዶ ኢሎም። እንታይ ኸ እዛ ቆልዓ ክትመጽእ ከላ ስጋዕ ላዕሊ ተፋኑኻ ብዓይንኻ ትሰንያ ስጋዕ፣ ኣይ ንዚኣ ቀደም ድላያ ገይረያ እንዲ ድላያ ይበጽሕለ። ተኸፈ እንታይ ክብለላ ነዚኣ ደኣ ብሎ። ቧ ነዚኣ እዎ ምዚኣ እዎ ምዚኣ። ኣጋጣሚ ወዲ ሓትና ኣብኣ ጸኒሑ ባዕልኻ ተምጽኦ። ይመጽእ። ነታ ጓል ሓትኑ ስምዒ እንዶ ንስኺሲ መን ዘይንእስ መን ዘይብል ግን ናብ ዘይሰትረኪ ሰብ እሞ ኸዓ ክብርኺ ክብርኺ ሂብኪ ይብላ። ኣብ ግዜ ተኸቢድ እዩ ነይሩ። ክብርኺ ለጊስኪ ንዘይሰትረኪ ዋ ልክዕ እታ ቆልዓ ክብርና ምሳይ ንበርን ግን ንሱ ይኮነን። ዋ ንዓይ ከምኡ ኢሉ እኮ ኣበይ ትፈልጦ? ፈልጦም ፈረቓን ኣብ ባር መጋርሓ ከምዚኣ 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 ኢሉ ረኺብዮ ነይረ። በጃኻ ኢለካ ኢልዎ። ጽባሕ ተፈዲሰ ክመጽእ ከለኹ ጸዋዓኒ ኢላቶ። ከምታ ዝበለቶ መዲ ምስ መጸት ጸዊዕዋ። ጸዊዕዋ ንሱ፣ ኣዎ፣ መጽያ፣ መጽያ፣ መጽያ። ኡፍ፣ እዛ ቆልዓ እዚኣ ክሪኣ ኣይደልን እየ ኢሉ ኣብቲ ናይ ቢልያርዶ ኣብኡ ኣትዩ። ኣክቲቭ እያ እታ ቆልዓ። ስማዕ እንዶ ንስኻ፣ ከምኡ ግበር ድዩ? እዚ መንጎይና መንጎኻን ዝገበርናዮ ብምስጢር ከምኡ ክትገብር ተጋጊኻ፣ ሕማቕ ጌርካ ኢላ ኣቢላ ትኸይዳ። ድሕሪ ሳልስቲ ናይ መጽዋዕታ ናይ ቤት ፍርዲ መጺኡ። ናይ ቤት ፍርዲ ወረቐት ወሲድዎኒ። ኣብ ቤት ፍርዲ ተጸዊዑ መጺኡ፣ ወላ እቶም መሰኻኽር እቶም ኣብኡ ዝነበሩ መጺኦም። ሪኹም ኣይረኣናን፣ ግን ከምዚ ክትብሎ፣ ከምዚ ክብላ ሰሚዕና ኢና ብሉ። ሕጂ ብቲ ግዜ እቲ ቤት ፍርዲ ናይ ክልቴኻ ክሳይ እዩ ዝሰምዕ ነይሩ። ሕጂ ስኻ እንታይ ኢኻ ትደሊ ይብሎ። ኣነ ክምርዓዋ እየ ትደሊ ኢሉ። ንሳ ድማ ክቡር ቤት ፍርዲ፣ እዚ ሰብ እዚ ሲ ናይ ሓንቲ መዓልቲ ጌጋ ዝፈጸምናያ ከምዚ ኢሉ ተዛረበለይ። ኩሉ ህዝቢ ዘፍለጠለይ ሲ ሓዳርና ጌርና ከመይ ገይረ እየ ምስዚ ክነብር? እሞኸ 500 ሃባ ተባሂሉ። 500 ሽዑ ክቡር እዩ ነይሩ። ናይ ሞራል ካሕሳ። እተን 500 እንታይ ደልያተን? እቲ ዓርካ እቲ ትኽክል ኣብ ሱዳን እዩ ከይዱ ዘሎ። 500 ሰብ ዝሰግር ነይሩ ንሱዳን። በተን 500 ገይራ ኣቢላ። እዚ ጃሃርሃር ክብል ዘምፅኦ ምሽኪላ እዩ። ገለ እዩ። ሽዑ ዝመሃዞ እዩ እኮ። ፍሉይ ጸጋ ሕጂ። ልክዕ ዘምስሎ። የምስሎ። ቦታታት የዋሃዶ። ናይ ምእማን ከሎ ማራ ክሳ ይብለካ። እንግዲህ መንግስተ ባር ሰማያት መጋርሕ፣ ባር ክእለት እዩ። ክብለት፣ ባር ጾሮና ስኒ። ወይ የዋሃዶ እዩ። መስመር የዋሃዶ። እቲ ክሳት ነታ ጓል ካብ ልኡል መኮንን ገይርዋ። ኣጋጣምታት ኣይኮነን ዘምፅኦ። ሕጂ እቲ ወላ እቲ ኣጋጣምታት ናቱ ሲ ኣብ ድራማ እኮ እቲ ኣጋጣምታት ዘእምነካ ተኾይኑ ጽቡቕ እዩ። ዘየእምነካ ኣጋጣምታት ኣሎ። ስቕ ኢልካ ናይ ኣጋጣምስ ኣዝማድ ኮይኖም ጽንሑ። ናይ ኣጋጣምስ ከምዚ ኮይኑ። በይኑ እዩ ኣጋጣሚ። እሞ በጋጣሚ ወዲኣ፣ በጋጣሚ ዳ 1100 ትደርስ። እቲ ኣጋጣሚ ሲ ኣብ ሪያሊቲ ቁሩብ ተሓወስዎ፣ ቁሩብ ክሕወሱ ክኽእል ኣለዎ። ምልምል ሕጂ ክብለካ ከለኹ፣ እታ ቆልዓስ ትረኣየካ። እዚኣ ከማን ቁሩብ ምሂዘልኪ ኣነ። እሱ ካልእ ገይሩ እዩ ዝመዛ። ኣብ ኸላም ዓንቶ ክንደይ ተመሳጊና፣ ኣብዚ ዓንቶይስ ተመሳጊና ይህሉስ ከምዚ ከማንሲ፣ ዋይ፣ ክብረት ሃበ ገሊላ ዓንቶይሲ ክሳብ ወሲዳታ ነይራ። ግን ኣብኣ ከለኻ፣ ጅግኑ እንታይ ኢሉ ነይሩ ዓንቶይ? ዋላ ካብ ንእስነትናስ ኣቡ ኸላምስ ኣዘራርብኡ ገለሲ ክኢላ እዩ ነይሩ፣ ኣየጸምወካን እዩ ገለ ኢሉ። ወላ ሕጂ እውን ጽቡቕ ኢኻ ትዕል ዘለኻ። ሕጂ እታ ኣቡ ኸላምሲ፣ ኣቡኬ እንዲኻ ኢልካ ዓንቶይ። ሎሚ ተጻርያ ናብ ኣቡኬ ኢኻ ኢላ ዘለኻ። ናብ ኣቡ እዚኦም ናይ ቀረባ እዮም። እቶም ናይ ቀረባ ናይ በሽቀጥቀጥ ኣቡኬ እዮም ዝብሉ። እቶም ቁሩብ ርሕቕ ዝበለት ኣቡ ከላም ዝብሉ ይነውሑ። በቃ ኣቡኬ ክንብሎ ሕጂ ኢና። ኣቕርብ ተቢሎም ኣቡኬ እዮም። ቀረባ ማለት እዩ። መርሓባ ኣቡኬ። ሕጂ እታ ኣቡ ከላም ካበይ መጽ? እስከ ነቶም ተዓዘብትና ከመይ ኣሕጽር ኣቢልካ ካበይ፣ ብየናይ ተበጊሳ ገለ? መን ኣውጺእዋ ገለ? እዚ ኣቡ ከላም ትብል ሳጓ ዘውጽኣለይ ሰለሙን ወጸጋይ እዩ። ኣብ ቤት ትምህርቲ ሲ ገለ ምሽ ይመጽእ፣ ገለ ናይ ቲኬት ክንዲ ዝቑረጹ ገለ መታት ገለ ብሉ። ሕጂ ኣብታት ኣብቲ ቤት ትምህርቲ ካብ ኤለመንታሪ ኣብ ቤት ትምህርቲ ናይ መደበር እንዳተማሃርና ከለና ብሓንሳብ እዩ። መቸም ገለ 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 ኢለ ኣጋጣጥሞ እሞ ኣጋጣጥማ ኣቢለ እየ ብል ይሸይጥ። ሕጂ ኣቡ ከላም ማለት እዩ። ከም ገለ ዝኾነ ነገር ትሸጥ ተመጺኡ ሲ ወላ ጣዕምያ ከማን ክሸይጥ ጽቡቕ ሌክራም እዩ ዝገብረሉ። 5 ሳንቲም ድያ ሳንቲም ክንደይ እያ ነይራ? 5 ሳንቲም። ሓንቲ ሰበይቲ እያ ትሸጣ ነይራ ጣዕምያ። ማረ ከም ሽማ እያ ጣዕምያ ነይራ። ተርጃ ባይ ዘ ወይ ጣዕምያ ካብ ምንታይ ዝወፀት እያ ትፈልጦ ዲኹም? ኬፍ ጣዕም ኢልዎ። ሚያ ኢልዎ። ጣዕምያ ኢሎማ። እቲ ጣዕሙስ ከመይ እዩ ኢልዎ። ሚያ ኢልዎ። ካብኡ እያ ጣዕምያ ወፂዋ ዝበሃል። ስለዚ እታ ኣቡ ከላምሲ ካብቲ ትገብሮ ነበርካ ሽዑ እቲ እምበር ብዙሕ ኣሎ። ኣነ ካብቲ ናይ ድራማታት ዘይርስዖ ኣሎ። ሕጂ ከምቲ ዓንቶይ ዝብሎ ነበረ ኣብ ቤት ትምህርቲ ዝሰርሕ ነርካ ኣብ ይስሐቅ ተወልደ ኣብዛ ፔቴጎ። ፔቴጎ እንዳተማሃርና ከለና ምስ ወተላ። ወተላ ዝሰራሕናያ ጎይታይ ገብራይ ግርማይ ተላ ድዩ? እወ። ጎይታይ ገብራይ ኣርሓ ወደርሑ ለባም ትምዕዱ ንዓሻ ትጎንሑ ከም እሾኽ ትውለዱ ብበሊሑ ኣንቱም ለባም ሰብኣይ ጎይታይ ገብራይ ሕማቕ ዘይወፀኩም እንትርፊ ሕራይ ፈታዊ ፅጉም ፍትው ብወዲ ሰብ እቲ ጥዑም ቃልኩም ቃል እሱ እዩ ከይበላዕካ ትፅገብ እሱ እዩ ድማ እቲ ናተይ ነይሩ መኽሰብ። ልባ እንዲ ተደፊኑ ኣቤት ከይትብሉ እዚ ኩሉ ሓብሒብኩም ዘዕብኹም ኣጓልኩም ልባ ተደፊኑ ኣቤት ከይትብለኩም ገለ ላልካ እያ ዝብል ናይ ጎይታይ ገብራይ ገልመታት ናይ ተዘክሮ ናይ መጀመርያ እዩ። ልዑል እዩ። ኣይርስዓን እየ እታ ክሳይ። ዓቕምኻ ልዑል እዩ። ዓመት ሕሰብ ኣብ ልኡል መኮነን ከለና ድማ ብዛዕባ ሓምሊ ሰላጣ ዝኾነ ተምሃራይ ናይ ልኡል መኮነን ዝነበረ ኣብ ኣውሮፓ ሃሉ ኣብ ኣሜሪካ ሃሉ ኣብ ገለ ሃሉ እዚኣ ዘይዝክራ የለን። ዓንዴ ወይ ኣነ ዓንዴ ወይ ኣነ ዓንዴ እዩ ዝብል ነይሩ። ዋላ ማትሪክ ገይሮም ከምኡ ይብሉ ነይሮም እቶም ተምሃሮ። ተርጀጋ ትመፅእ ነይራ። ናይ ልኡል መኮነን ተምሃሮ ዝኾነ ይዝክራ እዩ። ወይ ኣነ ዓንዴ ናይ ሎሚ ገደደ ሰያብ ዝዓበደ ክበሃል ምስላ ናባይ ወሪዳ ኣላ። እዚ ኩሉ መስጣ ቆስጣ መስጣ ሰላጣ ናባይ ወሪዱ እንሀለ ጣጣ ከምኡ እዩ ነይሩ። ከምታ መስጣ ቆስጣ ሰላጣ ብልዑ ቆስጣ ብልዑን ማለት እኮ ሕጂ ማለት እቲ ምዕባለ ዳይና ከምታት ዓይነት እዩ ነይሩ እቲ ድራማታት። ከምዚ ካብ ሕካያ እንዳዕለሉስ ዕላል ይመፀለይ ኢለ ምሽ ሕጂ ካብዛ ናይ ኣቡ ከላም እንዳሓከያ ወጣም ድሙ ደሓን ዝሕሸኒ ወጣም ድሙ ኢሉ ሓንቲ ምልምል ጓል ኢሉ ቤት ፍርዲ ከዓ ኢሉ በታ ወጣም ድሙ እንድሕር ጀሚርና ሓደ እንዳ ስጋ ኣትዩ ኪሎ ስጋ ሃበኒ ኢልዎስ ፅንሕ ኢላ ድሙ መፅያ ኛው ኢላ ፍርቂ ኪሎ ስጋ ሃባ ኢልዎ ቁርፅ ቁርፅ ኣቢሉ ሂቦ ፀይነ ምስ በልዐተ ኛው ኢላ ርብዒ ወስካ ኢልዎ ርብዒ ሂቦ ሕሳብ ተኸፈለስ እታ ናቱ ጥራሕ ክኸፍል ኣታ ናይታ ድሞ ዋ ተኣተወኒ ተርጉመላ ኢሉ። ዝበለቶ ትርጉመሉ ነይሩ። እታ ካልኣይቲ ኸ ናይታ ምልምል ክልተ እንዲዮም ሽኮር ኢና ኣብ መገዲ ክትከይድ ኩሉ እዩ ደድሕሪኣ ዝኸይድ። ሕጂ ገጢማቶም ክልተ እዮም መፁ። ኣታ እንታይ ደሊኻ ንስኻ ኢላቶ። ኣነስ የፍቅረኪ እየ ግለ ስቕ በል ኣነ ንዓኻ ካብ ደፍቅር ከልቢ ከፍቅር ይሕሸኒ ኢላቶ። ንስኻ ኸ እንታይ ደሊኻ ውሕ ውሕ ኢልዋ። ከልቢ ካብ ኣፍቀርኪ ካባኻ ካብ ዘፍቅርስ ከልቢ ኢላቶ ውሕ ውሕ ኢልዋ። እታ ናይ ቤት ፍርዲ ኸዓ፣ ሰብኣይን ሰበይትን ክፋትሑ ቤት ፍርዲ ቀሪቦም፣ ሕጂ እቲ ዳኛ ነቲ ሰብኣይ፣ "እንታይ እዩ ጸገምካ? ንምንታይ ክትፍታሕ ደሊኻ?" "ኣነ ምስዛ ሰበይቲ እዚኣ ዕረፍተይ ክረክብ ኣይከኣልኩን" ኢሉ። "እስኺ ኸ እንታይ ትብሊ?" "እንታይ ክብል ደኣ? ኩሎም ሰብኡት ምሳይ ዕረፍቲ እንዳረኸቡስ ከመይ ገይሩ እዩ እሱ ዕረፍቲ እሲ?" ኣቤት። ክንደይ ኮን እያ በፂሓ? ባዕላ ተኸዲዓ። ባዕልኻ ተምፅኦ መዘዝ ኣሎ እኮ። እዛ ናይ ድሙ እንድዩ ምፅኢለይ እግረ መንገድና ደሓን ፋን እንድዩ። ሓደ እዩ ማለት ሲ ጫት ተበሊዕካ መርቂኑ እዩ ዝበሃል። መስተ ተሰቲኻ ሸጊጉ እዩ ዝበሃል ነው። ድራግ ሓሺሽ ተወሲድካ ኸዓ ሰጢሉ እዩ ዝበሃል። ሕጂ ወዲ ሰጢሉ፣ እዛ ሽጋራ ስሒቡ ስሒቡ ሰጢሉ። ሓንቲ ቆልዓ ነይራ ዝሸገረቶ ክዛረባ እንዳለ ምስ ሰጠለ ከይዱ ኳ ኳ ኳ ኣቢሉ። "መን?" ኢላ። "ክፍት። ገለ ጓልክን ኣላ?" ኢሎ። "እዋይ፣ ኣላ ወ። ጽውዓ" ኢሉ። "ከመይ ገይረ ሕጂ ክጽውዓ? ኣቦ ኣሎ" ኢሉ። "ኣቦ ኣይኮነን፣ ወላ ኣቦሓጓ ሃሉ ክትወጽእ ኣለዋ" ኢሉ። እታ ኣንጭዋ ከዓ ሰጢላ ኣብ ጅቡኡ ነይራ። ሰጢላ፣ "ወላ ድሙኸ እንተልያ ከማን ክትወጽእ ኣለዋ" ኢላ። "ወላ ድሙኸ እንተልያ ከማን ክትወጽእ ኣለዋ" ኢላትን። ብያው እያ ትሕባ ኣንጭዋ ኣበይ ተሓልያ? ሰጢላ እንድያ ንሳ በቲ ትኪ፣ ሰጢላ እታ ኣንጭዋ ኸዓ። "ወላ ድሙኸ እንተልያ ከማን ክትወጽእ ኣለዋ" ኢላትን። ከምዚ ኣቡ ከላም ዝበላ ሲ ናይ ስጠላኻ ብምፀአ ሲ ሓደ ኩሉ ግዜ ክስጥል ከሎ ኣብ ፊት ማዕፆ ኮይኑ እዩ ዝስጥል ሓሺሽ ሒዙ። ሕጂ ኪሎ ተምሪ እዩ ድማ ዘቕርብ። ዳር ፍርቂ ምስ በፅሐ ኣብ ስጠላ ምስ ከደ ሓንቲ ተምሪ የውፅእ ይበልዕ። እታ ፍረ ምፅእ ኣቢሉ ናብታ ማዕፆ እዩ ኳሕ ዝብላ። "መን?" ባዕሉ። ባዕሉ። ሰጢሉ እዩ። ሰጢሉ እዩ። ኣብ ዓለም እዩ ዘሎ። መሊሱ ኸዓ ኣልዕል ኣቢሉ ኸዓ በልዕ። ናብታ ማዕፆ ኳሕ። "መን?" ከምዚ ክብል ሓድር። ባዕሉ "መን?" ክብል ባዕሉ። ሓድር። ናይ ኪዱን ካብቲ ምሒር በቃ ጥዑማት ዓላሲ ንሱ ኮይኑ ዝሰማዕ። ንሱ ዝገበራ ኣብቲ ክስታያት ይዕለካ እቲ ስለ ዝኾነ። እቲ ጥልቂ ነገር ስለ ሓቂ። እዎ ቀደም ካብ ዝገርመካ እዚ ዕላል ብሕልፊ እቶም ኣስሊ ደቂ ሹቕ ገለ ዝበሃሉ ናይ ኣብ ኣስመራ ዕላል ናይ ምስጣላ በርከ ሽዑ ስኢልካ በዘፈቀደ እንድዩ ሓሽሽ ገለ መለታት ነይሩ። ሕጂ በቃ ብናይ ግን እቲ ናይ ምስጣላ ናይ ኣብኖባስ እዎ፣ ናይ በዓል ኣብኖባስ። ምሳሌ ሕጂ ኣብኖባስ ኣብ ቤት ትምህርቲ ኣትዩ ኣሎ። ሎሚ መዓልቲ እንታይ መምህር ኮይኑ ኣትዩ፣ ሎሚ መዓልቲ እንታይ ከም ዝመረኩም ትፈልጡ ዶ ኢሎም። እቶም ፍርቆም ኣይንፈልጥን ኢሎም። እቶም ፍርቆም ከዓ እወ ንፈልጥ ኢሎም ከይዱ። እቶም ዝፈልጡ ነቶም ዘይፈልጡ ኣፍልጡ። ጽባሒቱ ከዓ መፂኡ ሎሚ መዓልቲ እንታይ ከም ዝመረኩም ትፈልጡ ዶ ኢሎም። ኣይንፈልጥን ኢና ኢሎም ከይዱ። ሳልሳይ መዓልቲ ሎሚ መዓልቲ ከ እንታይ ከም ዝመረኩም ትፈልጡ ዶ ኢሎም። እቶም ገሊኦም እወ ንፈልጥ፣ እቶም ገሊኦም ከዓ ኣይንፈልጥ። እቶም ትፈልጡ ነቶም ዘይፈልጡ መሃርዎም ኢሎም ከይዱ ይበሃል። ናይ ኣብነዋስ ግኑን እዩ ነይሩ። ኣብነዋስ፣ ኣይ ኣብነዋስ እንዲ ትብሎ እኳ ሻጥር ተኾይኑ። ሎም ናይ ኣብነዋስ ዝብል ትሰምዑ ዶ? እንድዒ ብዙሕ የለን፣ የለን። ሕጂ ብዙሕ ክንደይ ደቂ ኣስመራ፣ ክንደይ ኣዝማሪኖታት እቶም ናይ ቀደም ሕካያታት ዝፈልጡ። ህድሞና እንታይ ከመይ ኢልካ ኣምፂኻልና ክብሉኻ እዮም። ዝገመና ተገይሩ። ኣብ ፋስጋ ረኸበና በሎ። ብኻልእ ሕካያ። ፍቱዋት ተኸታተልቲ፣ ከም ትዕዘብዎ ዘለኹም፣ ዝኽሪ ዘለዎ ዕላላት እዩ ዘዕልለኩም ዘሎ ኣቡ ከላም፣ ኩላቶም እዞም ምሳና ዘለዉ ክቡራት ኣጋይሽና ማለት እዩ። እስኹም እውን ዘለኩም ተዘክሮታት ኣብ ኮመንት እናፀሓፍኩም ምሳና ክትሓብሩ ብኽብሪ ንዕድመኩም። መቸም፣ ግርሜሶ ጅግኑ ፀዊዕካ ከየድረፍካዮ ስቕ ክትብል ፈፂሙ ኣይወሓጠልካን እንድዩ። ኣይ፣ እዎ፣ ዒድ ደኣ ኮይኑ እምበረይ፣ ጾም ኣርብዓ ዶ ድረፍ ኢልኩም እዮም። ግን ደሓን ዒድ ስለ ዝኾነ ሎም መዓልቲ፣ እወ፣ ናይ ሓጎስ ደሓን። ነዛ ዒድ ናይ ሓጎስ ኢልና። ንኽብሪ ጋይሽና። ይቐንየልና፣ ይቐንየልና። እወ፣ ሕጂ፣ እንታይ ክብል ደልየ? ካብ ዝገርመኩም ሕጂ ገዛና ሎም መዓልቲ ዒድ እዩ ምሽ? ልክዕ ከምዛ ኣብዚኣ ገዛ ዘላ ሽሻይ፣ ልክዕ ከምኣ ተቐሪባ ኣላ። ስጋና ጌርና፣ በቃ ገዛና ሕጂ ጽበያና እዮም ዘላ። ልክዕ ሰታ ጌርና፣ ቡና ጌርና፣ ዕምበባና ጌርና፣ ቀምሽ ዓረበይ ገይረ ውዕል ኣነ ዒድ፣ ዋላ ደቀይ ዋላ ኣነ ብጣዕሚ ኢና ዒድ ክስታይ ገይርና። ሕጂ ጽበየን እዮም ሰዓት እናረኣዩ መዓስ እዩ ድፍደስ፣ መዓስ እዩ ድመጻና እዮም ዝብል ዘለዉ። ትኽክል። እወ፣ ሕጂ ኣብቲ ግዜ እቲ ንዕሎ ዝነበርና ናይ 80ታት ገለ እንዲና ንዕልል ዘለና። ሽዑ ደረፍቲ በዓል መን እዮም ነይሮም? ሽዑ በዓል ጸጋይ በራኺ፣ መብራህቱ ርኣያ፣ ታረቀ ተስፋ ህይወት፣ ሕጂ ደሓን እዚኣ ጓልና ማለት ስነ ዓይሲ ጓለይ እንዲኺ። እወ፣ ንሕጂ ግን ናይዚ ዒድ ግን ነዛ ሓፍትና ዶ ክንብል ሓንቲ? ነዛ ወይዘሪት ሓፍትና። ደስ ዝበለካ እወ፣ ሓወይ። እወ። ሕጂ ናይ ጸጋይ በራኺ ውዕለትኪ ዘይርሳዕ ኣደ ራህዋ ሰናይ ናይ ፍቕርና ኣኽሊል ሓብሓቢት ጥዕናይ ካብ ዓቕመይ ንላዕሊ ደይቆጻጸሮ ብርሑቕ ሰማዕኩ ናይ ሓጎስ ከበሮ ነበረና ፍቕሪ ካብ ዘይኮነ ሳህሩ መዓልቱ ሓሊፉስ ክዝክሮ ነበረኒ ፍቕሪ ካብ ዘይኮነ ሳህሩ መዓልቱ ኣኺሉስ ክዝክሮ ካብ ዓቕመይ ንላዕሊ ደይቆጻጸሮ ካብ ርሑቕ ሰማዕኩ ናይ ሓጎስ ከበሮ ነበረኒ ፍቕሪ ካብ ዘይኮነ ሳህሩ መዓልቱ ሓሊፉስ ክዝክሮ ኣነስ ዕልል ክብል ሓጎሰይ ገሊጸ ንንገሮም ስድራና ናይ ክልቴና ሕጸ ምርዓና ክሪኡስ ካብታ ሃንጸ ንንገሮም ስድራና ናይ ክልቴና ሕጸ መዓልቱ ኣኺሉስ እዋዕ ድፈትዋ ደርፍኻ። እንታይ ኮንካ ካሴት ዘየውፅኻ ጅግና? ኣነ ገርመኒ እኮ እዩ። ዮሃንስ እዚ ደራፋይ መን እዩ ሽሙ? ጸሊለ ሕጂ ሓሳብ ኣላ ብእትን ዮሃንስ ኣብዛ ናይ ደርፊ ሓንቲ ኣቦ በዓል ዘኪረ። ኣብዛ ናይ ደርፊ ኣብ ግዜ በዛ ደርፊ እንደ ዘኪረ ተማሃሮ ከለና እዩ ማለት ሲ ጓል ክላስ እያ ነይራ። ሕጂ በቃ ብምሕታት ልባ ጦቕ ኣቢሉላ። ተረዲኻን? ፋይናል ኣብያትኒ። ሓንቲ ደርፊ እንታይ ደሪፈላ ናይ ማሕሙድ ማሕሙድ፣ ለሁሉም ጊዜውን ይጠብቅለታል በማለት ሰለሞን ቀድሞ ተናግሮታል። ንጉስ ሰለሞን ዝበሎ እዩ እዚ። ለሁሉም ጊዜውን፣ እዚኣ ኩሉ ሰብ ፈልጠ። ለሁሉም ጊዜውን ይጠብቅለታል በማለት ሰለሞን ቀድሞ ተናግሮታል። ሳትደፈር ነራው ጨረቃው መረቃ በሰውም ተፈተነች ጊዜዋን ጠብቃ። ቆንጆዋ እያለች የምታምር ሸጋ አጋጣሚ ሆኖ ትወደዳለች ፉንጋ ኢለ። ፉንጋ፣ ኣዎ። ሓቃን እንድዩ። ጽብቕቲ ሽኮሪና ቆልዓ ከላስ ግን ግዜ ኣይዋ እታ ፉንጋ ትፍቶ። ሳትደፈር ነራው ጨረቃው መረቃ ክብሉ ከለዉ ቀደም እኮ ኣቦሎ 11 ክኸዱ ከለዉስ ምጻታት እዩ። ንሎምስ ከኣ ናብ ወርሒ ይበሃል ነይሩ ኾይ። ግዜን ሓልየን ግን ተቢለን። ሽምብራ ሲዘራ ሌላው ይታጨዳል። ሓደ ክዝራእ ከሎ ሓደ ጸዱ። ቆልዓ ውለድ ካልእ ካብ መውት። ቆንጆ፣ ሽምብራ ሲዘራ ሌላው ይታጨዳል። አንድን ወርዶ ሲያልቅ ሌላውን፣ አንድን ሞቶ ሲያልቅ ሌላውን ይወለዳል። ከምዚ እቲ ክሳይ ነቲ ግዜ ፉንጋ ትወደዳለች ፉንጋ ኢላ። ምስ ኪዳነ ግርማይ ኣብኣ ከለኹ ካብ ዘከርኳ ከዓ ኣብ ተምሃሮ ከለና ክልተ ዋልድ ቆፂርናየን መስሓቂ ክኾነና ኢለ ፋኒ። እዚኣተን ኢግኖር ገይረናን። ኢግኖር ሽዑ እጎ ኢኻ ትቋፀር ነርካ። ትዝክሮ እንዲ? እጎ ወይ ከዓ ፕሪማቬራ በታ ኣንጉላኣ ነይራ። ኣዝማሪኖ ትዝሩ እንዲ ኣለዎም? ኩላ ትዝክራ ኣላ ሕጂ። ሕጂ ብዝኾነ ቆፀራ ጠሊመናና እዘን ክልተ ዋልድ እዚኣተን። ክልቲኤን። እወ። ሓሪቕና። ሕጂ ንፅባሒቱ ንኪዳነ ግርማይ ከዓ ናይ ነገርኩዎን ማስቲካ ካብ ፋርማቺ ሓማሴን ገዚኤ። ቡርጋ። ልክዕ ማስቲካ እየን ዝመስላ። ከምዛ ዝተበልኩለ እዋይ ትማሊ ሶሪ። ኣይጠዓመትናን ኣይብልኩን። ሶሪ። ኣቐዲመ። ወሰን እየን ጠሊመና። ጠሊምካ ከለኻስ ከም ሶሪ። ጠለምካ ኢኻ ትኾን። ኣይትድገምን ኢኻ ካልኣይ ግዜ ገለ ኢለ። ሕጂ እሞ ትኾርያ እንከለ ኢለ ማስቲካ። ከክልተ ማስቲካ ኢለ። እታ ሓንቲ ኣብ ራብዓይ ፔረድ ጀሚርዋ እቲ ሓቆቕ ምባል። ኣነ ኸዓ መምህር ኣብኡ ከላ ንሳ ትደምስሶ ኣብ ጥቓኹም ኣላ። ምንቲ እዚኣ እታ ካልኣይቲ ኣብ ሻድሻይ ፔረድ ድያ ገለ እያ። ብዝኾነ ንፅባሒቱ ስምዕነ ኢለ። ትማሊ ከምዚኣ ኢለ ቡርጋ ኣይሂበክን ኢለ። ሎም መዓልቲ ተመፂኽን ፅቡቕ፣ ተዘይመፂኽን ግን ኣብ ቅድሚ ክላስ ከጀርሰክን ኢለ። መፂአን ኣብ ቆፀረን፣ እንታይ ዲኸ? ኣታ እቲ ክሳይ እኮ እዩ፣ እቲ ቅንዕና ነይሩ እዩ። እንታይ ኢኸ? እስካ ጆሮ። ተረዲኻ ኣለኻ? ብሓንሳብ ሲኔማ ምእታው እዩ ንኦድየን። ተሳታ። ኸላስ፣ ብሓንሳብ ትርኢ፣ በቃ ኸላስ፣ ምስኡ ነይራ፣ ገልመልታት እኮ፣ ዓብይ ኣፍቃሪቱ እንድያ፣ ዋ፣ ዓርኩ እንድያ፣ ሽዑ ወላ ሓንቲ ካቹ፣ ካቹ እያ። ሕጂ እሳተን ከማን ኣደ ክንደይ ቆልዑ ኮይነን ኣለዋ መሳኪን። እዋ፣ ሕጂ እሳ ካቹ ቅንዕና ትበሃል፣ እሳ ነይሩ። ካቻቶረ ከም ትበሃል። ዝብለካ ዘለኹ። ካቻቶረ ክትበሃል ዝብሉ። ናይ ቅንዕና ናይ ንእስነት እዩ ነይሩ። ናይ ፍቕሪ እንድየ ጽሕፈሎም ነይረ። ደብዳቤ። ልብኺ ኲናት ከም ኣብ ኲናት ምስ ኣተወኒ። ሓንቲ ጓል ሂዋን ነይራ፣ ትፈትወኒ፣ ኣነ ዝፈትዋ። ንሓዳር ክትኮን ዝተመነኽዋ፣ ነውሪ ኣይኮነን ኣነ ንኸፍቅር፣ ግን ፍቕሪ ድዩ ክንዲ ዝኽርክር? እዚ ኩሉ መሪር ነይሩ፣ ከምታት እየ ዝጽሕፍ ነይረ፣ ግጥሚ። ሃንደበት ናይ ማሰኛ ግጥሚ ዝኸውን ማለት እዩ። ከምኡ እዩ፣ ስቴፕ፣ ስቴፕ፣ ስቴፕ ኣሎ። ደብዳቤ። ስቴፕ፣ እቲ ኣርት እዚ እዋ። ስቴፕ ኣለዎ፣ እንዲ ኩሉ ፍቕሪ። ሾበል ቢሎ ምንኪ ሾበል ቢሎ፣ ሓስደል ለግመ ጨበል ቢሎ። ሾበል ቢሎ ምንኪ ሾበል ቢሎ። ተመሊስናኩም ኣለና ፍትዋት ተኸታተልቲ ህድሞና ነባሪት። ንመላእ ተኸታተልትና ብፍላይ ከኣ ንኣመንቲ ምስልምና ደጊምና ደጋጊምና እንኳዕ ናብዚ ክቡር በዓል ርሑስ ዒድ ኣልፈጥር ኣብጽሓና እንዳበልና፣ ተቋደስቲ ናይዚ ኩሉ ዘሎ ሽሻያት ከምኡውን ናይዚ ጥዑም ዕላላት ንዞም ክቡራት ኣጋይሽና ክትኮኑ ከኣ ብኽብሪ ንዕድመኩም። ዕላላትና ጌና ቀጻሊ እዩ ዘሎ። ሕጂ ናብ ግርሜሶ ጅግኑ ከብል እየ። መቸም ጅግኑ ጸዊዕካ ሕክያታት ጥራሕ ኣይኮንካን ክትቀርብ ዘለካ ወይ ከዓ ክትሰምዕ ዘለካ፣ ካብኡ ደርፊ እውን ኣዝዩ ምኡዝ ዝኾነ ካናር ዝኾነ ድምፂ እዩ ዘለዎ እሞ፣ ጅግኑ ሓወይ ደርፊ ደስ ዝበለካ ንዓኻ ዕድል ክህበካ ክተስምዓና ሓንቲ። እወ፣ እንታይ ደኣ ብሕልፊ ብሕልፊ ሕጂ ከምዚ ከባቢ ዒድ ክኸውን ከሎ በቲ ከባቢ ኣኽርያ ገጽና እንዲና መብዛሕትኡ ክንዕይድ ንኸይድ ነርና። ሕጂ ኣብኡ ከለኻ ንኣኽርያ ጥቕስ ተብል ከዓኒ ናይ ተስፋዬ ግርማይ ዝበሃል ነይሩ ደርፊ። ብጣዕሚ ኣብቲ ግዜ እቲ ስኑ ህቡብ ደራፋይ ዝነበረ ማለት እዩ። ብቋንቋይ ብደርፈይ ሽምኪ ካብ ዘልዕሉ ኣልማዝ ኢለለኹ ፈለጥዮ ቶሎ ጠንቀም ፍቕሪ ሕሱም ፍጹም ዘይትጋህዲ ንዘይትርከብ ጓል ኣካለ ነደን። ብኣውቶቡስ ነይሩ ጉዕዞ ናይ ክልቴና ታክሲ ቀይርናዮ ወረ ሰብ ፈሪሕና ሰብ ድበለ ይብል ንኣምላኽና ሒዝና ግዜ ነዊሕ እምበር ክንራኸብ ኢና። ፓም ፓራም ፓም ፓም ፓራም ፓም ፓም ፓራራዳም። ብቋንቋይ ብደርፈይ ሽምኪ ካብ ዘልዕሉ ኣልማዝ ኢለለኹ ፈለጥዮ ቶሎ ጠንቃም ፍቕሪ ሕሱም ፍጹም ዘይትጋህዲ ንዘይትርከብ ጓል ኣካለ ነደደ። ብኣውቶቡስ ነይሩ ጉዕዞ ናይ ክልቴና ታክሲ ቀይርናዮ ወረ ሰብ ፈሪሕና ሰብ ድበለ ይብል ንኣምላኽና ሒዝና ግዜ ነዊሕ እምበር ክንራኸብ ኢና። ይኣኽለኩም ክሸጣ እያ እዚኣ ናይ ካሴት ገይረ። ሙዚቀኛ ከሒዶምኒ። ሙዚቀኛ ከዲዐ። ዝሒሎምኻ ዶ ተቐበልቲ? ዋ፣ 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 ዋ። ልምምድ ዘይገበርናላ እዚኣ። ባምባራም። እዚኣ ልምምድ ኣይገበርናላ እንጂ ግን። እዚኣ ልምምድ ናይ ጸጋይ በረኻ ኢና ልምምድ ገይርናላ ነይርና። ኦ፣ ናይ ጸጋይ በረኻ፣ ደሓን፣ ኣባይ ተዓራሪ ኣብ ስቱድዮ እትየ ኣዘንጊዕና ደሓን። ወይ ጽብቕቲ እያ ነይራ፣ ቀያሕ ጓል ኣኽርያ ድዩ ክደርፈልና? እዛ ደርፉ ጽብቕቲ እያ ነይራ። እንታይ ድያ ዘኪራኒ? ቀደምሲ ዮሃንስ እስቲፋኖስ ዓዲሞሞ ኣቦ በዓል ሰምሃር መርዓ እዩ። ደንጉዩ ፍርቂ ለይቲ ኮይኑ ኣይመጽእ እንዲ ደራፋይ ገለ መለ ጥራሕ እዮም ድብሉ። መጨረሻ መጺኡ ሽዑ ክጅምር ደሞ ትብል ደርፊ ነይራቶ። ክሊን ክሊን ናብል ክጅምር ደሞ ኣታ እንታይ ትሓተና ጀምር እምበር። ደርፊ ምዃና ሳይገጠመዋል። ኢንትሮ ናይታ ደርፊ ምዃና ሳይገጠመዋል። እንታይ ትሓተና እዚ ኩሉ ደም። ኣባኻ ኣለኹም ኢባ ሒዝካ ከለኻ። ምስ ጅግኑ መዓስ ኢኹም ብኸመይ ኢኹም ትፋለጡ ገለ እስከ ዕም ኣቢልኩም ንገሩና። ኣነ ንጅግኑ ቀደም እየ ዝፈልጦ 92። እሱ 2002 ፈልጠኒ ኸውን። ምሽ? ከመይ ነይሩ ፍልጠኹም እስከ ዋላ ኢባ እስከ ዕለና። ኣብኣ ከለና 2002 ምስ ረኸብክዎ ብጀማዓ ነይሮም፣ ሸዓ ኸዓ ሓጎስ ነይሩ ስዝኒና። እዋ። ኣብኣ ከለና ክንፋለጥን ዋና ተበጊዕ ትብል ድራማ ክንሰርሕን ሓንቲ ኮይና ትዝክራ? ብጣዕሚ፣ ኣብ ዕዳጋ ከይድና፣ እወ፣ ዕዳጋ ከይድና ዝሰራሕናዮ። በዚኣ ፈለማ ሌላና ማለት እዩ። ኣብ ክስታይ ከ ሰሪሕካ ዶ ሓቂ ምሳና? እዚኣ ምንባር ጀሚረ። እወ። ምንባር ጀሚረ ከዓ ሰሪሕካ ምሳና ማለት እዩ። ሕጂ በቲ ሞያ ዝጀመረ ዕርክነት እዩ ማለት እዩ። እወ፣ በቲ ሞያ ዝጀመረ ዕርክነት። ነዊሕ ዓመታት ቀፂሉ ኣሎ ማለት እዩ። ብተወሳኺ ኢባ ማለት እዩ። ሽዑ እንዲና ተላሊና። ሕጂ ኢባ ኣብ ስነ ጥበብ፣ ኣብ ዕላል፣ ኣብ ጆክ ጥራይ ዘይኮነ፣ እንኮላይ ገባር ሰናይ ናይ ቁም ነገር እየ ዝብለካ ዘለኹ። እቲ መጀመርያ ካብ ስደት ምስ መፀ፣ ማዕረ ዳርጋ ከምዚ ረቡዕ ረቡዕ ገለ መለ ክኸውን ከሎ፣ ንዓይ ከማን ክልተ መዓልቲ ድዩ ገለ ልኢኹኒ ነይሩ። እዞም መሳኪን ኣለዉ ምሽ፣ ኬድካ እስከ ኣምፃዮም ገለ ብል ኣብቲ ሉልያና ምሳሕ የዳልወሎም ነይሩ። ረቡዕ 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 ክኸውን ከሎ ኣነ ጥራይ ከማን ክልተ መዓልቲ ድየ ገለ ብሰንኩ ስኒ ኣሎ ሓደ ቁሩብ ናይ ኣእምሮ ፀገም ዘለዎ። ረቡዕ ረቡዕ ዲና ንራኸብ፣ ረቡዕ እብለኒ። ናይ ቁም ነገር ብሰንኪ ናይ ረቡዕ ረቡዕ። ለሚድዋ። እወ። ናይ ረቡዕ ይብሎ ማለት እዩ። እወ። ናይ ረቡዕ። ሕጂ ረኽበኒ፣ መርሓባ፣ ረቡዕ ዲና፣ ኣነ ሽዕተ ይረኽበኒ ምሽ ነይሩ። ገለ ብለን፣ ረቡዕ ረቡዕ እንድያ እታ መዓልቲ እንድየ ዝብሎ ነይረ። ረቡዕ እያ እታ መዓልቲ ብለኒ። ሕጂ ክረኽበኒ ከሎ፣ ረቡዕ ክንራኸብ ዲና፣ ረቡዕ ገለ በለኒ። ሕጂ ማዕረ ከምዚ ደኣ መሰለ ገባሪ ሰናይ፣ ስቲል ነው። ከይከርከስና ከለና ናይ ቀደም ኖ፣ ኖ፣ ኣይኮነን። ሕጂ ዝረዳእና እንደሎ ወዲ። ኖ፣ ኖ፣ ደሓን፣ ደሓን። እንታይ ዝብለካ ዘለኹ መሲሉካ? እቲ ደረጃ እኮ እዩ። እንድሕር ቀደም 1000 ቅርሺ ትህብ ነርካ፣ ደሓር 900፣ ደሓር 8፣ 7፣ መጨረሽትኡ ከዓ ኩነታትካ ሪኻ፣ ካብኡ ቅርሺ እንድሕር ሂብካ ግን፣ እስኻ በታ ድጀመርካያ ብ1000 ቅርሺ ብኣዩ ረቢ መዝጊብዋ ደሎ። ተረዲእካ እንደለኻ? መሃብ እያ፣ እታ መሃብ እዩ። ካብ ዘላቶ ዘለካስ መሃብ እያ። እቲ ሕልና እቲ ክገብር እየ ክህብ እየ መሳሊ፣ ዋላ ሕጂ እውን ንዓናይ ሻሂ ስተ፣ ንዓናይ ብላዕ፣ ንዓናይ እዚ ኸማን ከምዚ ዝኣመሰለ እውን ባህሪ ኣለዎ። እሱ ጥራይ ዘይኮነ ከዓኒ፣ ምስ ስነ ጥበባውያን ብጣዕሚ፣ ምሻለካ ከምዚ ሕጂ ኣብ ጽቡቕ ደረጃ በጺሑ፣ ዋላ ደርፊ ኸማን፣ ዳርጋ ሸሪጥ ሙሉእ፣ ካሴት ሙሉእ ገለ ደዳለዎ ደርፊ ኣለዎ። ሕጂ እውን እንታይ ዶ ሕጉሰካ ይባ፣ ሕጂ እውን ብዕላል ድዮ፣ ብጆካ ድዮ፣ ብሾው ድዩ፣ ብገለ ቢሉ ከሎ፣ ሕጂ እንቋዕ ነብሰይ ከኣልኩሞኒ፣ እንታይ ኢለ እዮም እዞም ስነ ጥበባውያን ገለ ኢሉ፣ ካብኣቶም ኣይሃድምን እዩ። እንደገና መሊሱ እዩ ዘቐርበካ፣ ንዓ ስራሕ ምሳይ ኩን፣ ሓግዘኒ፣ ካብ ኩሉ ጽቡቕ ጠባይ ዘለዎ ሓግዘኒ ኢልካዮ፣ ዓይኒ ይሓስን እዩ፣ ዋላ ሬሳ ገዲፉ እዩ ዝመጸካ። እሱ እውን እቲ ናትካ ክብሪ፣ ዋላ ልዕሌኻ እንተተወንጨፈ፣ እቲ ናትካ ክብሪ ኣብ ቦትኡ፣ ልዕሊ ቦትኡ ከማን ደሪዑ፣ እንታይ የብለልካ፣ ኣነ ኢባ ገጹ ርእየ ዘይኮንኩ። ክውድሰኒ እንዲ ጸኒሑ ናይዛ ምውዳስ። ሓደ ምስ ሰበይቱ እንዲ ድበኣስ ኩሉ ግዜ፣ ኣታ ምዛ ሰበይተይ ስኒ ስኢነ ገለ። ፏ፣ ንስኻ ኢኻ ደንቆሮ። ሰበይቲ ምውዳስ እያ ትፈቱ። እቱ ኢልካ ወድሳ፣ ዝገበረቶ ነገር ኣድንቐላ ገለ መለ ኢሉ። ኦ፣ ሰኣን ከምዚ ደኣ እንተ ኣትወኒ ድበኣስ እዩ። ግዜ ምሳሕ ኣትዩ። ምሳሕ ተቕርበሉ ኣላ፣ ሓንቲ ኮላሶ ኩሉ ሳብ ብሉስ፣ ቧ! ካብ ድውለድ ከምዚ ዝጥዕም ጸብሒ በሊዐ ኣይፈልጥን ኢላ። ሓመድ ብላዕ! እዚ ኩሉ ዓመት ሰሪሐልካስ፣ ደይ ሎሚ ካብ ጎረቤት ኣምጺኤ ጸብሒ ዶ ጥዒሙካ ኢላ። ሕማቕ ኣጋጣሚ። መሊሱ ጣጣ ኣምጺኡ ንነብሱ። ኩሉ ምቓላብዮ። ምስ ጅግኑ ኣብቲ መጀመርያ ክትረኽቦ ከለኻ ገለ ከመይ ነይሩ ርክብኩም? ንስኻ ከኣ ከመይ ማለት ጠባዩ ከመይ ረኺብካዮ? ኣብቲ ሞያ ዝነበርኩም ከመይ ኬድኩም? እስከ ቁሩብ ተዕልለና። ምስ ጅግኑ ሓደ ሰለስተ ኣርባዕተ ስራሓት ሰሪሕና ኣለና። ከም ፋሚሊ ኢና እንድዒ፣ ማሕበረይ እዩ ኸዓ፣ ማሕበር ኣለኒ ምስኡ። ጽቡቕ። ኣብ ከምኡታት ተባጺሕና፣ ስድራ ይፈልጥ፣ ስድርኡ ይፈልጥ፣ ሕጅስ ቤተሰብ ኢና። ኦ፣ ብጣዕሚ ጽቡቕ፣ ብጣዕሚ ጽቡቕ፣ ጽቡቕ። ሎሚ ከምቲ ንሕና እውን ከይንቀናናዕ እውን። ኣብዚ ሓንቲ ሓሳብ እንድየ ከብሎ ደለ ብዛዕባ እዚ ናይ ልግሲ ምሃብ። ኣብ ዓለም ዕግበት ከም ምሃብ ዝመስሎ የለን ድዩ? እንታይ እዮም ዝብሉ? መልክዕ ሰረት ልግሲ ኣመል እዩ። ተረዲኻኒ? ሃብቲ ክልተ ዓይነት እዩ ዘሎ። ሃብቲ ናይ ልቢ እቲ ዝኸፍአ ሕማም እዩ። ማለተይ፣ ገንዘብካ እንድሕር ደኣ ኣብ ልብኻ ኣትዩ፣ ካብዚአን ክንዚ ከጉድል ዘይተርፈኒ። ሃብታማት ልቦም ሰባት ኣለዉ። ካብታ ዘላቶም፣ ዋላ በታ ዘላቶም ሲ ሕጉሳት። ተዘይሃቡ ከማን ዓቕሎም ዝጸቦም ኣለዉ። ኣብ ዓለም ከኣኒ ከም ምሃብ ዝምስል ዕግበት የለን። ድኻ ተኾይኑ ልቡ ግን ኣይህብን። ዋላ ሚልዮን ሃልዎ፣ ዋዕ፣ ካብዚኣ ክንድዚ ክጎድላ ጾይመ ዘይሓድር። ርእየ ከም ዘይረኣኾ ዘይከይድ። ከምዚ ዘምጽእ። ናይ ብሓቂ። ልግሲ ኣባ ጅጎ እኮ ልግሲ ለምኑ ዝበሃልና እዩ። ሃቡኒ ዝብል። ለጋስ ሃበኒ ኮንካ ከለኻ ዝበሉኒ። ግድል እወ። ሕጂ እንታይ ድዩ፣ ኣብኡ ከለና ምስቲ ዒድ ብምዃኑ፣ ኣብ ዒድ ድማ ኩሉ ግዜ ከኣ እቲ ዘለዎ ጥራይ ክረክብ፣ እቲ ዘይብሉ ድማ ስኢኑ ክውዕል ወይ ተኾርሚ ክውዕል፣ እዚ እዝጌራ ይፈትዎ፣ ዋላ ረቢ ይፈትዎ። ሕጂ እንታይ ኢኻ ክትገብር ዘለካ? ብምኽንያት ዒድ ኣልፈጥር፣ ዋላ ኣብ ዝኾነ ዒድ ይኹን ኣይኹን ምኽንያት ግን ፈጢርካ ዝያዳ ከምዚ ጽቡቕ ኮይኑስ፣ ትገብር። ከምቲ ንስኻ እቲ ረኽቦ ዘለኻ ባህታን ደስታንሲ፣ ነቲ ጎንኻ ቀንዲ፣ ከምኡ ተገበርካሉ ቀንዲ ዒድ ዘብሎ እኮ ንሱ እዩ። ጽቡቕ እዩ። እሱ እዩ ዒድ ዘብሎ። ክትክእል ኣለካ። እዚ እንታይ እዩ? ኣብ ረመዳን ሕጂ ዘካተል ፊጥር ዝበሃል ኣሎ። ማለት እንታይ እቲ ዘካተል ፊጥር? ተረዲኻኒ? ሓደ ነቲ ጾምካ ክሳይ ዝግብር እዩ፣ ዘጽሪ። ነተን 30 መዓልቲ ዝጾምካየን ዘጽሪ እዩ። ካልኣይ፣ ማንም ስኢኑ ከይልምን፣ ዒድ ከም ሰቡ ክውዕል ዘካተል ፊጥር ትበሃል ኣሎ። ማለተይ ንሳ ከዓ ከመይ ከም ትማሊ ሕጂ ኣብቲ ሰዓት 5 ሎም ዒድ ካብ ትማሊ ሎም ዒድ ካብ ሰዓት 5 እንዮ ስጋዕታ ቅድሚ ሰላት ትበሃል ናይ ዒድ ትሰግደላ ቅድሚ ሰዓት 8 ዘላ ክትብ ይፍቀደካ። እዚ ግድነት ክትብ ኣለካ። ነቲ ጾምካ መጽረዪ እዩ እዚ ዘካተል ፊጥር ዝበሃል። ዘካት ዝበሃል ነቶም ሃብታማት ኣሎ እንድዩ፣ ካብ 1000 ቅርሺ 25 እያ። እሶም እቶም ሃብታማት ካብ ሚልዮን ሲ 25,000 ማለት እዩ። ተረዲኻላ? እዚ እቲ ዘካት ነቶም ዘለዎም እዩ፣ ዘይብሉ። እዚኣ ክሳይ እዛ ዘካተል ፊጥር ግን እንድሕር ዳ መውዓሊ ኣለካ ኮይኑ ንስኻ ነቲ ዘይብሉ ክትቦ ኣለካ። ሓደ እወ፣ ኪሎ ኣብዚኣ ፈረቓ ከላ ገይሩ ማዕለሽ ዘካተል እሞ ፊጥር። ክትህቦ ኣለካ። ክትህቦ ከለኻ ግን እንታይ ክትከውን ደላ? ኣነ ቁሩብ ኣብዚኣ ዓድና ግርም ትብለኒ። ንምሳሕ እቲ ተረፍ እንዳቦይ ኩስቶ ብፅሕዎ ይበሃል። ክዳን ገለመለ ምስ ፀበበካን እንዳቦይ ኩስቶ ትቦም። እቲ ድኻስ እንዳ ጓሓፍ ኣይኮነን፣ ኖ። ነቲ ድኻ ልክዕ ከምታ ስሬኻ ሓዳሽ ክትገዝኣ ከለኻ ከማኻ ክትገዝኣሉ ክትፀድቕ ተደሊኻ ማለት እዩ። ንረኣዩኒ ዘይኮነ እምበር ተረፍካ እንዳቦይ ኩስቶ ብፅሑ ትጉሕፍ ኢኻ ዘለኻ። ተዘይብካዮምስ ክትጉሕፎ ኢኻ። ስለዚስ ድኻ ጓሓፍ ኣይኮነን፣ ልክዕ ከም ነብስኻ ምርኣይ እዩ። ሓደ የመን ነይሩ ኢሎም፣ ሃብታም እዩ፣ ኣዝዩ ሃብታም። ድሓር ምስ ሞተ እንታይ ኢሎም ስድራ ቤቱ፣ እታ ኢደይሲ ኣውፅዋ፣ ምስ ተቐበርኩም መቓብረይሲ፣ እታ ሓንቲ ኢደይሲ ልዕሊ መሬት ግበሩ፣ ኣውፅዋ ካብቲ መቓብር ኢሎም። ወከምዚኣ ጢል ኢላ። ሕጂ እንታይ ማለት እዩ? ዝመፀ መሃረላ በታ ኢዱ። ርኢኹሞ ዶ? ዝኩሉ ሃብቲ፣ ዝኩሉ ጥራይ እየ ከይደ፣ ዋላ ሓንቲ ጥራይ እየ ከይደ። ኣይተማላእኹን ዋላ ሓንቲ፣ ጥራይ እየ ከይደ። ሕጂ ከምዚ ትብልዎ ዘለኹም ሲ፣ ካብቲ ዘለካ ተካፈልካ፣ ካብቲ ዝበልካዮ ኣቡ ከላም እዋ፣ ዕግበት። እዋ፣ ትካፈል ዝያዳ ካብ ኣለካ። ቢልዮናት ገንዘብ ብክሳይ ከማን ሎሚ እቲ ንወዲ ሰብ ዕግበት ዝፈጥረሉስ ምሃብ እዩ። ብሓቂ። ዝያዳ። ኣብ ከምዚ ዒድ ኣውደ ኣመት ገለ ክኸውን ከሎ ከማን ኣነ ዝያዳ ደስ ትብለኒ እንታይ ኣላ፣ ሕጂ ሎማዓንቲ ውዒልና ዘለና ንሕና ንረኣያ። ኣብ ዝተፈላለየ ዓይነት ክሊ ዕድመ ኣለና፣ ዝተፈላለየ ሃይማኖት ኣለና፣ ዝተፈላለየ ድሕረ ባይታ ኣለና፣ ዋላ ብሕጂ እውን ሲ፣ ግን ኣብ ሓንቲ መኣዲ ኮፍ ኢልናስ ተን ዘለዋና በረኸት ብሓንሳብ ኮይና ክንካፈል ካብዚኣ ትዓቢ ሲ ዒድ ማለት ናይ ሓጎስ። እዋ፣ ሓጎስ የላን፣ ሓጎስ፣ ሓቂ። ሓጎስ። ሕጂ ናይ ዒድ ነዞም ክቡራት ተኸታተልትና እውን ከምኡ ማለት እዩ። ኣብ ዝኾነ በዓል ወይ ዝኾነ ንራኸበሉ ግዜ ክኸውን ከሎስ ተኣኻኺብና ተውዒልና ኸዓ ዝበለጸ ኣብ ክንዲ ከይድና ንህቦ ንዑ እዚ እስከ ንዓና ምሳና ወዓል ኢልካ ምሳኻ ተዋዓዶንስ ዝያዳ እውን ሲ ጽቡቕ ይኾነልና ኢሉ ማለት እዩ። ኣብዛ ናይ ኪዳነ ግርማይ ዝበላ ሓንቲ ንልቦና ክትኮነና ማለት ካብቶም ተኸተልቲ ናይ ነቢ መሓመድ ዝነበሩ ሰሓባ ዝበሃሉ ሓደ ሲ መፅኡ ሓደ ደልይዎ። ኣበይ ደኣ ከይዱ ፍላን ኢልዋ። እገለስ ኣበይ ከይዱ ኢልዋ። ገዝኡ ኢላቶ። ዋዕ፣ ኣበይ ድዩ ገዝኡ? ኣብዚ ዘይኮን፣ ላላ ኣብታ ገዝኡ እዩ ከይዱ። ናበይ ከይዱ ጸኒሕዎ? ኣብቲ መቃብር። እንታይ ትህቡና ዕላል፣ እንታይ ትህቡና ዜና ኢልዎም ነቶም ኣብቲ መቃብር ከይዱ። ነቶም ምዉታት ትም። ባስ ትም፣ በሉ ኣነ ዜና ክበኩም። ይሂ፣ እታ ትፈትዋ ሰበይትኹም ካልእ ሰብ ወሪስዋ። እቲ ገንዘብኩም፣ እቲ ዝገደፍኩሞ ገንዘብኩም ከማን ወረስቲ በኣስሉ ኣለዉ ንሕዞም። ኩሉ እቲ ዝገደፍኩሞ ንድሕሪት ገዲፍኩም ከድኩም፣ ንዓኻትኩም ዝዝክረኩም ከማን የለን ኢልዎም በሃል። ሕጂ ኩሉ ገዲፍዎ እዩ ዝኸይድ ኣብዛ ዓለም። ተረዲኻን? ግን ብሓቂ ንኸይድ። ኣነሲ ሰሪቐ ኣቢለ ገለ መልታት ደቀይ ክኸብልዖም ይኽእል እየ። ጽባሕ ንጎ ግን ኣብታ ናተይ ጉድጓድ ግን ዝሕተተለይ የለን። ነብስኻ ኢኻ ትብል። ስለዚ ሲ ንሕልፍ። ብቕንዕና ተረዲኻ ንወሃብ ሰብ ብዘየገድስ ሰብ ምስ ሰብ እዩ ዘብል። ኩሉ በርኣያ ስላሴ ዝተፈጠረ ሰብ ክቡር እዩ። ክቡር ሓዘሉ ሰብ ምስ ዝርድኦ እዩ ዝነብር። ኣነ ዝኾነ ዎትኤቨር ዝኾነ ይኹን ዜግኡ ዝኾነ ይኹን ሃይማኖቱ ዝኾነ ይኹን ዓሌቱ ክሳዕ ዝተረዳእኒ ሰዓት ክርድኦ ኣለኒ። ሂማኒቲ ናቱ ከብሎ የብለይን። ኣብ ሰላምን ፍቕርን ኩሉ ነገር ኣሎ። ኣብ ዓመፅን ኣልዎን ግን ባእሲ ኣሎ። ንሕና እዚ ነብል ኣብዚ ኣብ ጾማት ወይ ኣብ ዒድ ጥራይ ኣይኮነን ክንዝክሮ ዘለና። ኩሉ ግዜ ከምዚ ክንሕድሕድና ክንዘኻኸር ክንክእል ኣለና። እንታይ እዩ ዘላብል? ሶሪ ግን ዘረባ ኣብዚሑ ኣለኹ። ኣቡ ከላም ዝያዳ ኣብዚሕልኩም ዘረባ። ቻነል ደመልየልኩም ሓቂ። ኣብኡ ከለና ሲ እንታይ ክዝከረኒ ጸኒሑ፣ ሕጂ ብሓንሳብ ስለ ዝዓበኹም፣ ካብ ንእስነትኩም ብሓደ ስለ ዝነበርኩም፣ ሕጂ ድማ ኣብ ዒድ ኣልፈጥር ኢና ዘለና። ከምኡ እውን ሲ ዝተፈላለየ ሃይማኖት ኣለና፣ እቲ ኣተዓባብያና እውን ካልእ እዩ። ሕጂ ኣብ ዒድ ኣልፈጥር ይኹን ኣብቲ ውደ ዓመታት ገለ ካብ ንእስነትኩም ኣብ ስድራ ቤትኩም ነበረ ፍቕሪ ከመይ ነርኩም ክትዕሉና እስከ ኪዱን እስከ ዕልልና ከመይ ነርኩም? ኣነስ ብቅድሚ ምስ ኣቡ ከላም ምፍላጥና ካብቶም ኣመንቲ ምስልምና ንላዕሊ ኣነ ናይ ዒድ ይፅበያ ነይረ። ሕጂ ተኣኪቦም እዮም ዝኸዱ። እዚ ዒድ ኣብ ገዛ ገዛ ስለ ዝባፃፅሑ እዚ ዒድ መዕየዲን ከምዚ ጎማ ወይ ቦርሳ ገለ ኣውፅእ ኣቢለ ሓደ ሰለስተ ብሽኮቲ ሰለስተ ክስታይ በቃ ኣብ ጁባኻ ኣርባዕተ ጁባኻ ኢኻ ትመልኦ። ኣንታ ሰኒድካዮ ዲኻ ካበይ ኣምፂኻ? ዒድ እንዲ ናይ ዒድ እምበር ኣምፂና ገለ ይፈትዋ ነይረ ከምዚ መዕየዲን መታን ክእክብ። ብድሕሪኡ ምስ ኣቡ ከላም እንድሕሪ ኣውደ ኣመት ኮይኑ ኣብ ፋስጋ ገዛና ውዕል ኣቡ ከላም ተረዲኻኒ ኣለኻ። ዒድ ተኮይኑ ድማ ኣነ ልክዕ ኣብ ገዝኦም ይውዕል። ብፍላይ ኣስያ ዘይርስዓሲ 100 ግዜ ዝኸውን እያ ክሳይ ወላዲቱ ማለት እየ። ኣስያ ወላዲቱ ዳርጋ ሓሙሽተ ሽዱሽተ ምለሊ ክሰትየ ዝኸይድ ክሳብ እቲ ዝኸይድ ይፈትዎ እየ ከዓ ነይረ። ኣብ ገዛ ክረኽቦ ስለ ዘይክእል ብጣዕሚ እየ ዝፈትዎ ነይረ። ተረዲኻኒ? ሕጂ ኩሉ ግዜ ዝኽሪ ኣሎ። እንድሕሪ ብፍላይ እታ ኣላሁ ኣክበር ዒድ ኮይና ኣላሁ ኣክበር ክትብል ኮላ ንኣቡ ከላም ዝክሮ። ተረዲኻኒ? መጻኹ በል ብሰዓት 1 ገለ እንታይ ደኣ ጸበየኒ? ኣለኹ ምሳኻ። ኣለኹ ምሳኻ። እዋ። ሕጂ እስቲ ክሳብ ከምዚ ኢና ነብል ነርና። ሕራይ ክልቴኹም ኣዝዩ ጥቡቕ ዝኾነ ፍቕርን ስኒትን እዩ ነይርኩም። ካብ ንእሽተኹም እውን ብሓንሳብ ስለ ዝዓበኹም ኣብቲ ገዛ ኣተውቲ ወፀእቲ ኢኹም ነይርኩም። ኪዱን ናብ እንዳ መሓመድ ብርሃን ትኣቱ ነርካ፣ ኩላምቶም ፋሚሊ እውን ትፈልጦም ነርካ። ኣቡ ከላም ከዓ ናብ እንዳ ስድራ ቤት ግርማይ ኣቲኻ ምስኦም ኢኻ ኣታዊ ወፃኢ ኢኻ ነርካ። ዓንተ ወይ እውን ሸተት ኢልዋ ነይሩ፣ ይዕለና ነይሩ ዕላል ኪዱን። ሰኺርኩም ምስ ኣተኹም ሲ ማዕረ ክንደይ እምነት ማዕረ ክንደይ ፍቕሪ ኣለዎ ሲ እቲ መፅሓፍ ቅዱስ ኣልዒሉ እዩ ጸሎት ዝገብረሉ ነይሩ፣ ገለ ከይከውን ዝወደይ እንዳበለ ማለት እዩ። ስለዚስ ማዕረ ክንደይ እዩ ነይርኩም ኣብቲ ስድራ ቤት ጥቡቕ ዝኾነ ፍቕሪ? ከመይ ትገልፅዎ? ኣነ ክገልፆም እንተኮይነ እንዳ ኣቦይ ግርማይ ኣደይ ኣድሓነት እንድዒ ሰብ በሊዑ ዝፀግብ ኣይመስለንን ነይሩ። ኣዲኡ መራ ሓላል ሓላል ኣቦይ ግርማዊ ኣቦይ ግርማይ ኣቦይ ግርማይ እዩ ዝብሎ፣ ኣቦይ ግርማዊ እዩ ዝብሎ። ዝኾነ ነገር ዝተደልየ ከማን ጋንደልኩም ከይሉ ብፍላይ እዚ ዘመን ቴክኖሎጂ ናይ ሞባይል ምስ በፅሐ ኢቭን ገለ ስራሕ ተኮይነ ሲ ነቦይ ግርማይ ይድውልና። ኣቦይ ግርማይ ብቐዳማይ ከይደ ከይበልኩኹም እየ ከይደ ተቐይምኩምሉ ዲኹም ትላጥ ኣብያ መራ ክሳብ ዝገብሩ ኣቦይ ግርማይ መራ ናብ እምነት ዘለዎም ናይ እምነት ሰብ እዮም ነይሮም። ትኽክል ክሳብ ዋላ ኣብዚ ቤርዱራ ከለዉ ቲቪ ኢሉ ተገዲፉሎም ሰብ ደሓን ዝወደይ እታ ተኣኽለን ወሲደ እየ ሽክር የቐኒየለ እዮም ዝብሎ ነይሮም። ቲቪ ኣይወስዋን እዮም። እዛ ሽጉርቲ እዚኣ እንድሕር 20 ቅርሺ ከም ትሸጥዋ ደሓን 21 ገለ ኢልተ ላላ ዝወደይ በታ ተዋፃኒ እየ ሸይጠልካ የቐኒየለይ። ማራ ክሳይ እዮም ነይሮም። ከኒና ገለ ዝበሃሉ ውሒጦም ኣይፈልጡን እዮም። ኣነ ዝክሮ ሓደ ግዜ መንሽሙ እዚ መንሽሙ ሓውካ ዘምፅኣሎም ማልቲ ቪታሚን ኣምፅኢሎም እንታይ እዚ ኢሎሞ እዚ መናውሒ ዕድመ እዩ ከምዚ ዋዕ ንመን ክቕሽሾ ንባጅጎ ኣየድልየንን ኢሎም ዓይኖም ተታሒዞም መጨረሽቱ ሓደ ህንዲ ነይሩ ኣብ መንደፈራ ዝገብር ናይ ዓይኒ ኦፕሬሽን ናብኡ ክንወስዶም ደሊና ኣይከይድን ኢሎምና። ኣቦይ ግርማ ኢለዮም ካልእ ኣይኮነን ምእንቲ ዓይንኹም በሪሁ ናብ ቤተክርስትያን ደርገፍ ከይበልኩም ክትከዱ ኢለ በዚ ኣሚነ መንደፈራ ወሲድናዮም። ኦፕሬሽን ምስ ገበሩ ከማን ኦክያለ ገዚአሎም ስጋዕ መወዳእታ እንዳመረቑን እዮም ከይዶም ንዓይ ኣቦይ ግርማይ። ከም ኣቦይ እምበር ካልእ ጀሚርዋ እኮ ጓልና ቤተክርስትያን። ኣሕመድ ወደይ ኢሎም እንተዘይኮይኑ ከሊኖም ኣይፅውዑን፣ ኣሕመድ በይና ከማን ኣይፅውዑን፣ ኣሕመድ ወደይ። ልዕሊ ኪዳነ ግርማይ ይፈትዉ ነይሮም እንተልኩ ምናልባት ኣጋኒነ ከይከውን። ክልቲኦም ሓደ እዮም። ኣቦን ከምኡ እዩ ነይሩ። ዝያዳ እሱ እወ፣ እንድሕር ኣነ ከም ገለ ኣሕሪቐዮ ወይ ገለ ገለ ገለ፣ ንዓስኪ ኣቡ ከላም ካብ ገዛና ክንወፅእ ከለና ማለት እዩ። ከምዚ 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 እንጂ ኪዳነ ምስማዕ ኣቢኒ ግንሓዮ ዳ ዝወደይ። ኣደይ ቅድሚኡ ስለ ዝሞት፣ ኣደይ ካብ ተዓርብሲ 27 ዓመት፣ 28 እዋ። ሕጂ ገዛና ክንከይድ ከለና ንሱ እዩ ከም ኣቦን ከም ኣደን ኮይኑ ክሳይ ዝገብረና። ንዓስኪ ኣብ ከላም ወደ ከምዚ እንዲ ኮይኑ ዘሎ ኣቢና እንዲ ከምዚኣ ዳ በሎ ንሳ ከምዚ ኣነ ዘይበልኩኻ። ብግርማ ሕጂ ክሳብ ከምዚ እዩ ነይሩ። ናይ ብሓቂ ግን ናይ ኣቦ ስድራ ቤት ኢና። እምነት ኣቦ ስድራ ቤት። ከምዛ ዝበለኩም ግን መንደፈራ ምስ ወሰድናዮ ምስ ኣቡ ከላም ነቦይ ናይ ሰሙን እዩ እቲ ክስታይ ኣብ ሪጋ ክትገብር ኢኻ ትድንጉ እምበር እቲ መጥባሕቲ ኣይድንጉይን እዩ። ድሓር ኣቡ ከላም ኣስመራ በፂሓ ክመፅእ ኢሉኒ ኦኪያለ ሒዙሉ መፂኡ። ከምታ ዝበላ ድማ ካብ ክወፅእ ከሎስ ኦኪያለ እዮም ዝገብሩ መጥባሕቲ ምስ ገበሩ። እታ ኦኪያለ ጌርናሉ ገለ ጀሚሩ እታ ቤተክርስትያን ክመላለስ ይምርቆ ነይሩ ክሳብ እዛ ዝኸይድ። ኣንታ መመላለሲ እምበር ኮይናትኒ። ንስኻ ኸ እንታይ ኣብ ማይ ውዑይ ኣቦይ ውዑይ ሒዝዮ ሒዝናዮ ኣነን ኪዳነ ግርማይና በዚ ዊዓ ዝበሃል ኢራፋይለ። ኢራፋይለ ኣብሎ ምስኻ። ማይ ውዑይ ዝበሃል ኣሎ። ሕጂ ኣቡ ከላምሲ ክብድ ዝበለ ሕማም ነይሩ ሓመድ ብርሃን ኣቦኡ ማለት እዩ። ከምዚ ናይ ዓፅረ ሽንቲ ገለገለ። ሕጂ ኣብ ብዙሕ ቦታ እዩ ወሲድዎ ኣቡ ከላምና። ኣብ ዘየእተዎስ የለን። ግን ብዙሕ ኣይኮነን እቲ ለውጢ። ሕጂ ኣነ ዓሰብ ማመት ትብል ፊልም ክርኢ ይኸይድ ነይረ ምስ ሞጎስ። ሰብ ከምዚ ብዕንጨይቲ ብገለ ኣጉዶ ሰሪሖም ገለገለስ ገሊኦም ይምስሑ ገለ ንመጀመርታ ግዜ ድማ ከምኡ ዝርኢ ዘለኹ። እንታይ ደኣ እዮም እዚኦም ገለገለ ኢልና ምስቶም ምሳና ዝነበሩ ኣብቲ ኣውቶቡስ። እዚ ማይ ውዑይ ይበሃል። ማይ ውዑይ ደኣ ብጋሕቴላይ እንዲ ገለ። ኖ፣ ኖ፣ ኢራፋይል እንዲ ዝበሃል እዚ ከባቢ። ግን ኣብዚ ከዓ ማይ ውዑይ ኣሎ። ብሃፋይ ሰብ ዝሓዊ ገለ ይብሉ። ሓቆም እዮም ከዓ በቲ ኮቦርታ ተኸዲኖም ገለ፣ በቲ ድማ ከምኡ ገለ። ካብቲ ጎቦሲ ከምዚ ሃፋ እዩ ዝወፅእ። ትርኢ ኢኻ ብዙሕ ሃፋ ክወፅእ። ሕጂ ሲ እዚ መድሃኒት እዩ፣ ማይ ጨሎት እዩ ገለ ይብሉና። ድሓር ተመሊሰ ናይ ዓፅረ ሽንቲ ባ ሓደ ዓፅረ ሽንቲ ዘለዎ ከምዚ ሕማም ዘለዎ ገለ ዘለዎስ ናይ ብሓቂ ይፈውሲ ይብል። ምስ ተመለስኩ ሽዑ ኣቡ ከላም ብዛዕባ ሓመድ ብርሃን ወላዲኡ ማለት እዩ ክጭነቕ ይርኢ። ኣንታ ኣቡ ከላም ዓርከይ ኢራፋይለ ዘይንፍትን ከምዚ ኢሉሲ ማይ ውዑይ ዝበሃል ኣሎ። ናይ ዓፅረ ሽንቲ ኣብኡስ ሓደ ሰሙን ኣሕፂብናዮ ንምምፃእ ተባሂልና ኣቡ ከላም የእሚንዎ ንሓመድ ብርሃን ተታሒዝና ከይድና ሰሙን ኣብኡ ብሰንኪ ሓመድ ብርሃን ኣቦኡ ከማን ኣብኡ ክስታይ ጌርና ንሕና ጅማትካ ይትበል ገለ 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 ናይ ብሓቂ ፍትሕትሕ ዝብል ክስታይ። ሕጂ እቲ ካብቲ ክስታይ ዘይብሎሲ እታ ማይ ጨሎት ኩሉ ግዜ ዝክር ኣነ ኣቡ ከላም ሓመድ ብርሃን ኣብኡ ከዓ ምስ ብዙሓት ሰባት ሕጂ ካብ ሰንዓፈ ዝመፁ ካብ ስዑዲ ዝመፅእ ከማ ነይሩ ሓደ ዝክሮ ኣብቲ ጥቓት ባሕሪ ዝነበረ ካብ ስዑዲ ዓመት ዓመት እየ ዝመፅእ ኢሉ። ዓመት ዓመት ኣብዚኣ ተሓፂበ ንስዑዲ የምልስ ንክንዲ ገለ እዩ ዝኸውን ኣብዚኣ ዝሕፀብ ገለ ኢሉና። ሕጂ እዚ ካብ ሰንዓፈ ዝመፀ ሰባት ተላሊና ካብ ገለ ዝመፀ ምስ ብዙሓት ሰባት ድሓር ኣቦኡ ሽኮር እዩ ማለት ስሕውስ እዩ። ልክዕ ድማ መሰታና እዩ ዝመስል። ኣራጋ ኣይኮነን ነይሩ ነብሱ፣ ዋላ እቲ ጠባዩ እውን ከምኡ። ካብ ኢራፋይለ ሽዑ ባፅዕ ምስ ኣተና ኣብ ባፅዕ ሰለስተ መዓልቲ ጌርና። ጅሪ ክንገብር ገለገለ። ልክዕ ከም መንእሰይ ኮይኑ ምሳናስ ሙሉእ ለይቲ ኣብቲ ሆቴል ክንሕክ ንሓድር። ኣንታይ ትድቅሱ እንዲኹም ገለ ትብለና እታ ሪሰፕሽን። እቲ ንፅባሒቱ ማለት እየ። ሙሉእ ለይቲ ከተዕልሉ ሓዲርኩም ገለ። ሕጂ እዚ ሲ ዘይሃስስ ዝኽሪ እዩ ንዓይ ናብ ርእሰይ ማለት እዩ። ሓደ ግዜ ድማ ኣነ ምስ በዓልቲ ቤተይ ተባኢሰ ነቦይ ክነግሮ ኣይደለኹን። ንኣቡ ከላም ጥራሕ ነጊረ። ኣቡ ከላም ከምዚ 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 ሽግር ኣጓኒፉ ገለ እሞ ኣነ ከረዳድኣኩም ኣብ ምርድዳእ ስያ ንበፃሕ ይመስልን ኣብ ናይ መወዳእታ ክስታይ ኢና በፂሕና። ከምዚ እናተዘራረብና ከለና ኣብዚ ባንክ ዝነበረ ሕጂ ከምዚ ናይ ፅሟቅ ገለ መለ መዘናግዒ ክስታይ ኮይኑ ኣሎ። ኣብ ሓመድ ብርሃን እንዳመፀ ንረኽቦ ምስ ኣቡ ከላም። ወላዲኡ። ኣቡኡ። ሕጂ ርኢና ካብ ገፅ ዋላ ኣነ እውን ሲ ኦ ሓመድ ብርሃን ገለ መለ ገለ ኢለ ሰላም ዝብለና። ሽዑ ግን ኦ ሓመድ ብርሃን ከመይ ሓዲርካ ገለ ኢለ ኣንቢቡኒ ገፀይ። ዋላ ንኣቡ ከላም እውን ኣንቢብዎ ምሳይ ይጭነቕ ስለ ዝነበረ። እንታይ ተረኺቡ? እንታይ ኮይኑ? ሕጂ ኣቡ ከላም ምስማዕ ስለ ዝኣበኸዎ ድዩ ገለ ኪዳነ እንድዩ ምስ በዓልቲ ቤቱ ክስታይ ኮይኑ ገለ ኢሉ ሰንቢዱ። ዋ ኪዳነ ኸ ከምኡ ኣለካ ድዩ? መቸም ድሓር እንታይ እሞ ኣነ ክሕግዘኩም እንታይ ንኺድ ነረድኣያ በቃ። እዚ ደኣ ጠዋሊ ንኺድ። ሕጂ ንኦ ኣብ መሓመድ ብርሃንኩም ስቕ በል ስቕ በል፣ ንስኻን ኣቡ ከላምን እኮ የማናይን ጸጋማይን ኢደይ ማለት ኢኹም። ክኸይድ ኣነ ከረድኣ እየ። ንዓይ እንድሕር ዘይትርዳእ፣ ንዓይ ዘይርዳእኒ ፍጡር የለን። ሕጂ ኣብቲ ኣቀራርብኡ፣ ኣብቲ ኣዘራርብኡ፣ ኣብቲ ናቱ ክስታይ ኣነ ከረድኣ ኢሉ። እሞ ኣነ ኣይኣትውን እየ፣ ንስኹም ትኣትዉ፣ ኣነ ኣብ ደገ ትጸንሕ፣ ኣብ ታሕቲ ትጸንሕ ኢለ ኣብቲ ታሕቲ ፌርማታ ኣውቶቡስ ጸኒሐ። በቃ ኣሚንዋ መጺኡ። ተረዲኸኒ? ክልተ ቆልዑ ወሊድናስ ዳርጋ ዋላ ኣነ እውን ወሲነ እንታይ ከምዚ እንዳበልካ ምንባር፣ ንሳ እውን ከምኡ ኩሉ ግዜ ከምዚ ንዓ በል ኢሉ ኣቡ ከላም መጺኒ ወዲእዎ ኣሎ መሓመድ ብርሃን ኢሉኒ። በቃ ከምዛ ክሳይ ገይሩ ወዲኡ። ሓደ ካብቲ ዘይርስዖ ናይ ሓመድ ብርሃን እወ፣ እወ፣ እዚኣ ናይ ህይወት ንዓይ ዝገበረለይ ኣብ ሓዳረይ ዋላ ኣብ ደቀይ ማለት እዩ። ፈርስ ተሓሲቡ ነበረ ናብራስ። ካልኣይ ወላዲ ከምኡ ኣነ ወሲነ ክላ ክሳብ ክንደይ ሻዕ እዩ ገለ ገለ፣ ግን ኩሉ ነገር የዐርይዎ ነው። ህይወት ከም ዝቕጽል ገይሩሲ ክልተ ቆልዑ ወሲኽናስ ደሓን ዝኾነ ሓዳር ከማን ጌርና ኣለና ማለት እዩ። ሕጂ እቲ ተሰይሩ ዝነብር ክሳይሲ ሓመድ ብርሃን የዐርይዎ ማለት እዩ። ሕጂ ክሳብ ከምዚ ይሓልየለይ ነይሩ ማለት እዩ ንዓይ። ናይ ብሓቂ ማለት ኣብ መንጎኹም ዘሎ እቲ ካብ ንእሽቶኹም ኣተዓባይኹም ጥራይ ዘይኮነስ ዋላ ኣብ ስድራኹም ዝበፅሐ ጥቡቕ ዝምድናሲ ብትኽክል። ናይ ብሓቂ ንዓና እውን ሲ ስጡም ዝኾነ መሃሪ፣ ናይ ብሓቂ መሃሪ። ብሓቂ ኣብነታዊ። እዚኣስ ኣየማንኹም እዩ። እሞ ክቡራት ተኸታተልትና መደብና ቀጻሊ እዩ ዘሎ። ከምዚ ከማና ትመሃሩን ትዘናግዑን ክትህሉ ተስፋ ንገብር። ብድሕሪ ሕጂ እውን ቀጻሊ እዩ ዘሎ ትሕቶታትና። ናብ ጥበባት ክንሰግር ኢና ድሕሪ እዚ ሓጻር መሰጋገሪ። ሾበል ቢሎ ምንኪ ሾበል ቢሎ ሓስደል ለግበ ጨበል ቢሎ። ሾበል ቢሎ ምንኪ ሾበል ቢሎ። ተመሊስናኩም ኣለና ፍትዋት ተኸታተልትና። ዕላልናን ፀወታናን ጌና ቀፃሊ እዩ ዘሎ። ሕጂ ከዓ ነዞም ትም ኢሎም ፀንሑ ማይክ ብጎንኻ ዘለዉ ጅግኑን ኤባን ዕድል ክንህቦም። ጅግኑ ብኣኻ ዋላ ክጅምር፣ ኣብ ግዜ ንእስነትካ ግዜ ናይ ዒድ ኩነታት እውን ከመይ ትዝክሮ ነርካ? ኣብ ገዛውትኻ ክኸውን ይኽእል፣ ምስ ኣዕሩኽትኻ ኩሉ። እወ፣ ካብ ዘገርምሲ እቲ ብብዝሒ ኣነ ዳርጋ ዓብየሉ ድብሎ ከባቢ መርካቶ እዩ፣ ነብዛ መስጊድ ጃምዕ። ሕጂ እቲ ከባቢ ድውስኖ ስለ ዝኾነ ዳርጋ 80 ሚእታዊት ኣብቲ ከባቢ ዘለዉ ዳርጋ ሙስሊም እዮም። የዕራብ ነይሮም ሽዑ፣ የመናውያን ገለ እዮም ነይሮም ኣብቲ ንሕና ዝጎበዝናሉ። ሕጂ ብሕልፊ ሚስጦፋ ሽሙ ዓርከይ ነይሩኒ። ዒድ ኮኸው ኣነ ሕጂ ዱኳን ዝሰርሕ ነይረ መርካቶ። እሱ ከዓ ናይ ሓው ዱኳን ነይርዎ እቲ ጎደና ከረን። በቃ ሰብ ዳሕርሲ የሕዋት ድዮም ዋላ ይዕሩኽ ክብለና ገለ ጀሚሩ። ዒድ ክኸውን ከሎ ሓንቲ ዓይነት ክዳን ኢና ንኽደን ክልቴና። ኣውደ ኣመት ክኸውን ከሎ ከዓኒ ልክዕ ጃሃር ሽሙ ኣሎ ሳርቶ ድሰፍየልና ንኽልቴና ተሓቋቒፍና ኢና ንኸይድ። በቃ ገዛና ይመፅእ፣ ስጋ ድዩ ፀኒሕዎ፣ ገለ ድዩ ፀኒሕዎ፣ እንታይ እዩ ናይ ክስታን ገለ ገለ ዝበሃል ነገር ልኡለ ይብላ ነደይ፣ ይመፅእ ንበልዕ። ኣነ ከዓ ገዝኦም ከይደ ዋላ እሱ ኣይሃሉ። ሕጂ ዳርጋ መብዛሕትኡ እቲ ገዛ ከማን ስጋ እዩ ዝፀንሕ ነይሩ እቲ እንዳ ሚስጦፋ ዓርከይ። ይኣቱ ንበልዕ። ሕሉፍ ሓሊፉና እቲ ከባቢ ይፀልወካ እዩ ዝበሃል። ረመዳን ክኸውን ከሎ ኣብኡ ከለና ስለ ደይንፈላለስ ይፀውም ነይረ ምስኦም፣ ምስቶም ነበርካ ኣይውዕልን እቶም ኣብኡ ኣብቲ መስጊድ ኩዕሶ ትፅውት ሽዑ እዚ ፈጥር ኣዛን ምስ ኣዘነ ሽዑ ተደልየ እንዳ ሚስጦፋ ዓርከይ፣ ተደልየ እንዳ ኣማሪፅካ። ኣማሪፀ። ቀሊል ሳምቡሳ ገለ ትበልዕ። እንዳ ባዥነት ዝበሃሉ ነይሮም ማዕረ ገለ ኣብኡ ከም ስርዓት ምስኦም ኮይነ የፍጥር። እቲ ሚስጦፋ ዓርከይ ከማን ከምዚ ዓርቢ ስቕለት ገለ መለ ክኸውን ከሎ እንዳ ማርያም ሳዕሪ ገለ እዩ ነይሩ ሽዑ፣ ከምዚ ሕጂ ስሚንቶ ኣብኡ ኢና ንውዕል ነርና። ምሳይ ይውዕል ነይሩ እቲ ኣብቲ ውሽጢ ቀፅሪ ናይ ቤተክርስትያን ኣብኡ ይውዕል፣ በቃ ምሳይ ይውዕል ዓርቢ ስቕለት። ማዕረ ከምኡታት ዝኣመሰለ ዒድ ክኸውን ከሎ እንዳ ቤክስቶ ንኺድ ንዓይድ። ኣነ ካብ ዝገርመካ ሕጂ ከምዚ ኪዳነ ግርማይ ዳ ቀዲሙኒ እምበረ እዚ ኣዛን እዚ ኣላሁ ኣክበር፣ ኣላሁ ኣክበር ገለ ክብል ከሎ ደይ የለ መንፈስ እዩ ኣብ ነፍሰይ ድሰር። ምክንያቱ እቲ መስጊድ ጃምዕ ዝበሃል እዚ ዓቢ መስጊድ ጸልዩኒ። ኣነ ጅግኑ ማርካቶ እየ ዝበሃል ነይረ። ኣብ ማርካቶስ ዳርጋ ነዊሕ ዓመት ገይረ። ሕጂ በርቃ ኣዕሩኽትና ብምልኦም ስኒ ዳርጋ ሙስሊም ስለ ዝነበሩ፣ ሕጂ እሳቶም ክርስትያን ኢሎም ኣይርሕቁኻ፣ ንስኻ ከዓ ሙስሊም ኢልካ፣ ዋላ ከማን እንታይ እዩ ሃይማኖትና ከማን ረሲዕናዮ። እሶም ኣስላም ምዃኑ ረሲዖሞ፣ ኣነ ክርስትያን ምዃነይ ረሲዐዮ። ጥራይ ሰባት ምዃንና ፈሊጥና በዚ ኣብቲ ዒዶም ሕጉሳት፣ እሶም ከ ኣብቲ ኣውደ ኣመትና ክኸውን ከሎ ከዓኒ ሕጉሳት ማዕረ ሮሞዳን ምስኦም ትጸውም። እሱ እዩ ክሳብ ሕጂ ሒዙና ዘሎ፣ ኣጽዲቑና ዘሎ ማለት እዩ። ብእንዳ ማርያምን መስጊድ ጃምዕን ተሓዋዊሶም ኣብኣ እንደ ዘለዋ ኣብታ ጎኒ ጎኒ በቃ ጎኒ ጎኒ ስለ ሕቆ ንሕቆ ተደራጊፋ ኣለዋ። ሕጂ ከምዚ ዝኣመሰለ ካብዛ ካልኣይ ዒድ ክንጅምር ምሳኹም ምጾም ክንሕግዘኩም። እወ። ካብዛ ካልኣይቲ ዒድ ካብ ጽባሕ ክንጅምር ምሳኹም። ከነጻውመኩም። እወ፣ ካብ ዝገርመካ ሕጂስ ናይ ቁም ነገር እዩ። ሕጂ ምሽ ከምኡ ኣለኩ ገዛና ጽበያ ከም ስርዓት ዋላ ሰበይተይ ከማን ብዕሊ እንተለና ደርሆ የብልናን ከ ዋላ ስጋ ጌርና ዲና፣ ስጋን ድንሽን ሓዊስና ዲና፣ ሰቲ ጌርና፣ ሽምዓ ወሊዕና፣ ክዳውንትና ቀያይርና፣ ገለመለ ከም ስርዓት ብዕሊ እየ ዝብለካ ዘለኹ። በቃ ጉዱዕ ዒድ ኣሎ ኣብ ገዛና ሕጂ። ደሓን ተጠራኒፍና ከዓ ንኸይድ ኣብኡ ከለና። በቃ ኣብኡ ከለኹም ኣብኡ ከለና ጌርና። ሕጂ ንመን ከተብልዎ? ንዓና ሰንበት። ሕጂ ካብዚኣ ተበጊስና ኩላትና ኣብዚኣ ዘለና እንዳ ኣቡ ከላም። ጽባሕ ሶኒ ከዓኒ ገዛኹም። ምእንቲ ርእሲ ሰንበት እያ ውዒላ ዘላ። በቃ ጽባሕ ከዓ ስራሕ ከዓ ሶኒ ከዓ ስራሕ የለን። ጽቡቕ። ክልቲኤን መዓልቲ ከነብዕለን ጽባሕ ማለት ገለ በላ። ካርቱም ገሩ። ሾበል ቢሎ ምንኪ ሾበል ቢሎ ሓስደል ለግመ ጨበል ቢሎ። ሾበል ቢሎ ምንኪ ሾበል ቢሎ። ኣብዚ ናይ ዒድ ገለ መለ ድዝክራሲ ሓደ ግዜ ሓላ እየ ነይረ። ሰልዲ የለ ገለ የለ ገለ ሳንቲም የላን ዒድ ኣትያ። ሕጂ ጎረባብቲ ኩላ እቲ በጊዕ ገዚኡ እቲ ገለ ገዚኡ እምባዕ እምባዕ ጥራይ ገዛውቲ ይመጽእ። ሓደ መልጉፍ ጎረቤት ኣሎ። ኢታ ይባ ገዚእካ ዶ በጊዕ? እወ ገዚኤ። ዋ ገዚእካ? ኣታ እወ ገዚኤ። ተዳይ ድምፂ ዘይብሉ ተበለኒ ሳይለንት ገይረ ኢለ። ካበይ ከምፅኣሉ ናይ እሞ። ሚዩት ገይሮ ማለት ከምዚ ንሓደ ኣብ ከሎ ዛዕላል ተምፃእሲ ምስኦም እዩ ኣስጢሑ ድውዕል ነይሩ። ከምዚ ኮንታተር ምሻሎ በቃ ኮፍ ኢሎም ልጅ እዛ ፀሓይ ይውልዕዋ ምሸት ከዓ ገዞም ካብ ተኾነ የጥፍዋ። ሕጂ እቲኦም ከምኡ ኢሎም ኮፍ ኢሎም ሕጂ ክምክሓሎም ደልዩ ወዲ ገዛውቶም እዩ። ሶሪ ጋይስ፣ ሎማዓንቲ ኣውደ ኣመት እንዲ ነቶም ኣዕሩኽተይሲ ንገዛናስ በጊዕ ክገዝኣሎም እየ ኢሎም። ሕጂስ ባዕለይ ክገዝኣሎም ማለት እዩ። ባዕልኻ ካባኻ ኢሎም። እወ ባዕለይ ክገዝኣሎም እየ ኢሉ ተመኪሑሎም ማለት እዩ። ከይዱ ሕጂ ብዓረብያ ገይሩ ብገለ ዶ የምፅያ መታን ከሪኦም ኢሉስ ኣብዚ ተሰኪሙ መፅኡ። ፀኒሕሞ ፐርኪ ኣይከዱን እዮም እሶም። ኮፍ ኢሎም ፀኒሕ መፅኡ። መተዓቢት ኣለኹም ዶ? በጊዕ ገለገለ ኢሎም። ሽዑ ምፅ ኢሎም፣ ሲታ፣ እንታይ ደኣ በጊዕ ገዚእኻ ኢሎም፣ እወ ገኢሎም፣ የለኩም ገኢሎም ሲ። እሞ እዛ ሻርባ ደኣ ክንደይ ሂብካላ? ኖ፣ ኖ፣ የባኽስዋ ኣለዉ። የባኽስዋ ኣለዉ፣ እወ። እሱ ንዓም እንዲዮም ከዓ እሱ ግዳም ዝገባ ሻርባ ደኣ ክንደይ ሂብካላ ኢሎም። እወ። እወ። እሞ ዕላላ ጥዑም እዩ ዘሎ ማለት ሲ። ኣብ ጥቓ ከመይ ዝበሉ ኮሜድያን ኮፍ ኢልካ ዕላላት እዩ ዝበፀካ። ከምኡ እውን ከምዚ ሲ ደይምስገን ዝገበረ ሰብ ኣሎ እኮ እዩ። እወ። ዝገበረ ይግበር ኣይምስገንን እዩ። ሕጂ ሰበይቲኣ ክልተ ኣዋልድ ደቂ ኣለዋ፣ ኣሰብኡተን ከ ኣለዉ። ካሕሳይን ኪዳነን እዮም። ነቲ ኪዳነ ጥራሕ ከተመስግን ትነብር። ኪዳነ ገበረ፣ ኪዳነ ምፀ፣ ኪዳነ ወፀ፣ ኪዳነ ኣተወ። እቲ ካሕሳይ ይቐንእ፣ ይገብር እዩ ከዓ ናብቲ ገዛ። እዛ ሰበይቲ እዚኣ ስታይ ትገብራ፣ እዚ ኩሉ እንዳ ቀለባስ ዳርጋ ባእ እዩ ድብል ብውሽጡ እዩ ግን። ንምንታይ ዘይዝክረኒ ይብሉ፣ ይብሉ፣ ውራይ ገይሮም ኣብቲ ገዛ። ባዕ፣ ሕጂ እንዳ መፅያ ኢሉ፣ ኣነ ዝበለ ብዕራይ ኣምፂኡላ፣ ክንዲ ገለ። እሞ ሓማተይ፣ እዚ ነቲ በዓል ኾነኪ እሞ፣ ገለ ገለ፣ ሕራይ ኢላ ተቐቢላቶ። እቲ ኩሉ ግዜ ዝፅዋዕ ከዓ፣ ከምዚ ሻርባ በጊዕ ሒዙላ መፂኡ። ሙት በጊዕ። ሕጂ እቲ ውራይ ሓሊፉ፣ ንፅባሒቱ እተን ኣንስቲ ጎረባብርቲ፣ "እቲ መሓዛይ፣ ውራይ ከመይ ሓሊፉ? ኣጋይሽ ክፋኒኺ ዶ?" "እዋይ፣ ሳላ በጊዕ ኪዳነ እምበር፣ ብዕራይ ካሕሳይ ማእኸለና" ኢላ። ነቲ ብዕራይስ ብበጊዕ። ነታ ንእሽተይ ድመልኣስ። ዘይምዝገን ኣሎ ሰብ። ብጣዕሚ ጥዑም። ሄሎ ሓፍተይ፣ ናብ ዕላላትና ዶ ክንቅፅል ዋላስ መደብ ዝኾነ ነገር ኣለና እዩ? ሕጂ ከዓ ካብ ዕላልና ቁሩብ ውፅእ ዝበለ ናብ ሓንቲ ፀወታ ከብለኩም ደስ ምበለኒ ነይሩ። ፅቡቅ። ማይክ ወላ ምስኦም ኢኻ ኮሜድያን ተቐይርካ ዘለኻ፣ ምስኹም ልግብ ኢሉ ሲ በቃ ሕክያታት። ኣርቲ ኮይኑ። ፅልዋ ኣርቲ ኮይኑ በቃ። ኣይገድፈካን እዩ። ኣይገድፍን እዩ። ብዝኾነ ትገድፋ ኢኻ፣ እዚ ግን ኣይትገድፎን። ኣዳመ ጥራሕ ከምኡ ከይጎንፈና። ናብ ፀወታና ክነብል ኢና። ኮፍ ኢልካ ትፅወት ፀወታ እያ። ኣዘናጋዒት ኢልና ዝሓሰብናያ ፀወታ ኢና ቀሪብናልኩም ዘለና። ናይ ማይም ፀወታ እያ ክትህልወና። ማይም ኮይና ግን ከዓ ብዘረባ ዓይነት ማይም እያ ዘላትና። ስለዚ ብግሩፕ ክንፈልዮም ስለ ዘለና ኢባ ምስ ኪዱን ክትከውን ኢኻ፣ ኣቡ ከላም ከዓ ምስ ጅግኑ ክትኮኑ ኢኹም። ደቂ ግሩፕ ኢኹም ክትኮኑ ማለት እዩ። ስለዚ ብመን ተጀመርና ይሓይሽ? ዕድል ንኣኹም ክንህበኩም። ኣብዚኣ ግን ኣይትሓዙለይ፣ ኣነ ከምታ ተፃዊተ ኣይፈልጥን። ብዕድመ ብዕድመ። ከየረክሰካ ኢለ እዩ እኮ። በዓል ኪዱ ንጀምር፣ ኪዱን ኢባን ንጀምር። ኣይፈርሑን ደለዉ፣ ኢባ እኮ እግሪ ቆልዓ ተበጥሪ። ኣብነት ክኾንዎም። ፅቡቅ። ኣይንፈርሕን ኢና ኣጆኻ። ይጀምር ብኣና ሓደ። ሓንቲ ወረቐት ንኢባ ክትበለይ እሞ ኢባ። የማን ዶ ሕሸካ ፀጋም? ኢባ። መገዲ የማን ኪድ እንዲ ዝበሃል ኩሉ ግዜ። መርሓባ መርሓባ መርሓባ። በቃ ትኺድ። ሕባያ ናባኻ እያ። ግዜ ክትሓዘልና እዩ። ክንደይ ኣለና? ክንደይ ደቂቕ ወይ ክንደይ ሰከንድ? ኣወሃሃዲ መደብ ክነግረና እዩ ግዜ። 30 ካልኢት፣ ኣርባዕተ ሕቶታት ስለ ዝኾና። ኣነ ሓንቲ ሕቶ። ሕጂ ክገልፃ እዚኣ። እንዳገለፀን ክኸይድ እዩ። ሕጂ እቲ ሓንቲ እንድሕር ደኣ በርቲዓቶ ናብቲ ካልኢት ክትሰግር ትኽእል እያ። ክትቅይራ ትኽእል እያ። ኣይብርትዐን፣ ንየማን እየ መፂአካ ዘለኹ። ቆልዓ ምስ ወለድካሲ። ሓራይ፣ ጀሚርና ዲና? ጀሚርና። ኢለክ እንዴ፣ እቲ ኮፍ ኣባህሉ እኮ ኣይነ ፈተኾን ፀኒሑ ኢሉኒ ፀኒሑ። በቃ ሕጂ። ሓራይ ንጀምር። ቆልዓ ትወልድ 40 ድዩ 80 ምስ ገበረ እንታይ ገይሩ ይበሃል? ጥምቀት። ሕራይ፣ ቀፅል። እታ ግዜ ጠቐመላ። ቸርች ትኸይድ እንታይ ክትገብር? ክሳለም። ካልእ? ክቆርብ። ሕራይ ንሕረፋ እሞ፣ እዚ ክዳን ጥዑይ ከንብባ። ጸሎት። ዋ። ጸሎት ጸሎት። ኦ ሶሪ። ጸሎት እያ ግን። ሓንሳብ። ሳለም ጸሎት። ደሓን ኣንብባ፣ ደሓን ኣብ እዝና ደረጋ ደሓን። በቃ ደሓን። ደሓን ክደግማ እዩ፣ ግዜ ጠጠው ኣቢሎም ፀኒሖም። ክንጅምር። በጊዕ ትሓርዶ፣ ዓፅምታት ገለበለ ገለገለ ትበልዕ፣ ንበይና ኮፍ ኢላ መማቕርቲ እንዳገበርካ ትበልዓ። ድሎት። የስ። ክዳንካ ምስ ተቐደደ ብምንታይ ተዕርዮ? ብፈትሊ። ኖ፣ እታ ሓንቲ። እንዳ ሳርቶ። እታ ፈትሊ ምንታይ ትኣቱ? ኣብ መርፍእ። እዚኣስ ንባዕለይ እንታይ ምዃና ኣይፈለጥኩዋ። እንታይ? እሞ ብዝና ክነረካ ሽዕ መፀርካ። እወ፣ እሞ እንታይ ማለት ኢኹም? ወይለ ወይለ፣ ከምኡ ከሎ ድዩ? በስ ማዕለሽ። እወ፣ እዚኣ ትሰገር ወይ ካ እሞ ኣነ ንዓኻ ከረዳእካ ሳምዕ ተረድኦ። እወ፣ እንታይ ኣኸኒ? ቀይር። ደሓን፣ ተዘይተረዲኣቶ ዝኾነ ከዓ ትቐይረሉ። ኦኬ፣ ማይ ክሃርም ከሎ መዓኮራ ደይከደነትሲ መሬት ትኸድን። ፅምብላሊዕ። እዚኣ እውን ኣካላ እንዳ ነራ፣ እዚኣ ኣካላ ነራ። እንታይ ኣፂልካ? ግዝዋ፣ ግዝዋ እያ። እንታይ ግዝዋ ሕጂ? ዋይ፣ ግዝዋ ራኽሚና። ኣይግጥማን እያ። ግዝዋ ኣይፈለጥኩን። ኣይፈለጥኩን። ፅምብላሊዕ ምሽ ፅምብላሊዕ። ስቕ ኢሉ መልክዕ ደይብሉ ክፅላእ። ኣንበጣ። ኣፍንጫ ከተነኺሱካ ከማንሲ። እወ፣ ሓመድ ገለ ዝበሃል። ፅምብላሊዕ። ፅምብላሊዕ ግን እታ ሓቀኛ ትግርኛ ሲ። መዓኮራ ዘይከደነት። ባይታ። ቀይሩለይ። ግን ግዝዋ ፀኒሓ። ግዝዋ እያ ግን ደሓን ፅቡቅ። ተን ገልጠምጠም ዝበልኩመን ኣብ ነጥቢ ከኣትዋ እየን። ሕጂ ሓራይ። ወይለ ኣነ ኸ ክመፅእ እሱ እውን ክሓተኒ። እወ፣ ናይ ግድን ናይ ደኣ። ሕራይ። ኣብ ገዛውቲ ኣብ ዓመት ሓንሳብ ዝግበር በብዓይነቱ ምግቢ ንግደት። ዝግበሮ። ናይስ። ብኢድ ዝህረም። ከበሮ። ኖ። ሕራይ። ከበሮ ዓዲ ባራ። ካብ ዝብላዕ ንፀብሒ ዝኸውን ብኢድ ዝህረም። ሕልበት። ናይስ። ኣዴታትና ከምቲ ብድሕሪኻ ዘሎ ዝሰፍያሉ ከምቲ ራያሞ። እዎ። ዝሰፍያሉ። መስፍእ። እንዳ እከለ ኣይትተንክፍ ዝበሃል ሙሽ ኣለካ። መዓር ዘይሰርሕ ግን ብጉሩብ ኮይኑ ተተንኪፍካዮ ዝነኽሰካ። ንህቢ። ኖ። እቲ ሓደ ንህቢ መዓር ህቢ፣ መዓር ዘይህብ። እሞ በዓል እንዳ እከለ ኣይትተንክፍ ዝበሃል። ኣረ ክሰግራ ትኽእል ኢኻ። ናብታ ሓንቲ ሕቶ። በቃ ወዲኦም ሞኒ። ኣረ ቀጽላ። ኣረዳእዮ፣ ኣረዳእዮ። እንታይ ኣኸን፣ እንታይ ግዝዋ? ግዜ ኣለካ። ግዜ ኣለካ። ሙሽ ኣለካ ከምዚ ጉሩብ ከም ንህቦ ከለዉ ግን ተናኸስቲ። ኣዝዮም ተናኸስቲ። ኖ፣ ኖ፣ ነፈርቲ እዮም። ነፈርቲ እዮም። ገዛ ሰርሑ እዮም ባዕሎም። ገዛ ባዕሎም ሰሪሖም ከም ገለ ጭሩ። ምስል ኣላ። እንዳ ከለ ኣይትተንክፍ፣ ከይትንከስ ወይ ከይትህረም ገለ ዝብልዋ። እዋይ፣ እዚኣ ድሕሪ 2002 ኣይተባህለትን ክትከውን። ናይ ምንታይ? እስኪ እንዳ ንህቢ ትተንክፍ ኣላ። እንዳ፣ ኖ፣ ኖ፣ ኖ። እንዳ ቆፎ ንህቢ ትተንክፍ? ንህቢ መዓር ህቢ፣ መዓር ዘይህብ። ዘይህብ። ዝመሳሰል። መጀመርታ። እዋ፣ ወሳ መሲልሃኒ እዛ ገዝዋ። ዕኮት። ምሽ? እያ፣ ምሽ? እያ ተደጋጊማ። ዕኮት። ያ ብደገፍ እያ። መወዳእታ መፅያ። ብወሃብ ደገፍ እያ። ደሓን ትገልጠምጠም፣ ደሓን ክሕሰብ እዩ፣ ደሓን። ሕጂ እንታይ ኢና ከዓ እናዊሕናዮ ኪዱ እንትገላልፁ ደስ ስለ ዝብለካ። እባ ከዓ ምስ ኣብያቶ ግዝዋ፣ ጸኒሑ ግዝዋ ደኣ ምሳኻ ትናኸስ እንደ። ከበሮ፣ ኣነ ከበሮ። ተተሃራረማ እንደ ናይ ኪዱን ከዓ ትምገብ ዘሎ። ሕልበት ከ ካብ ጀበና፣ ሕልበት ከ ኣነ ደርቢሸካ። ብኢድ ዝህረም። መልስካ። ወዲና። ሾበል ቢሎ ምንኪ ሾበል ቢሎ ሓስደል ለግመ ጨበል ቢሎ። ሾበል ቢሎ ምንኪ ሾበል ቢሎ። ሕራይ፣ ካልኣይ ግሩፕ ከዓ በፂሕና ኣለና። ናብ ጅግኑን ኣቡ ሰላምን ከምዚ ክሰምዖ ፀናሕካ እዩ። ጆኻ። ካብ ጅግና ሓወይ፣ እሞ ራእያ እሞኒ፣ ዝኾነ እንድሕር ሕቶ ኣለካ፣ ደይተነፀትልካ፣ ሽኩ ብለካ ዋላ። ሕራይ። ርዳእ ኦኬ። ኩለን? እዋ፣ ዋኒ። ኦኬ። ጀምር፣ ሰዓት ክሕዙልና እዮም፣ ጀምር ክንብል ኢና። ዋኒ። ኦኬ፣ ጽቡቕ። እሞ ተዳሊኻ ዲኻ ጅግኑ? ተዳልየ። ንጹራት እየን ዘለዋ። በቃ ንጹራት ዋኒ። በቃ፣ ሕጂ ንኸይድ ያላ ንኣቡ ከላም እስከ። ጥዑይ ገይረ ክገልጸልካ እየ። ሕራይ ዘን? ሕራይ። ጓልን ወድን ይፋቐሩ፣ ይዞሩ፣ ይሕጸዩ። ደሓር ኣብ ማጋረጃ ደለዎ ምስ ተመርዓዉ ማለት እዩ። ደርሆኦም እንዳበልዑ ኮፍ ድብልሉ እንታይ ይበሃል? ሕጽኖት። ተዓወት፣ ተዓወት። ትግርኛ ኣብ ስምዒት መታ። ክንዲ ኩዕሶ እዩ ዝኸውን። ኣዋኒ። ሽዑ ካራ ጌርካ ጭድድ ምስ ኣበልካዮ ኣብ ውሽጡ ፍረ ኣለዎ፣ ጻዕዳ ዓይነት ፍረ። ሕጂ ተደሊኻ ምስ ቋንጣ፣ ተደሊኻ ምስ ስጋ፣ ተደሊኻ ኣብ በይኑ ስልስሕ ፍስስ ኣቢልካ ትበልዖ ስኒ እንታይ እዩ? ይባሸው ነጊሮም ዱባ። እንዲዮም። ይባሸው ነጊሮም። ደሓን ኣቐሺሽናዮም ንበላ ደሓን። እዋን። ኣዮ፣ በቃ እውን። ወይ ዕጣን ክትገብር፣ ወይ ድማኒ ካብ ሓደ ፈርኔሎ ናብ ሓደ ፈርኔሎ ከተሰጋግር ሓዊ ከምዚ ጌርካ ትሕዘሉ። መንቀርቀር። ተዓወት፣ ተዓወት፣ ተዓወት። እዚ ኩሉ ሓሪስካ፣ ጽሂኻ፣ ጎልጒልካ፣ ኣብ ድብጻሕ ክበጽሓልካ እንዳተጸበኻ ከለኻ፣ 2 ሚልዮን ድዮም 3 ሚልዮን ከምዚ ሄሊኮፕተር መስሉ ብላዕሊ መጺኦም ነቲ እኽልኻ ህሙኽ ደብሉልካ እንታይ ይበሃሉ? ኣንበጣ። ተዓወት፣ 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 ተዓወት። እተን እኽልኻስ ህሙኽ ዝበላ ኮይኑ ይስምዓካ። እወ፣ ህሙኽ ዝበላ ከምኡ ከይስምዓካ። እወ። ከም ግቡኦም። ሓደ እንስሳ እዩ። ሻለካ እቲ ዘርኡ ናብ ጤል ወይ ድማኒ ዓጋዜን። ሕጂ ተጓዳኣይ ኣይኮነን። ኣብ ርእሱ ከኣ ብዙሓት ኣቕራናት ኣለዎ። ብዙሕ ቀርኒ ዘለዎ። ሸውዓተ ቀርኒ? ተዓወት፣ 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 ደንጊኻ፣ ተዓወት። ኣባይ ሸውዓተ ቀርኒ። እወን። ክዳን፣ ስረ፣ ካምቻ፣ ጃኬት፣ ጎልፎ፣ ኩሉ ነገር ሕፅብፅብፅብፅብ ኣቢልካ፣ ከምዛ ክትግልገለሉ ደይወዓልካ፣ ከምዛ ክዳውንትኻ ከፅርየልካ ደይወዓለ፣ ኣምፃ ኣቢልካ ኣብ ፍቐድኡ ጨብ ኣቢልካ ትደፍኦ። ርኳን። ተዓወት፣ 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 ተዓወት። ከምዚኣ ኣቡ ከላምሲ፣ ተዓወት፣ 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 ናይ ብሓቂ፣ ናይ ብሓቂ። እወ። ገላልፃ እንዳቱ ይከውን። እወኒ። ገሊኡ ብተፈጥሮ፣ ገሊኡ ድማኒ ሰብ ዝሰርሖ። ድሓር በትን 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 ሰናይ ክረምቲ እንድሕር መፅዩ ማይ ዝእከበሉ። ካብቲ ማይ ድማ ንሽዑ ንፉዓት ሓረስቶት እንድሕር ኣለዉ ኮይኖም ኣብቲ ከባቢ ብኡ ገይሮም ብሞተረ እንዳሰሓቡ፣ ጀራዲን ድብላዕ ድስተ ኣፍርዮም ንዓና ንህዝቦም ድህቡና። ዲጋ። ተዓወት፣ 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 ተዓወት። ሓረስቶት እንዲዮም ዝቡና ዲጋ ዲጋ። ምፅብፃብ ተኮይኑ ምፅብፃብ። ምፅብፃብ ሓረስቶት እዮም ዝቡና እምበር ዲጋ ኣይኮነን። ንኣብነት ሕጂ ስኒ ካብ ባፅዕ ንዓሰብ መርከብ ጌርካ ትጓዓዝ፣ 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 ትጓዓዝ። በቃ ኩሉ እዚ ቀይሕ ባሕርና፣ ንፋስ ናይ ቀይሕ ባሕርና እንዳስተማቐርካ ገለ እንዳኸድካ ደንደስ ባሕሪ እንዳረኣኻ እንዳተሓጎስካ እንዳኸድካ ከለኻስ ኣጋጣሚ ድያ ሓሰብካዮ መፂኡ ባሕ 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 ኢሉ ነታ መርከብ ነቕ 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 ከብላ ከሎስ እንታይ ይበሃል ዝኸ? ማዕበል። ተዓወት፣ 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 ተዓወት። ወሲድና ኣብቲ ማእከል ባሕሪ ከይድና። ኣንቀሒልኩም ዶ? ኣቡ ከላም ኣገላልፃ መቸም ርኢኻ ኣለኻ። ናቱ ገልፅ ኣይክእልን። እሱ መምህር እዩ ነይሩ። ዋ። መምህር ኣይፈልጥን ኢኻ ከይትግርም። ደሓን ተማሃራይ ኩን። ኪዱ ናይ መምህርካ ኮፒ ግበር። ብጣዕሚ ፅቡቕ ሓቂ። ኣብኡ የእትወካ። ኣብኡ ዘለኻ ኮይኑ 3 ሚልዮን መፅኦም። ኣብ ሙዳይ ዲኻ እናጅግና። ይትረፍ ከምዚ ናቱ ገይረ ክምህር፣ ዝጠፈአትኒ ንብረት ከማን ክገልፅ ኣይክእልን እየ። ፀገም ኣለኒ። እስኪ ንኺድ እስከ፣ እስከ። ደሓን ኣጆኻ። ናትካ ከዓ ደሓን እየን ዝመስላ ዘለዋ። ሆርቶ ኣቦኬ፣ ናይ ወዲ ጋንታኻ ውሰድ። ግለፅ፣ ናይ ወዲ ጋንታኻ ውሰድ። እወ። ሕራይ፣ ተዳሊኻ? ጀምር። ማለት ሲ፣ እዚ ንፉዕ እዩ ትርእይዎ ዘለኹም፣ ከምዚ ሰብ እዚ የለን። ኣቦኡ ምስ ሞተ ግን ዋላ ሓንቲ እኮ ዘይገበሩሉ ትብል። እንታይ ትብል? ኣቦኡ ምስ ሞተ ግን? ኣቦኡ ምስ ሞተ ሲ፣ እዚ ኩሉ መንፈዓቱ ትርእይዎ ኣለኹም፣ እዚ ምሽ ከምዚ ዝመስለኩም እዋን እዩ። ኣቦኡ ሞይቱ እኮ ክሳይ ዘይገበረሉ ትብሎ። ገዛ ዘይገደፈሉ። ኣቦኡ ሞይቱስ ዋላ ሓንቲ እኮ ዘይገበረሉ፣ ነቲ ዝሞተ ኣቦኡ ሲ ዋላ ሓንቲ ይገበረሉን ትብሎ። እቲ ህልው እዩ። እቲ ህልው ድዩ? እወ። ነቦኡ ደየተስከሮ? ግዜ ወሲድኩም ግን። በላ። ዋ። ወይ፣ ብርቱዕ ሂብኩምና ንዓና። ቀላል እያ፣ ደሓን። ሰላጣ ኣይኮነን። ግን ከቢብ እዩ። እንታይ ትብሎ? ካውሎ ካቡቺ። ከምዚ ናይ እዚኣ መልጎመይ ትሪኣ ኣለኻ፣ ግን ብስልኪ ዝተሰርሐት እንታይ ትብላ? ሻርኔራ። ኖ፣ ኖ፣ ብስልኪ እያ ተሰሪሓ። ኣስቢሎ። ተዓወት። እዚ ገዛስ ክፀሪ ጥር ትብል ክሳይ ዘይብሉ ትብል ካብ ክትር ፅሬቱ። እዚ ገዛስ ክፀሪ ጥር ዝብል ሃመማ ይብሉ፣ ጥር ዝብል ርስሓት ይብሉ። እቲ ሃመማ ኮይኑ እዚ በቲ ካልእ ሽም። ፅንፅያ ይብሉ። በቃ። እሰይ። ሕራይ። ሓንቲ ኣብ ናትካ ሲ ሓንቲ ገሊፅካ ነርካ፣ ጤለበዱ ዘይኮነት ኢልካ። እዚ ዓጋዜን። ዓጋዜን እያ እታ መልሲ። ዓጋዜን እያ። መሊስልካ። መሊስካ። ሓጊዞ። ኣነ ሕጂ ዓጋዜን። ኣነ ዝግባኣካ እዩ። ኣነ ክስታይ፣ እዚ ናትኩም ኣገላልፃ ስኒ ኪዱሲ ኣብ ክስታይ እትዎ። በቃ ምሳኹም ኣትዩ። ወዲ ኢለስ እታ ናይ ዓንቶይ ዝእርሞ ዘሎ መሲሉና። ዓንቶይ ሸውዓተ ቀርኑ ገለ በለ። ኣና እንታ ኮይኑ ያ ድርደሻ እንድያ። ደሓን፣ ደሓን። ፍርቂ ንዓና ክትወሃብ ኣለዋ። ርስሓት ናይ መስተ ሲ እንታይ ይበሃል? ርስሓት ናይ መስተ። ርስሓት ናይ መስተ። ርስሓት ናይ መስተ። ሓተላ። ምሳሌ ሕጂ ናይ ስዋ። ናይ ስዋ ሓተላ። በቃ። ግለት። በቃ፣ በቃ። ኣኽለና። ኣኽለኩም፣ ኣኽለኩም። ከይንሽግግ ዋ። ዒድ ምድሪ ከዓ ስዋ ገለ ይትበልዑ። እዋይ። ኣብ መንሽሙ ዘላ ንገዛኻ ታኒካ ክትድይብ ከለኻ ዘላ ክሳይሲ ናይ ብሓቂ እያ ተደወኸካ። ብፍላይ ገለ ሒዝካ ክትጎተላ ኣይትኽእልን ኢኻ። ንገዛ ታኒካ? ንገዛ ታኒካ ክትድይብ ከለኻ ዘላ ክሳይ መንገዲ መድከም እያ። ኬላ። ንገዛ ታኒካ። ንገዛ ታኒካ ክትድይብ ከለኻ? ደሓን ገዛ ታኒካ ግደፎ። መንገዲ ዕዳጋ ዓርቢ። ደሓን ብሓፂሩ። እዛ ኣብ ድሕሪ መደበር ዘላ እንታይ ትበሃል? ጎቦ ክራማ። በቃ። ጎቦ። እታ ክራማ ግደፋ እሞ። እወ፣ ጎቦ። ጎቦ መለይ። ኣይተመለሰትን፣ ጎቦ። ንጎቦ ከተዕልሎስ ናብ ገዛዋ ተመሊሳ። ንገዛዋ ተወሲድዋ። ኣነ ነጊረኩም እየ እኮ፣ ወላ ንብረት ተሰሪቐሲ ክምለስ ኣይክእልን እየ። ክድርብሹኻ ደልዮም። ቀልጥፍ። ሓያል ኮሜድያን ዝነበረ፣ ናይ ህዝባዊ ግንባር ሓያል ኮሜድያን ዝነበረ ተሰውኤ መን እዩ? መኮንን ቢቲቢቶ። እዚ ደኣ ገሊፀ ይክእልኒ። ከመይ ረኺብካዮ? ኣገላልፃ ከመይ? ኣጥፊእኒ ነይሩ። ካብኡ ተማሂረ። ኣጥፊእኒ ነይሩ። ካብኡ ተማሂረ። ዲጋ ሰሞሙያ ኢልዋ እዛ ናትካ። ኖ፣ ፅቡቅ ገሊፅካ እምበር። ብጀካ ናይ ጎቦ፣ ሓደ ፅቡቅ ዶ ገሊፅካ? እዎ፣ ከሎ እዩ። ኣብ ግዜ ንሕና ንቕልጥፍ። ኣብ ጎቦ ደው ኢልኩም፣ ኣብ ገለ፣ ገለ፣ ገለ። እዚ በሉ። ንሕና ንቕልጥፍ ኣብ ግዜ። በቃ፣ ደሓን፣ ንመዘናግዒ ኢልና እንዲና ሓሲብናያ፣ ፈቲኹማ ክትኮኑ ተስፋ ገብር። ብጣዕሚ፣ ብጣዕሚ። ጽቡቕ ኣገላልጻ ሂብካ ነይሩ። ናይ ብሓቂ። ንሕና ዘይኮነ ሕጂ ንዘናጋዕ ዘለና፣ እቶም ተዓዘብትና እዮም ዝያዳ ከዓ ምሳና ዝዘናግዑ ዘለዉ። ሓቀይ እንዴ? ናይ ብሓቂ፣ ናይ ብሓቂ። ክቡራት ተኸታተልትና፣ ምስ እዞም ክቡራት ስነ ጥበበኛታት ናይ ሃገርና፣ ኮሜድያን ጅግኑ ኢባ፣ ከምኡውን ኪዱን ኣሎ፣ ኣቡ ከላም፣ ትዘናግዑ ክትህልዉ ተስፋ ንገብር። ናብ ምዝዛም ገጽና ኢና፣ ምክንያቱ ጥዑም ኣይጽገብን እዩ። ሓቀይ ደ? ናይ ብሓቂ። ንሕና እውን ኣይጸገብኩም ኢና። ኣነ ሕጂ ሙሉእ ምሸት ከምዚኣ ኢለ በቃ፣ እዛ ዒድ እዚኣ ነሕልፋ ጽቡቕ ነይሩ። ነዊሕ ሰዓታት ከዓ ሒዝና። በቃ፣ ሲና ተንቀጽል። ክንበጽሕ ከኣ እንዳ ካልእ፣ እንዳ ካልእ። ተቆጺርና እኮ ኣብዚኣ ወዲእና። ሕጂ ተኺልና እንዳ ኣቡ ከላም። በቃ፣ ተኸይድና። እንዳ ኣቡ ከላም፣ ምሳሕና እንድረርና። እዋ፣ እሞ በቃ፣ ቅድሚ ምውዳእና ዝኾነ እዚ ተቐሪብልና ዘሎ መዳይ ዝበሎ። እወ፣ ንብላዕ። እንዳበላዕና፣ እንዳበላዕና። ኣብዚ ሸውሃትና ክትዓፅወና ኣብ ገዛኻ ከይንበልዕ። ናይ ህድሞና ከይወዳእኹም ናብ ናተይ። ደሓን፣ እዚ ኣብ ጅባና ሒዝና። ኣይዋ። እዚ ዝውሰድ እዩ። ደሓር ኣብኡ ከይድና ክንበልዕ። ኣብኡ ከይድና ክንበልዕ ኢና። ከምኣ ተኾይና። ሾበል ቢሎ ምንኪ ሾበል ቢሎ፣ ሓስድ ደልለክ መጨበል ቢሎ። ሾበል ቢሎ ምንኪ ሾበል ቢሎ። ዶንጊና ለታ? ወይ ጅግና ሓወይ። ዝተወደኣ ብዓቐና እንዳመላእኩምልና። ኣነ እኳ ክሽግግ ነይረ መዓልቲ ረኣየኒ። ኣብ ዓኸ የሸግግ ድዩ? ኩሉ ተበዚሑ እኮ እዩ። ቢቢታ ሰትዮም ግን ሸጊጎም። ኣይ፣ ቢቢታ ሸጊጉ ምሽ? ቢቢታ ሰትዮም እንዲዮም ኣሸጊጎም። ቴንኪ፣ ክብረት ሃብኪ፣ ኣነ ዜና ኣቡ ከላም። በቃ፣ ሕዚ ጽቡቕ ጌርካ። ኣትሕዝለይ እስከ፣ ኣትሕዝለይ፣ ኣትሕዝለይ፣ እዚኤን ከማን ኣለዋ። እዝና። ወዲ በልዑ ማለት እዩ። ኣምጻልካ መቑጸሪ ከምቲ ናይ ዒድ። ከምቲ ናይ ዒድ እውን እኮ፣ በቃ፣ ሒዝና። ኣነ እዚኣ ኬፍ ይብላ። በቃ፣ ወዲአ። ወዲአ። ዋላ ክስታይ እውን ክንገብር ንኽእል ኢና እኮ ኣብዚኣ ምሻላ፣ ከምዚኣ ናይ መዒድ ነበረት ነገር ኣብዚኣ። ኣብኣ ሒዝና እውን ክንከይድ ንኽእል ኢና። ዋ፣ ከምኡ ወደ ጅባና ከምዚ ናይ ቆልዑ ሒዝና ክንከይድ። ከምዚ ናይ ጅርባ በዝን በዝን ክመልኦ እየ እምበር። እሞ ፍቕሪ ሰላም ጥዕና፣ ፍቕሪ ሰላም ጥዕና። ካልኣይቲ ግሩፕ፣ ፍቕሪ ሰላም። መርሓባ። ኣላ ሳሉተ። ያላ ሓባይብ። ንዕድመን ጥዕናን ይግበረልና። ኣሜን። ዋ፣ ጽቡቕ። እሞ ብጣቂት ንወዲኣ ክስተይ ነገር በቃ፣ እሞ ጥዑም ግበረልና። ኣብ ሰላም የራኽበና። ኣብ ፋሲካ፣ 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 ፋሲካ። ግን ሓደራኹም ሻርባ ዝኾነ በጊዕ ከይትገዝኡ። ሻርባ በጊዕ። ድልዱል በጊዕ። ደርሆ ሓይሽ፣ ሻርባ። ደርሆ ሓይሽ። ብዕራይ ከም ናይ ኪዳነ ሻርባ ደርሆ ሓይሽ። ዋላ እቲ ደርሆ እውን ከምቲ ተዓጻጽካ እያ። ተዋሂቦ ገንዘብ ባዕሉ ከይዱ ዝገዝእ ክኾን ኣለዎ እምበር እዎ። ከይትቕልቦ። እንታይ ድበልዕ ከም ዘይፍለጥ። ናይ መወዳእታ ሕክያ። ናይ መወዳእታ ሕክያ ግበረልና። መዕጸዊ ግበረልና። መዕጸዊ። ኣዘክሮ ገለ። መዛዘሚ። ከምዚ ሓደ ሰብኣይሲ ንዘለኣለም መፍትሕ ኣላቶ ካብ ጅቡኡ ዘይትፍለ። ክቕይር ከሎ ጥራሕ የውጽኣ ኣቢሉ እታ ሓንቲ ቀይራ። ሓንቲ መዓልቲ ረሲዕዋ ከይዱ። ድሕሪ 20 ዓመት ሓዳር ገለ ማለት እዩ። እንታይ ጉዳ እዛ መፍትሕ ኢላ ሰበይቲ ወሲዳ ነታ ኣርማድዮ ፍትሕ ተበለታስ 20,000 ናቕፋን ክልተ እንቃቑሖን ጸኒሐን ኣብታ ኣርማድዮ። እዚ ኩሉ ክብሪ እዩ ዝከናኸና። ክትጽበዮ ውዒላ ሙሉእ መዓልቲ። ንዓስክታ ሰብኣይ ፈለማ ቅሬታ ግበረለይ እሞ ኢላቶ። ስለ ዝገደፍካያ እታ ሙፍታሓ፣ እዛ ኣርማድዮ ተኸፈትክዋስ፣ ክልተ እንቃቑሖን 20,000 ናቕፋን ጸኒሕኒ። ናይቲ ስተልድስ ሕራይ ይጽናሓልና። እዚ እንቃቑሖ እንታይ እዩ ኢላት። ኣቲ ፍቕረይ፣ ኣነሲ ሰይጣን ሓንሳብ ሓንሳብ የጋግየኒ እሞ፣ ምስ ካልእ ሰበይቲ ክጋገ ከለኹ፣ ዓሕ ኢለ ሓንቲ እንቃቑሖ ገዚኤ ኣብዚ ኣርማድዮ ኣቐምጣ። እሞ ብ20 ዓመት ክልተ ግዜ ጥራሕ ኢኻ ተጋጊኻ ኢላቶ። ሱቕ ኢሉ። ሕራይ ናይዚኤን ፈሊጥና። እዚ 20,000 ከ ናቕፋ ከ እንታይ ተበለቶ? እቲ እንቋቑሖ ምስ ተኣከበ ይሸጦ ኢሉ። መዓልታዊ ድዩ? 20,000። ዝገደደ መርድዋ። እዋ፣ 20,000 ግዜ ንሸጦ። ሱቕ መሓሻ። እዋ። ሱቕ መሓሻ። ባዕልኻ ተምፅኦ ጣጣ። ወልፈስፈስ ክትብልካ። ባዕልኻ ተምፅኦ ሰበብ በሃል እዚ። ሓቀን እዩ። ከምዚ ምስ ረኸባ እንታይ ገብረ መሲልካ? ከምዚ ምስ ረኸባስ ከምዚ ዝበሎ፣ ሓደ ግዜ ሲ ንሓዶም ይሰጋሰጉ ነይሮም። ከም ምሻ ኣሎ። እዋ። ሓሚሙ ሰብኣይ። ዋ፣ እስኻ ትሓምም? በዓል እንዳይ፣ እስኻ በቃ ኣነ ክመተልካ ኢላቶ። ላላ ኣነ ከይደ እንዲ ሕጂ ኣነ ክመውት እምበር በቃ ኣነ እንዲ ሓይመ ዘለኹ ስኻ ንበርለይ። ኣነ ክመተልካ ከምኡ እንዳሉ ሲ ሙሉእ ምሸት ኣምስዮም። ደሓር ደቂሶም ስኒ ምሸቱ ሲ መልኣከ ሞት መጺኡ። እቲ ኣፍ ደገ ገዛ ኮይኑ ኳሕኳሕ ኣቢሉ ሰበይቲ ሕሙም ስለ ዝኾነ ሰብኣይ ከይዳ ክፍት ኣቢላቶ። ሰምዓካ ኢላቶ። መልኣከ ሞት እንዲ ኣብዚ ገዛ ከዓ ክሞተልካ ክሞተልካ ክበሃል ሓዲሩ እሞ ሕጂ ክወስድ እየ መፅየ ሰብ ክወስድ መፅየ ኢልዋ። ኣብዚኣ ሓንሳብ ፅናሕ ኢላ ትኸይድ ኣብ ክስተዓወ ኢላ እታ ቤት። ጋሻ መፂካ ኣሎ። ኣብታ ሓቂ ዝበፅሐት የለን። እዛ ናይ ማዕፆ እንታይ ዘኪራ ኣሎ መስለካ? ሓንቲ ነብሳ ትሕፀብ ነይራ። ኣብ ባኞ ኮይና ማዕፆ ተኳሕኪሑ። እንዳተሓፀበት መን ኢላቶ? ኣነ ተኽለ ዕውር እየ ኢልዋ። ዕውር እዩ ከዓ ኣይርእን እዩ። ክላዕ ኢላ ዒራ ዕውር ኢላ ጥራሕ ነብሳ ከይዳ። ክፍት ተበለቶስ ከምዚ ችኮላታ ገለመለ ሒዙ። ተኽለ ዕውር እንታይ ናይ ሒዝካ ዘለኻ? ናይ ደስ ደስ እዩ ዓይነይ ምርኣይ ጀሚረ ኢልዋ። መርሓባ። ብኣ ጥራሕ ነብሳ ምርኣይ ጀሚሩ። መፍለጢ ግን ዕውር። ብኣ ጀሚሩ እሞ። ብፅቡቕ ነገር ጀሚሩ። ሕጂ ሲ ነባሪት ንበርልና ድያ መን እያ ህድሞና? ህድሞና ነባሪት። ህድሞና ነባሪት ቲቪ። እዋ። ንበርልና ዋ። ፍቕሪ ሰላም። ኣነ ኸዓ ሎተሪ ገዚኡ ሲ ክንደይ ኣሽሓት መፂዎ። ባዕ! እዚ ወዲ ሻርሙጣ ገንዘብ እዚ ንዓይ ዝፃወተለይ ነይሩ። ከምቲ ዘንገርገረኒ ሕጂ ከንገርግሮ ኢሉ ነቲ ገንዘብ ኣኪቡ ኣቢሉ ኸላስ ጠቅላላ ክብለሉ ውዒሉ። ሓር መፂኡ፣ ፈላከመት መፂኡ። ደልየካ ኣሎ ባጅጎ ኢሉ። ዋእ! እዚ ኩሉ ብድኽነት ከለኹ ዘይደለየንስ ሕጂ ምስ ሓለፈለይ ደልዩኒ በሎ። ከምዚ ካብ ኮነ ኢሉ ነቲ ገንዘቡ ንኹሉ ሰዲቕዎ ማለተይሲ። ጽቡቅ ገይሩሉ። ጽቡቅ ገይሩሉ። ኻላስ ተቐሪቡ ጸኒሕዎ። ሕጂ ውሰድ። በቲ ዝገበርካዮ ብጣዕሚ ተሓጒሱ ባጅጎ ወኒ። እቲ ዝነበርካዮ ወሲኹካ ኣሎ ኢሉ። ድኻ ኾንካ ንበርዎ። ሓደ ድማ 15 ዓመት ዝኣክል እንድዩ። ታቤነ ነይሩ። በልዕ ሰቲ ሰቤሉ በቃ ኸላስ መራራሓ ነይሩ። 15 ዓመት ከ ከርቲቱ ገለ ተገበረ ብገለ ትፈሽሎ፣ ገለ ተበለ ብገለ ትብሎ፣ ገለ ተበለ ብገለ ትስበሮ። እተን 15 ዓመት ተወዲአን። ሓደ ናብ ሓደ ኸይዱ ስምዓኒ ኢልዎ። 15 ዓመት ሳቤነ ነይረ ኢልዎ። እዘን 15 ዓመት ዝሓለፋ ግን ትንፋሰይ ወፂአ ኢልዎ። ሕጂ ከመይ ይመስለካ ኢልዎ። 15 ዓመት ሕጂ ኸ ክትፀንሕ ኢኻ ኢልዎ። ይሞ ክትለምዶ ኢኻ። ሓላስ ክትለምዶ ኢኻ። ክትለምዶ ኢኻ ወታ። ሓላ ኾንካ ምንባር። ዋላ ሓንቲ ዝስምዓካን እዩ። ዋላ ሓንቲ ክትለምዶ ኢኻ። መርሲ ቀጦ ጥዒሙ ተቐሚጡ ደኣ ሓላ ምስ በፅሐ ደኣ ንመን ክሕውሎ ደልዩ? ሓደ ድማ ብድራማ እኮ ሰሪሕናያ ነይርና። ንጎረቤቱ ብጣዕሚ እዩ ዘሕስዶ። ክልቲኦም እዮም ዝተሓሳሰዱ። ብፍላይ እቲ ሓደ ፍሉይ ሓሳድ እዩ። ፍሉይ ሓሳድ። ከይዱ ደሓር ሓደ መፂኡ ሃብታም ካብ ወፃኢ ንክልቲኦም ዝፈልጦም እዩ። እንታይ ክሳብ ሕጂ ከማይ ኢልኩም ሓላ ኣለኹም? ምስዚ ፍጉር እዚ ጎረቤት ከመይ ገይረ ክሓልፈለይ ገለ ገለ። ነቲ ድማ ከይድዎ። ክሳብ ሕጂ ከምዚኣ ብድኽነት ኣለኹም ገለ። እንታይ እሞ ክገብር እዚ እንዳሓሰደኒ ገለ። ሕጂ ነንበይኖም ነቲ ሓደ እንታይ ትደሊ ንስኻ ኢልዎ። እንታይ ትደሊ? ዝኾነ ነገር ክገብረልካ እየ። ግን ንዓኻ እንድሕሪ ኤነትረ ገዚኤልካስ ነቲ ድማ ክልተ ዕፅፊ በጣሕ እየ ክገዝኣሉ። እምባእ። እሞ ክሓስብ ደ ኢሎ። ካልእ ኸ ኢሎ። እንድሕሪ ሓንቲ ፓላሶ ንዓኻ ገዚኤልካ ንዑ ድማ ክልተ ፓላሶ እየ ዝገዝኣሉ። እሞ ሓሲባ ክሓድር ኢሎ። ነቲ ቀንዲ ሓሳድ እዩ። መፂኡ፣ ንሀ እንታይ ሓሲብካ ኢሎ። እታ ሓንቲ ዓይኒ የፍስሳ። እሱ ክዕውር። ክልተ ዓይኒ ከፍስሶ ነቲ። እወ። እታ ሓንቲ ዓይኒ የፍስሰኒ ኢሎ። እዚ ንክልተ ዓይኒ ክፈስስ መጣ። ርጉም እዩ፣ ሓሳድ። ርጉም እዩ። ሕስድና። ሾበል ቢሎ ምንኪ ሾበል ቢሎ፣ ሓስድ ደልለክ በጨበል ቢሎ። ሾበል ቢሎ ምንኪ ሾበል ቢሎ። ብምኽንያት ዒድ ኣልፈጥር ንኹሉ ተኸታታልን ክትብልዎ ትደልዩ ነገር እንተሎ ዕድል ንዓኹም ክህልወኩም። እሞ በዚ ኣጋጣሚ እዚ ኣነ ኣብ ሙሉእ ዓለም ዝርከቡ ኣመንቲ ምስልምና መብሩክ ዒድ ኣልፈጥር፣ ርሑስ ዒድ ኣልፈጥር ይግበረልኩም ይብል። ናይ ሰላም፣ ናይ ቅሳነት፣ ናይ ጥዕና፣ ናይ ራህዋ ዒድ ይግበረልና ኣብ ሙሉእ ዓለም ዘለና የህዛብ። ኣቡ ከላም። الحمد لله، عيد سعيد وكل عام وأنتم بخير أجمعين. ንብሙሉእና ኣመንቲ ምስልምና ኣብ ሙሉእ ዓለም ዘለና፣ ኣብ ኤርትራ ዘለና፣ ኣልሓምዱሊላህ ጽቡቕ ሓሊፍና። ዒድ ብደሚቕን ብፍሱን መዓልቲ ውዒልና። እንሻኣላህ ከኣኒ ኣብ ፋስጋ ድማኒ ከምኡ የራኽበና። እንሻኣላህ ከምዚ ናህና ክትውዕልዋ ንብሙሉእኹም፣ ብፍላይ ከማን ንሓይልታት ምክልኻል ሰላምን ርግኣትን ቅሳነትን ይምነየልካ። እንሻኣላህ ድማኒ ሰላም ስማ ጥዑም ሰላም እዩ። ሰላምን ርግኣትን ኮይኑልና ድማኒ ዒድ ኣል ኣድሓ ካብዚ ዝደምቕ ጌርና ከነብላ፣ ብዓብዩ ኸዓ ኣብ ፋስጋ ኣለሃና፣ ኣብ ፋስጋ ከምኡ ከነብላ። ልዕሊ ኩሉ፣ ልዕሊ ማንምን ሰላምን ቅሳነትን ንሙሉእ ህዝቢ ኤርትራን ንሙሉእ ቤተሰብን ብዙሕ ሰላም፣ ኣብ ሰላም የራኽበና እብለኩም። ኣሜን። ንብዙሕ ዘረባ ኣይክእልን እየ። ጽቡቕ ጌርካ ጽቡቕ ጌርካ ገሊጽካልና ኢኻ። ጽቡቕ ጌርካ። ኢባይ ሓግዞ። ዝበሃል ተሎ ምኽንያት كل سنة وأنتم طيبين، السنة الجاية على أمانيكم إن شاء الله. ፌስታ ንፌስታ እንዲና ዘለና፣ ንየለ ዒድ ሓሊፉ፣ ከምኡ እውን ፋሲጋ መጸና ኣሎ። እጅስ ሓጎስ ንሓጎስ ንኽንከውን እንዳተመነኹ ፍቕሪ ሰላም፣ ከምኡ እውን ንሓይልታት ምክልኻል ሳልኦም ኣብዚ ኮፍ ኢልና እንዳዓዲዕና ንዛረብ ስለ ዘለና ክብሪ ብጻሕኩም፣ ርሑስ ዒድ ይብሎም። ኣሜን። ጽቡቕ፣ ብጣዕሚ ጽቡቕ። ናይ ብሓቂ። ጅግና ሓወይ ንኺድ። እወ፣ ኣነ እውን ንመላእ ኣመንቲ ምስልምና ኣብ ውሽጥን ኣብ ደገን ዝነብሩ ኤርትራውያን፣ ከምኡ ድማ ንፈተውቲ ኤርትራ፣ ንጅግና ሓይልታት ምክልኻል፣ ከምኡ ድማ ንብሙሉእ ኣብ ዓለም ቅሳነት፣ ራህዋ፣ ፍቕሪ፣ ሰላም ሃገርናን ጎረባብቲ ሃገርናን ኣምላኽ ሰላም ከውርደልና። እዚ ሕጂ የሕሊፍናዮ ዘለና ዒድ፣ ከምኡ ድማ ዘሎ ፋሲካ ከምኡ ጌርና ከነሕልፍ፣ ኩሉ ግዜ ሃገርና ይባርኸልና ፈጣሪ፣ ኣሜን። ፍቕርን ሰላምን የውርደልና። ከምዚ ዘለናዮ ኣስላምናን ክርስትያንናን ተጣራኒፍና ሃገርና ነኽብርን ሃገርና ነልምዕን ይግበረና ፈጣሪ። ኣሜን። ርሑስ ዒድ ኣልፈጥር። ብጣዕሚ ጽቡቕ፣ ኣሜን። ብጣዕሚ ጽቡቕ። ንሕና እውን ብሽም ህድሞና ነባሪት ቲቪ ኣብዚ መጺኹም ግዜኹም ሰዊእኩም፣ ማለት ዘለኩም መደባት ገዲፍኩም ምሳና ክትውዕሉ፣ ክትዘናግዑ፣ ከምኡ ክትምህሩና ምውዓልኩም፣ በቃ ብዓቢ ክብሪ ንጠቕሰኩም። ክብረት ይሃበልና፣ የቐንየልና። ርሑስ በዓል ዒድ ኣልፈጥር ይግበረልና። ኣብ ከምቲ ዝበልናዮ እውን ኣብ ዒድ ፋሲካ እውን ናይ ሽዑ ሰብ ይግበረና። ብሓንሳብ ተሓዊስና ክንውዕል። ሄለነይ፣ ዛዝምልና ባዕልኺ። ኣራየ ማይክ ሓወይ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ንመላእ ተኸታተልትና፣ ብፍላይ ከኣ ነቲ ዋልታ ሃገር ዝኾነ ጅግና ሰራዊትና ርሑስ ዒድ ኣልፈጥር ክብል ይፈቱ። እዚ ዒድ እዚ ናይ ሰላም፣ ናይ ፍቕሪ፣ ናይ ቅሳነት ዒድ እዚ ዒድ ክገብረልና ንመላእ ተኸታተልትና ጽቡቕ ምንዮተይ ይገልጸሎም። እዚ መደብ እዚ ብጽፉፍ ኣገባብ ናባኹም ንክሓልፍ ንዝገበሩ ኩሎም ካሜራማናት፣ ካሜራማን ቢንያም በንጆ፣ ካሜራማን ዘመዳ፣ ከምኡውን ካሜራማን ሲራክ ብምዃን ኢና። ኩላቶም ናይ ህድሞና ነባሪት ኣባላት ከምኡውን ኤዲተራት ብምዃን ኢና። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። ቤት በረከት፣ ቤት ሽሻይ። ኣሜን፣ ኣሜን፣ ኣሜን። ፍቕሪ ሰላም። ኣብ ብርኩ ዘተንፍስ መን ይመስልኪ? ያላ፣ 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 ኣብ ብርኩ ዘተንፍስ ዶላር ዘፍለስልስ ብጀካ ሄለን ሓብቲ የላን ኢሉ ዝቕድስ ሰብኣይ። ኣሰይ፣ ኣሜን፣ ኣሜን፣ ኣሜን። ንኹልኹም። 20,000፣ 20,000 ክሳብ ይሕዝ ማለት እዩ። ሾበል ቢሎ ምንኪ ሾበል ቢሎ ሓስደል ለግባ ጨበል ቢሎ። ሾበል ቢሎ ምንኪ ሾበል ቢሎ ሓስደል ለግባ ጨበል ቢሎ። ሾበል ቢሎ ምንኪ ሾበል ቢሎ ሓስደል ለግባ ጨበል ቢሎ። ኣላሎ ለየላሎላሎ ናሰው ሸዋኒለ። ኣላሎ ለየላሎላሎ ናሰው ሸዋኒለ። ኣዋልድ መፀናገል መድረማና ሰው ሸዋኒለ። ኣዋልድ መፀናገል መድረማና ሰው ሸዋ።